ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም? ከምቲ ወትሩ ኩሉ ግዜ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ኣብ ዓለም እንተሎ ህዝብና ህዝቢ ኤርትራ እዩ። ንሰላም ዝኸበረ ዋጋ ዝኸፈለላ እንተሎና ህዝብና እውን ህዝቢ ኤርትራ እዩ። ስለዚ ሰላም ከም ትብሉኒ ኣይጠራጠርን። በዓል ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሒዛትልኩም መፅያ ዘላ ከምዛ ትርእይዋ ዘለኹም ፖስት ገይርያ ክደግመልኩም እየ። ስለዚ ኣብዛ ምጭውትን ፅፍፍትን ዝኾነት ኣርእስትና ሰፊሕ መግለፂኹምን ሓያል ተመክሮኹም ክትገልፁልና ከዓ በዛ ኣጋጣሚ ነፍሲ ወከፍ ኤርትራዊ እጃሙ ከበርክት ኣለዎ ከዓ ይብለኩም። ሕራይ እምበኣር ናይ ሎሚ ምሸት ኣርእስትና ቀደም ኩሉ ህዝቢ ኤርትራ ትምኒቱ ናጽነት ኤርትራ እዩ ነይሩ። ቀደም ኣብቲ ምረትን ቅንጅሕትን ከሎ፣ ኣብቲ ጸላም ገሃንም ከሎ፣ ኣብቲ ኣሰቃቂ ኩነታት ከሎ እንታይ ይደሊ ነይሩ ህዝቢ ኤርትራ? ክጸግብ ክድረር ኣይኮነን። እንታይ ይደሊ ተኢልካያ ናጽነት ከም ዘዕውር እንታይ ክርኢ? ናጽነት፣ ናጽነት፣ ናጽነት ጥራሕ ብል ነይሩ ማለት እዩ። ስለዚ ናጽነት ንምምጻእ ከዓ ሳላ ጀጋኑ ደቂ ከዓ ረኺብዋ እዩ። ሳላ ጀጋኑ ደቁ ሞባእ ከፊሉ እታ ናጽነት ዝደልያ ዘሎ ብሓይሉ፣ ብቁርጽሙ፣ ብገዛእ ደሙን ዕጽምቱን ናጽነት ኣሎ እንተተባሃለ እንተሓዝካዮ ዝጭበጥ፣ እንተረኣኻዮ ብዓይኒ ዝረአ፣ እንተስተንፈስካዮ ከማ እንተተንፍስ ናጽነት ዝበሃል ኣብ ዓለም እንተሎ ምቁር ክቡር ዋጋ ዝተኸፍሎ እንተሎ ናጽነት ኤርትራ እዩ። ስለዚ ህዝቢ ኤርትራ ኩሉ ዝደልዮ ነበረ ናጽነት ይረኺብዋ። ሕራይ ናጽነት ምስ ተረኽበ ንመን እያ ናጽነት? ነቶም ሃረር ድብልዋ ዝነበሩ። ድሕሪ ናጽነት ግን መን ድዮም እዞም ሕጂ ዓጀው ጀው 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 ዝብሉ ዘለዉ? ካበይ ዝመፁ እዮም? እንታይ ድኾኑ እዮም ከ? ምኽንያቱ ኤሪትራ ናጽነት ክትመጽእ ዋጋ ዝኸፈለላ ኤሪትራዊ። ኤሪትራ ናጻ ክትከውን ሞባእ ዝኸፈለት እንተላ ኣደ ኤርትራዊት እያ። ኤሪትራ ሓራ ንክትከውን ዝተኸፍለ ዋጋ እንተሎ ህዝቢ ኤርትራ ጥራይ ከፊሉላ። ልዕሊ ህዝቢ ኤሪትራ እዚ ሕጂ ዘሎ ዓጀውጀው፣ እዚ ሕጂ ዘሎ በለካ ልኽዓካ፣ እዚ ሕጂ ንሕና ግልምለ ከምዚ ክንብሎ ዘይንኽእል ዘረባ ምሽ ኣሎ፣ መትሓዚ ዘይብሉ ዓጀውጀዋት ኣሎ። ኣብታ ልዑል ክቡር ዋጋ ዝተኸፍላ ሃገር እሞ ኤሪትራዊ ዝኸፈለላ ኣብ ልዕሊ ኤሪትራዊ ኤርትራዊ ክኸውን ዝደሊ ድዩ? ወይሲ ተወሳኺ ናይ ኤሪትራዊ ድዩ መንነት ድቅስ ጸኒሑስ ኣነ ኤሪትራዊ እየ ድብል? ምናልባት ንሪኦ ዘለና ዓጀውጀው ካባኹም ዝረሓቐ ኣይኮነን። ኩሉ እዚ ዓጀውጀው ንሪኦ ዘለና ኣብ ሶሻል ሜድያ፣ ስፔሻል ሜንት ኣብ ባይታ እኳ እንድዒ ንሪኦ ዘለና ኣብ ሶሻል ሜድያ እንታይ እዩ? ካበይ እዮም እዚኦም መፂኦም? መን እዮም ከዚኦም? ኣብ ዝብል ዛዕባና ንኣማጻጽኣ ናጽነትና ዘይኮነ ድሕሪ ናጽነትና ዝመጽእ ዘሎ ዓጀውጀው ግን መን እዮም እንታወት እዮም ክንብል ኢና። ሕጂ እውን ሓንቲ ሙዚቃ ክጋብዘኩም እየ። ሃይ በሉኒ ከምቲ ቀደም ኣብቲ ኢንባክስ ግዜ ክንቁጥብ ናይ 1 ሰዓት ፕሮግራም እዩ ዘለና። ስለዚ ሰናይ ምክትታል። ሰላም ሰላም፣ ከም ሕጂ ትኣትዉ ዘለኹም ኩላኹም ሰላም ብሓበራ ኩልኹም። ሕራይ ግዜ ክንቁጥብ ሃይ ዝበልኩም ኣለኹም። ራህዋ ቀሺ ጓል ቀሺ። ሃሎ ጓል ቀሺ፣ ከመይ ኣምሲኺ? ከመይ ቀኒኹ? ከመይ ቀኒኺ? እዋ ኮይነ፣ ደሓን ዶ ቀኒኺ? ደሓን ኢና፣ ከመይ? ሰላም ሰላም፣ ትሰምዕና ኣለኺ ዲኺ? እስከ ድገማ ኻ፣ ሰምዓ ጸኒሐ ግን ክትመቅር ምእንቲ። ኣነ እታ ኣርእስቲ ክደግመልኪ? እወ፣ እንታይ ከይብላ? ካብ ቀደም ኩሉ ህዝቢ ኤሪትራ ትምኒቱ ናጽነት ኤርትራ እዩ ነይሩ። ሳላ ጀጋኑ ከኣ ረኺብዋ። እዞም ሕጂ ዓጀውጀው ዝብሉ ዘለዉ ደኣ ካበይ ዝመጹ እዮም እያ ትብል ዘላ። ከላስ፣ ከላ። ከላ ወኒ፣ ከላ እዋ። ጓል ቀሺ። ከላ ጓል ቀሺ። እቲ ቅድም ንናጽነት ኢሉ ኩሉ ወፊሩ ናጽነት ከም ዘምጸ፣ ህዝቢ ኤርትራ ተሃረር ኢሉ ዝምነያ ዝነበረ ናጽነት ረኺቡ፣ ምስ ኩሉ ህዝቡ ጸሓዩ ደብረቐላ ማለት እዩ። ክንደይ ጀጋኑ ከፊሉ፣ ክንደይ ደም ፈሲሱ፣ ክንደይ ስውኣት ተኸፊሎም ናጽነት መጺኡ። ነዛ ናጽነቱ ከኣ ብሓባር ገይሩ ኮይኑ ተሓጒሱላ፣ ዘሊሉላ፣ ዳግማይ ጉዕዞኡ ክቕጽል ከኣኒ ኣብ ህንጸት ሃገር ወፊሩ። ወላ እቲ ሽዑኡ ከማንቲ ናጽነት ምስ ኮነ ኣብታ ናይ ረፈረንደም ርኢኻ ብዙሕ ዕንቅፋት እዩ ኣጓኒፉ። ምኽንያቱ እቲ ናጽነት ህዝባዊ ግንባር ስለ ዝመጸ፣ ነቲ ናጽነት ቀጨውጨው ዝበሎም ምሓር ደኣበዮም፣ ዋላ ማይ ጌርካ ምሓር ደኣበዮም ነይሩ እዩ። ኣይተቐበልዎን ነይሮም ነቲ ናጽነት ህዝባዊ ግንባር ስለ ዝመጸ፣ ነቲ ህዝቢ ኤርትራ ኣይሓሰብሉን። ምኽንያቱ ንምንታይ መሲሉካ ካብቲ ቀደም ኣትሒዞም ብቀቢላ፣ ብሃይማኖት፣ በውራጃ፣ ብኸምዚታት ትሕቲ ሃገራውነት ስለ ዝነበረ፣ ወዲ ሓወቦኦም በትሪ ሒዙ ድሕሪ መጺኡ ጠዋሎ ንዕኡ ሓላፍነት ዝህብዎ ነይሮም። ብድሕሪኡ ከማን ምሁራት ካብ ዝተፈላለየ ካብ ወጻኢ ዝመጹ ብታሪኽ ንፈልጦ ማለት እዩ። ስጋዕ ምቕታል ንምርሻን ከም ዝነበረ እዚ ኩሉ ሰብ ዝፈልጦ እዩ ብታሪኽ ማለት እዩ። እዞም ሰባት እዚኦም እዮም እቲ ናጽነት ምስ ኮነ ምሓር ደኣበዮም ነቲ ረፈረንደም ከማን ኣይንደልን ኢና ኢሎም እንጉይ እንጉይ ዝበሉ ኣብቲ ናይ 93 ዝነበረሉ ግዜ ካብ ሽዑኡ ኣትሒዙ እዩ። ዋላ ኣብቲ ናይ ቅድሚኡ ከም ኣብ በዓል ሓምሻይ መስርዕ ኮይኖም ዝነበሩ ህዝቢ ኤርትራ እቕረ ክብለሎም ስለ ዘይክእል፣ ዲግ ዝበለ ሓምሻይ መስርዕ ኮይንካ መሳርሒ ናይ ኣዕራብ ኮይንካ ኣንጻር ህዝቢ ኤርትራ ኣብ ዝተፈላለየ ቦታታት ትካላት እናፍረስካ፣ ፈንጂ እናተኸልካ፣ ንሰብ እናቐተልካ፣ እታ ሃገር ንቕድሚት ከይትስጉም፣ እቲ ህዝቢ ካብቲ ድምፂ ጥይት ኣዕሪፈ እንተበለ ድምፂ ጥይት ምእንቲ ከይዕርፍ ብዙሕ ዕንቅፋት። ኤርትራ ናጽነት ምስ ኮነት ኣየዕረፈትን። እቲ ድምፂ ጥይት ምስኣ እዩ በቃ ቀጻሊ ስጋዕ ዝሕጂ ማለት እዩ። ብድሕሪኡ ኣብ ኢትዮጵያ ኣቲኻ ማለት እዩ። ዋላ ወያነ ምሳና ሰላም ከለዉ ኣብኡ ነይሮም እዮም። በዓል ዞም ናይ ቅጥሳ ግን ድማሓኤ ተባሃሉ ዋላ ኣይዋግኡ ገለመለ እምበር፣ ኣብኡ ኮይኖምሲ ናቶም ዕላማ ነይርዎም እዩ። እቲ ዕላማ እንታይ እዩ? ናቶም ውድብ ዕቢኻ ነቲ ናይ ህዝባዊ ግንባር ዝብል ዝመፀ ናይ ናፅነት እዚ ኣይተወሓጠሎም። ተዋሒጥሎምን ስለ ዘይተዋሓጠሎም ከዓ እታ ኤርትራ ትበሃል ከም ሞት ማለት እዩ። ስጋብ ሕጂ ዘይረኣይዋ ንኤርትራ ማለት እዩ። ብኡ ቢሎም ንጥፍኣቶም። እዞም ሰባት እዚኦም ፎርሳ ረኺቦም ኣብታ ናይ ወያነ ኩናት ምስ ተጀመረት ፎርሳ እዮም ረኺቦም። ነዛ ጉዳይ እዚኣ ፎርሳ ስለ ዝረኸቡ ብዝተፈላለየ መገዲ ኣብ ውሽጢ ከተማ ኣብ ውሽጢ ኤርትራ ናቶም ዕሱባት ጌርካ ብገንዘብ ዝግዝኡ ሚልዮናት ዶላራት እናሃብካ ኣብ ነፍሲ ወከፍ ትካላት፣ ኣብ ሕክምናታት፣ ኣብ ዩኒቨርሲቲ፣ ኣብ ዝተፈላለየ ትካላት፣ ኣብ ቤት ፍርዲ፣ ኣብ ኩለን ዓበይቲ ዓበይቲ ትካላት ናቶም ዕሱባት ጌርካ ኣብ መትኒ ናይ መንግስቲ ከይተረፈ ብሚልዮናት ተገዝኡ ኣብ ውሽጢ ኤርትራ ኮይንካ ልክዕ ከምዚ ኣምቤባ ኣብ ከብዲ ኮይኑ ዝቐርብ ኣብ ውሽጢ ኤርትራ ኮይኖም ንዕኦም ሓበሬታ ዘስንቁን ናቶም ዋልታ ክኾኑ ዝኽእሉ ሰባት ገዚእካ ብገንዘብ ክግዝኡ ዝኽእሉ ዕሱባት ጌርካ ከምዚ እናገበሩ ንሱ ምስ ፈሸሎም ኣብ ውሽጢ ኢትዮጵያ ኮይንካ ሰባት እናወደብካ ሓግዙና፣ ከመይ ደኣ ንሊብያ ተሓገዘት ከምኡ ሓግዙና፣ ደፊእና በቃ ሕብረት ኤሮጳ ድየን ውድብ ሕብራት ሃገራት ድየን ይሓግዛ። ምክንያቱ ህዝቢ ኤርትራ ተጨኪኑ ኣሎ ብህግደፍ እንዳበልካ ምጉስጓስን ምውድዳርን ነይሩ እዩ። ኣብዚ ግዜ እዚ ዓለም ኣይሰምዓቶምኒ። ህዝቢ ኤርትራ ከዓ ኣብ ሓንቲ ስለ ዝፀንዐ ንዕኦም ግምት ከይሃበ ማለት እዩ። እዚ ኩሉ ምስ ፈሸለ ኣብ እገዳ እዮም ኣትዮም። እገዳ ሓንቲ ሃገር ክትእገድ ከላ ብካልኦት ሃገራት ክትእገድ ትኽእል እያ። ግን ደቂ ሃገር ሓንቲ ሃገር ንህዝቢ ድሕር ኮይኖም ክትኣገድ ኣይብሉን እዮም። እገዳ ተባሂሉ መንእሰያት እናዘቐቕኳ ንወፃእ ንገለመለ እናተባሃለ ክኽየድ ከሎ ልክዕ ኣብ ማእከል ኣብቲ ማዓስከራት መፂእካ ዕጠቑ ተወደቡ እናበልካ ዓሻ ኣይኮነን። ግን ህዝቢ ኤርትራ መንእሰይ ኤርትራ ንዓጥቕ እንተኮይንና ብረትና ደርቢና መፂና ብረት ፀሊእና ኢና እምበር ኣብ ዓድና ዘይንዓጥቕ ኢሉ ከማን ከበር ዝገበረሎም ሰብ ኣይነበረን። ካብዚ ዓቕሎም ፀቢብዎም ኣንፃር መንግስትን ህዝብን ኤርትራ ድግ ኢሎም ተዓጢቖም ኣብ ዶባት እናኸድካ ሰብ እናስደድካ ቀርሰና እናካየድካ ብዝተፈላለየ መገዲ ምስ ካልኦት ሃገራት ምስ ሓያላት ሃገራት ኮይንካ ሽም ኤርትራ እናዘወንካ መንእሰይ እናዘቐቕካ ክፉእ ክንደይ እከይ ተገይሩ። ሕጂ እቶም ከምኡ ዝገብሩ ዘለዉ ሰባት ኤነት እዮም ኣብ ማእከል ሃገር ክኣትዉ ኣይክእሉን እዮም። ስለምንታይ ተሓተቲ እዮም። ኣብ ሲናይ ኮይኖም ሰብ ዝሸጡ ዝነበሩ፣ ኣብ ኢትዮጵያ ኮይኖም ሰብ ዘጋፍዑ ዝነበሩ፣ ኣብ ወፃኢ ኮይኖም ብሰብ ዝጣልዑ፣ ኣብ ሊብያ ኮይኖም ሰብ ዝፃወቱ፣ እዞም ኩሎም እዚኦም ዋላ ካብ ግዜ መግዛእቲ ካብ ናይ ደርጊ ትሒዝካ ከዓ ቅኝት ኮይኖም ሃሱሳት ኮይኖም ንህዝቢ ኤርትራ እንታይ እንታይ ናይ ድህንነት ኮይኖም ክንደይ ሰብ ደረሸኑን ክንደይ ሰብ ዝሕነቑን ክንደይ ገዛውቲ ዘንደዱን ክንደይ ጥሪት ዝዘመቱን ስለ ዝኾኑ እዞም ሰባት እዚኦም ብምንታይ እዮም ተሓተቲ? ብገበን። ዋላ እቲ መንግስቲ ዋላ ክቕየር ዝተባሃለ ብገበን ከም ዝሕተቱ ኣይፈለጡን። ኣብ ትካላት መንግስቲ ዝነበሩ ኸ ገንዘብ ተሰሪቕካ ናይ ፋይናንስ ዝነበረ ድዩ ገለመለ ምስ ሰገርካ እዞም ሰባት እዚኦም እንታይ ክገብሩ ኣለዎ? ቆይ ክብሉ ኣለዎ። ምክንያቱ እቲ መንግስቲ ክሓቶም እዩ። ሰላም ድሕሪ ሰላም መፂኣ ግን እንታይ ማለት እዩ? ናቶም ትሕልሞም ክሓልሙ ኣለዎም። ድሕሪ ሓሊምካ ጥራሕ ኢኻ ይጉሓልካ ይጉሓልካ ክትሓልሞ ኣለካ። እዞም ሰብ እዚኦም ሰላም ከምዛ ኢትዮጵያ ዝገብርዋ ዘለዉ ሰላም ክገብረልና ድሓር ሓንቲ ጉጅለ ቆይሞም መንግስቲ ኢና ሰልፊ ኢና ኢልካ ኣብ ሰልፊ መፂእካ ሽዑ ክትምረፅ ምስ መን ንመን ኢኻ ገፊዕካ? እንታይ ሰሪቕካ ኬድካ? እንታይ ደም ኢኻ ተኺልካ ዘለኻ? መንግስቲ ይኾኑ ፀሊኦም ኮይዶም እዞም ሰባት እዚኦም ህዝቢ ኤርትራ እዮም ፀሊኦም ኮይዶም። ጤልሲ ዕምራ ድሕሪ ሓፂራ ካብ ኣፍ ደጊያ ካብ ብጮታ ሃዲማ ንበረኻ ትኸይድ ንዋኻይራ ትበልዓ። እዞም ሰባት እዚኦም ከ ካብ ሰላም ካብ ምስ ህዝቦም ምትሕቑቓፍ ሕማቕ ስለ ዝገበሩ ኣብ ምንታይ ወዲቖም ኣለዉ መሲልካ? ኣብ ሕማቕ ኣብ ሓይጣትን ኣብ ገበኒ ኣብቲ ዝኸፍአ ዓዘቕቲ ኣትዮም ስለ ዘለዉ ኡይ ጥራሕ ክብሉ ኣለዎም። ስጋዕ ዝሞቱ ደርብ ደርብ ኣብ ጓይላ ደርብ ደርብ ምስ ኮነ ጥራሕ እዩ ሰብ ዝስዕስዕ። ኣጣቕዕ ኢልካ ከየጣቕዐ ፀኒሑ ደርብ ምስ ኮነ ሽዑ ኩሉ እዩ ዝንቀሳቐስ። ኣብዛ ሰዓት እዚኣ ከዓ ደርብ እዮም ዝብሉ ዘለዉ። ክትወግሓሎም ዘይኮነት ከዓ ክትዓርቦም እያ። ፀሓይ ስለ ዝዓረበቶም እዮም እዚ ኩሉ ዝገብሩ ዘለዉ ከዓ እንጉይ ክብሉ ኣለዎም ናይ ግድን እዩ። ምክንያቱ ቁኑዕ ድሕሪ ኮይንካ ንመንግስቲ ግበረሉ ስርሓላ ንሃገር ኣይትስርሓላ እንታይ እዩ? ኢድካ ኣኪብካ ዓድኻ ኣቲኻ ኣዴኻ ኣቦኻ ርኢኻ ክትምለስ ትኽእል ኢኻ። ኢድካ ጥሪት እንተኮይና ገበነኛ እንተኮይንካ ግን ኡይ ኢኻ ትብል። ከምዛ ከልቢ ንላዕሊ ተዓሪሩ ኡይ ዝብላ ከምኣ እዚኣ ከዓ ስለ ዘይትሓልፈሎም፣ ስለ ዘይትኸውን፣ ፀሓይ ዝዓረቦም ስለ ዝኾኑ፣ እንጉይ ጥራሕ ክብሉ ኣለዎም፣ ጉሕ ክብሉ ኣለዎም ናብ በሽንካሓይ ኮይኖም እምበር፣ ኣብዚኣ ፈቐድኡ ክዛረቡ እዮም። ቀሺ ከይተረፈ እዩ ዝዛረብ ዘሎ። ዝገርመካ፣ ምሁራት ትብሎም ኣብቲ ዕርበቱ ምሁራት ኮፍ እዮም። እንታይ ስለ ዝኾኑ? ፀሓይ ስለ ዝበረቐት ጥራሕ እያ። እታ ብኣማይተን ገንዘብ ክበልዑ ከለዉ በቲኣን በቲኣን እናበሉ ኣስቂጦም እዮም ተሓቢኦም ክበልዑ ፀኒሖም፣ ክፉእ እናገበሩ። ሕጂ ግን ብኩላ ስለ ዝፀበበቶም እንታይ ገብሩ ኣለዉ? እንጉይ እዮም ዝብሉ ዘለዉ። መን ክሰምዖም ከ? መን ይኸ ናብኦም ገፁ ከብል? ዓሻ ዝኾነ ጥራሕ እዩ ነዞም ሰባት እዚኦም ክሰምዖም ዝኽእል። ኣብ ከምዚኣ ዕርበት ከዓኒ ኩላህና ክንጥንቀቕ ኣለና። ምኽንያቱ ምሁራት ተመሲሎም፣ ቀሺ ተመሲሎም ዝመፁ ሰባት ስለ ዘለዉ፣ ድሕሪ ሚካኤል ኢልካ ኣማኒ ኮይንካ ሚካኤል ድሕሪ ፀዊዕልካ ሓደ ሲ ነታ ናይ ሚካኤል ኢና ክንሰምዕ። ምኽንያቱ ቀሊል ኣይኮነን ናይ ሃይማኖት ከምፃልካ ከሎ ሓቅኻ ሓቅኻ እናበልና ከይንዝንጋዕ ምእንቲ። ቀሺ ተመሲልካ ብዙሕ ኣሎ፣ ምሁር ተመሲልካ ከዓኒ ብዙሕ ኣሎ። ካብ ምሁሮ ኣእምሮ ዝበሃል ኣሎ። እቲ ትምህርቶም እቲ በዓል ኣደይ ሕሻ ብኢደን እናፈቐዳ ዝኸዳ ናተን ርእሰን ዓቢ ካብዞም ምሁራት ንሪኦም ዘለና ወላ ኣይከተብ እምበር ንዓዶም ዳ ኮኾብ ክጽሕፉ ኣለዉ እምበር ገዛ እናማቶም፣ ጽርግያ እናማቶም፣ እኽሊ እናማቶም ክጥምቱ ዝውዕሉ እዞም ዕራርቦ ነዚኦም ክንጥምት የብልናን። ሄኖ ከለኻ። Thank you ጓል ቀሺ፣ ኣዝየ የመስግነካ። ሕራይ፣ thank you። የቐንየለይ። የቐንየለይ። ሽክራን። ሕራይ፣ ዓፍወን። ሕራይ። Please leave a message. ኣቶ ብርሃን ኣርኣያ መስመርካ ኣይሰርሕን ኣሎ። ሕራይ። መስመር ጎጄ፣ መስመር ጎጄ፣ መስመር ጎጄ። ሄሎ። ሄሎ። ሄሎ፣ መስመር ከመይ ኣምሲኻ? ደሓን ዶ፣ ከመይ ኣምሲኹም? ሰላም ሰላም፣ ደሓን ዶ ኣምሲኻ? ጽቡቕ፣ ከመይ ኣምሲኻ? ሰላም እዩ፣ ኣምላኽ ይመስገን። ሕራይ፣ ኣብ ላይፍ ኢና ዘለና፣ ትከታተል ኣለኻ መስለኒ። እዎ፣ እከታተል ጸኒሐ። ሕራይ፣ እንታይ ትበና፣ እንታይ ርእይቶ ኣለካ ኣብዚኣ ናይ ሎሚ ምሸት ኣርእስትና? ኣነ ናተይ ሕቶ እንድያ ዘላትኒ። ኣብዚ ኤውሮጳ እንዲና ንነብር ዘለና ኩላትና። እወ። ንስኻ ኣብ ሊባኖስ ትቕመጥ ኣለኻ ሓቀይ? ንስኻ ካበይ ትቕመጥ ኣለኻ? ኣነ ኸኣ ኣብዚ ሎዛን ዝበሃል ቦታ እንድየ ዘለኹ። ሕጂ ኣብ ኤርትራስ ናጽነት ከም ዘምጽኡ ሰብ ዝኽሕዶ ማንም የለን። እዚ እዞም ጀጋኑ ኣቦታትና ኣዴታትናስ ናጽነት ከም ዘምጽኡስ ማንም ዝኽሕዶ የለን። ሕጂ ኣብዚ ዓዲ ናጽነት ከኣ ኣሎ፣ ኣብ ዓድና ከኣ ናጽነት ኣሎ። ተረዲኻኒ? እወ፣ ርዳእካ ኣለኹ። ቀጽል። ሕጂ ካብ ዓድና ካብ ባረንቱስ ንተሰነይ ንኮሌጅ ክትመጽእ ኣይትኽእልን ኢኻ። እንታይ ኮንካ? እንታይ ኮንካ ዘይትመጽእ? እንታይ ኮንካ ዘይትመጽእ? እወ፣ ጽቡቕ። ብሎኮ ኣላ ኣብ ተሰነይ። እንታይ ትገብር እያ እታ ብሎኮ? ይሓቱኻ መንቀሳቐሲ። እንታይ ኮንካ መንቀሳቐሲ? ስለ ዝኾንካ ትወርድ። ደይትሕዝ መን እንታይ ኮንካ መንቀሳቐሲ? መንቀሳቐሲ እኮ ኣለኒ ሕጂ፣ መንቀሳቐሲ እኮ ኣለኒ። እንታይ ደኣ? ተምሃራይ የለን። ወዲ 18 ዓመት እየ ወይ ወዲ 16 ዓመት እየ። የውርዱኻ። ንምንታይ የውርዱኻ? ናብ ካልእ ኢኻ ዕላማ ዘለካ ኢሎም የውርዱኻ። ኣብዚ ዓዲ ግና መንቀሳቐሲ፣ ዋላ ኣብዚ ዓድኻ መንቀሳቐሲ ትሕተት። ሕጂ ናብ ካልእ ከተማ እንዳኸድኩ መንቀሳቐሲ ይሕተት። ትሕተት ዶ ኣይትሕተትን? ይሕተት። ስለምንታይ ደኣ ሓቱኻ ኣለዉ እዚኦም ከወዲ? ሕጂ ንኣብነት ስለ ኣነ ሕጂ ንዓይ ንኣብነት ይሓቱኒ፣ ስለ ኤርትራዊ ጸሊም ስለ ዝኾንኩ ይሓቱኒ። ጻዕዳ ኸ መንቀሳቐሲ ይሕዝኒ? ኖ፣ ዋላ ጸዓዱ ይሕተቱ ሕጂ። እንታይ ኮይኖም ደኣ ሕተቱ? ግና ሓቲቶም እንድሕር ክፍትሽካ እንድሕር ደልዮም ይፍትሹኻ፣ ይገድፉኻ። እንታይ ደልዮም? ኣብ ኤርትራ ግና እንታይ ደልዮም ይፍትሹኻ? እንታይ ደልዮም ይፍትሹኻ? መንቀሳቐሲ። ኣረ መንቀሳቐሲ ሓቲቶም፣ ድሕር ዘይብልካ ከ እንታይ ይገብሩኻ? ድሕር ዘይብልካ? መንቀሳቐሲ ናይዚ ዓዲ እንድሕር ዘይብልካ? ስዊዛዊ እንድሕር ወይ ሓታቲ ዕቑባ እንድሕር ዘይኮንካ፣ ኣብቲ ዝምልከቶም ኣካል ይወስዱኻ። ስለምንታይ? እንታይ ገይሮም ከ? እንታይ ጌርካዮም? ንምንታይ? እንታይ ጌርካዮም? እንታይ ጌርካዮም? ዝገበርካዮ ነገር እንድሕር ኣሊካ ማለት እዩ። ዝገበርካዮ ነገር ዘይብልካ ዝኾነ ነገር ዝገብረካ ዝኽእል የለን ኣብዚ ዓዲ። ኣብ ኤርትራ ግና ዋላ ሓንቲ እኮ ኢኻ ዝገበርካን። ሕጂ ኣነ እንታይ ገይሮምኻ ሕጂ ብኤርትራ? ኣብ ኤርትራ ጽቡቕ ናብ እንዳ ሓወቦይ ክኸይድ ኢለ ኣለዉኒ ኣብ ኮሌጅ እንዳ ሓወቦይ። ኣውሪዶምኒ ንሱዳን ኢኻ ክትከይድ ደሊኻ ኢሎም። ፈሊጦማ፣ እታ ብልብኻ ደላ ፈሊጦማ። እታ ብልብኻ ደላ ጽባሕ ኣቢሎም ፈሊጦማ። ጽባሕ ኣቢሎም ፈሊጦማ። ኣብ ልበይ ዘሎ ማንም ሰብ ክፈልጦ ኣይክእልን እዩ በጀካ ኣነ። ከመይ ጌርካ ደኣ መጺኻ ዳሕራይ? ድሓር ብሳ ጌርካ እኮ ተኳሊልካ ብሸሸቢት ገለ ጌርካ ሽግር ሰብ ትወስድ። ስለዚ ሓጻር ናብ ኣኮኻ ኢልካ መጺኻ ናብ ሓወቦኻ ግን ሓሲብካ ኔርካ ሓጻር ክትኮነልካ ግን ፈሊጦምኻ መሊሶምኻ። ኖ፣ ኣነ እኳ እዚ ኣነ ኣብነት እየ ዝበካ ዘለኹ። ኣነ ወዲ ጎልጅ እየ። ንስኻ ወዲ ጎልጅ እንድሕር ኮንካ ደኣ ከመይ ጌርካ ኣብነት ሳምፕል ተቕርበለይ ኣለኻ? ዘይወረደካ ንዓኻ። ንዓኻ ዘይወረደካ? እወ፣ ንዓኻ ዘይወረደካስ መን እዩ ኢልካ እዚ ታሪኽ ትነግረኒ ዘለኻ? ኣነ ባዕለይ እሞ ይኸይድ እንድየ። ናበይ ትኸይድ? ናበይ ትኸይድ? ይገይሽ ናብ ከረን ናብ ባረንቱ ይገይሽ። እንድሕር ትገይሽ ኮንካ እንታይ ይብሉኻ እሞ? ክትምለስ ከለኻ ትሕተት፣ የውርዱኻ። ክትከይድ ከለኻ ከ ስለምንታይ ድሓተቱኻ? ክትከይድ ከለኻ ክሓቱኻ ዶ? ክትከይድ ከለኻ ትሕተት፣ ክትምለስ ከለኻ ትሕተት። ወስለምንታይ እዮም ዝሓቱኻ ግን? ኖ፣ እዚ ምሕታት ጽቡቕ እዩ እኳ፣ ዋላ ሓንቲ። እንታይ ደኣ? ጽቡቕ። ሕማቕ ነገር ኣይኮንኩን ዝብል ዘለኹ፣ ግናስ ኣውሪዶም ንምንታይ ዘይገድፉኻ? ወዲ ክንደይ ዓመት ኢኻ እሞ? ኣርእዮም፣ መንቀሳቐሲ ኤርትራዊ ከም ዝኾንካስ ዘይገድፉኻ። ወዲ ክንደይ ዓመት ኢኻ? ኣነ ወዲ 22 ዓመት እየ። ክንደይ ጌርካ ኣለኻ ኣብዚ ዓዲ? ኣብዚ ዓዲ? ኣገዳሲ ትፈልጦ? እዎ፣ ክሓተካ ኣለኒ እንዳ፣ ትሓተኒ እንዲኻ ዘላ። ኣነ ኸኣ ክሓተካ ኣለኒ። ክንደይ ጌርካ ኣብዚ ዓዲ? እዎ፣ 3 ዓመት ገይረ ኣለኹ ኣብዚ ዓዲ። ከመይ ረኺብካዮ እሞ ኣብዚ ዓዲ? ብ3 ዓመት እንታይ ዘጥረኻዮ ሞያ ኣለካ? እንታይ ዘጥረኻዮ ደረጃ ትምህርቲ ኣለካ ኣብዚ ዓዲ ብ3 ዓመት? ኣብዚ ዓዲ ፈረንሳ እየ ዝመሃር ዘለኹ ትምህርቲ። ኣበይ ኮንካ እዛ ፈረንሳ ትመሃር? ኣብ ሎዛን? እዎ። እሞ ከመይ ከይድካ? ደሓን ይሰምዕ ይረዳዳእ ቁሩብ። 3 ዓመት እሞ ወዲ 22 ዓመት ኣብ 3 ዓመት ምሉእሲ ቁቁሩብ ጥራይ ትረዳዳእ ስጋዕ ሕጂ ምንታይ ጸኒሕካ? እንታይ፣ እዎ፣ እዛ ቋንቋ ናይ ኣቦን ናይ ኣደን ዘይኮነ፣ ዘይክትሕዞ። ሕጂ ሓወይ እንዲኻ ጽን ኢለ ሰሚዐካ፣ ንምንታይ እየ ጸሚዐካ መስለካ? ትርጉም ኣለኒ ጽን ኢለ መስማዕኳ። ክንደይ ሓሪቖም ኣለዉ እቶም ሰማዕቲ። እወ፣ ሕጂ ደሓን፣ ጽማዕ፣ ሄኖክ፣ ሄኖክ፣ ነግረካ። ሕጂ ክነግረካ። ክነግረካ፣ ቅድም ክነግረካ እሞ ደው በል። ደው። ደው በል እሞ ክነግረካ። ሕጂ መጀመርያ ክትፈልጦ ዘለካ ቅድም ኣብዚ ዓዲ ተቐሚጥካ፣ ካብ ኤርትራ ወጺኻ፣ ኣበይ ደረጃ ኣለኻ፣ እንታይ ትገብር ኣለኻ፣ ኩሉ ህሉው ኩነታትካ ቅድም ነታ ነብስኻ ቅድም ትፈልጣ። ሕጂ ስለ ዘይትፈልጣ ኢኻ ኣርእስትና እንታይ ይብል ኣሎ ሕጂ? ሕጂ ኣእምሮኻ ጥዑይ ከም ዘየሎ፣ እታ ቀስ ኣቢላ ትቐትል መድሃኒት ከም ዝለኸፈትካ ጽናሕ፣ ጽናሕ ሕጂ። ኩላህና ስደተኛ ኣእምሮና ጥዑይ የለን ድዩ? እታ ቀስ ኣቢላ ትቐትል መድሃኒት ስለ ዝተንከፈትካ እያ እምበር፣ ንፉዕ ኔርካ ተትኸውን፣ እታ ኣርእስትና ቅድም ረኣኻያ። ኣርእስትና ርኢኻ፣ በታ ኣርእስቲ ምስ ተዛረብካ። እታ ኣርእስቲ እንተይኮነት ተኾይና ኸኣ፣ ንዓይ እንታይ ምገበርካኒ? ፕራይቨት ደልየካ ኣለኹ፣ እባ ክሓተካ ደልየ ይበሃል። 120 ሰብ ደው ኣቢልካ ግን፣ ጽናሕ፣ ጽናሕታ፣ 120 ሰብ ደው ኣቢልካ ግን፣ ላም ሓለፈት፣ ጤል ተዓንቀፈት፣ ድሙ ጸደፈት፣ እዚ ትብሎ ዘለኻ ኣብ ነፍሲ ወከፍ ሃገር መንቀሳቐሲ ክትሕተት ባህሪ እዩ። መንቀሳቐሲ ደይብልካ ኸኣ ኣይምነበርካን። ኣብዚ ዓዲ ምስ መጻኻ እውን መንቀሳቐሲ ንምንታይ ሂቦምኻ ፍለጦ ሕጂ። ብዘይ መንቀሳቐሲ ከም ዘይንበር ነዛ ዓለም ፍለጣ ክትፈልጦ ደለካ። ክትሕተት ኢኻ፣ ተሓቲትካ ኸኣ እቲ ዝደለይዎ እንድሕር ገበን ዘይፈጸምካ ትፍኖ። ናህና ኸኣ ክሓቱኻ እዮም፣ ኣብ ዶብ ስለ ዘለኻ ኸኣ ኖ፣ እስኻ ወኒ በዚ ዝሃብካና ሓበሬታ ንጹር ስለ ዘይኮነ ክትምለስ ኢኻ ንድሕሪት ይብሉኻ። ምኽንያቱ ንጹር እንድሕር ዘይኮነ እዞም ዓዲ እውን ንዝምልከቶ ኣካል የረከቡኻ። ንጹር ተኾይኑ ግን ይገድፉኻ። ኣብ ኤርትራ ኸኣ ንኹሉ ሰብ ኣይኮነን፣ ነቲ ዘይበረሃሎም ሰብ ከኣ መንቀሳቐሲ እዩ ሒዞም ንድሕሪት ተመለስ ይብልዎ፣ መንቀሳቐሲ ሂቦም ሰጉዎ ማለት እዩ። እዚ ሕጂ ኣብ ነፍሲ ወከፍ ሃገር እዩ። ኣብታ ዝተወለድካላ፣ ኣብታ ዝዓበኻላ ዓዲ ጥራይ ከይመስለካ። ኣነ ጽን ኢለ ዝሰምዓካ ዘለኹ ኤርትራዊ ስለ ዝኾንካ፣ እሞ ንእሽተይ እውን ስለ ዝኾንካ፣ ጥራሕ ንእሽተይ ዘይኮነ ዕድሜኻ እውን ገና ነዛ ዓለም እንታይ ከም ትመስል እውን ስለ ዘይፈለጥካያ፣ እንታይ ትብል ከም ዘለኻ እውን ዘይትፈልጥ፣ ወዲ 22 ዓመት ብማዕኮርካ ክትዛረብ ግባእካ ፈረንሳ። 23 ዓመት ጌርካ ብማዕኮርካ ክትዛረብ ግባእካ። ምኽንያቱ እዚ ዘለኻዮ ዓዲ መፍትሕ ናይ ህይወትካ ምዃኑ ጽናሕ፣ ጽናሕ። ህይወት ናይዚ ዓዲ ዘይኮነ ናይ ነፍሲ ወከፍ ህይወት ክልተ መፍትሕ ኣለዎ። ሓንቲ መፍትሒ ገዛ፣ ሓንቲ ቋንቋ ናይታ ትነብረላ። እዚአን ዘይብልካ ኣብ ዓለም ኣይትነብርን ኢኻ። ገዛ ዘይብልካ ማይ ክሃርመካ እዩ። ቋንቋ እንተዘይትኽእል ኣብ ሓንቲ ሃገር ኣይትነብርን ኢኻ። 3 ዓመት ወዲ 22 ዓመት ንስኻ ሕጂ እንታይ ምኾንካ? ትርጁማን ምኾንካ። በሊሕ ነርካ ተትኸውን። ንዓይ ምመጻኹ፣ ጽናሕ፣ ምስ ገሽኩ ምመጻኹ፣ ልክዕ ትርጁማን ምኾንካ ኣለይ፣ ካልእ ሰብ ኣይምጸዋዕኹን። ሓደ ካብቲ ድኽመት፣ ኖ፣ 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 ግደፎ ድሓን ኢልካኒ እንዲኻ፣ እቲ ሓቂ እንዲኻ፣ ሓተካ ጸኒሐ። ሕጂ ግን ክነግረካ፣ ኣርእስትና ሎማዓንቲ ከምኡ የለን፣ ሓጻር ክምልሰልካ ግን፣ እዚ ትብሎ ዘለኻ ሕቶ ኣብ ነፍሲ ወከፍ ሃገር ሕተት ከም ምዃኑ እመነሉ። ስለዚ ጥራሕ ኣብ ኤሪትራ ዘሎ ሕቶ ከይመስለካ፣ ሓወይ ስለ ዝኾንካ ጽን ኢለ ሰሚዕካ፣ ግን ቅድም ቀዳድም እንታይ ንዛረብ ኣለና ኸኣ ምስትውዓል የድልየካ እዩ። ኮንሰንትሬሽን ዝበሃል ኣሎ። እንታይ ዘሎ ኣርእስትና ንእሽቶ ኢኻ፣ ካልእ ከማን ቆብቆብ ከተብል ኣለኻ። ኣዴታትካ እየን ክዛረባ ጸኒሐን። ስለዚ ምስትውዓል ይኹን፣ ምስትውዓል ዘለዎ ሰብ ከኣ ከይተዓወተ ይቅመጥኒ እሞ ንፋዕ፣ ተመሃር፣ ኣጆኻ። ስለዚ መንቀሳቐሲ። ኦኬ። ኦኬ። ሶሪ፣ ጽናሕ። ኦኬ። ሶሪ፣ ጽንሑ እስኪ። Ehi, scusa, perché adesso sto lavorando io. Sto lavorando. Va, vai. Va. Sorry, scusa, perché allora፣ ሕራይ ክንቅጽል ኢና። ካልኦት ተልዮም ኣይትሓዙልና። ንምንታይ ኢና ክንሰምዖ ጸኒሕና? ክነወድኦ ስለ ዝደለና ኢና። ካልእ ኣይኮነን። ኦኬ። ሕራይ ካልኦት? ኦኬ። ኦኬ፣ ዕርዲ። ዕርዲ ከመይ ኣምሲኻ? ጽቡቕ፣ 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 ጽቡቕ። ሰምዓና እንተለኻ ቀጽል። ያ፣ ሰምዓኩም፣ ይሰምዕ ኣለኹ፣ ይሰምዕ ኣለኹ። ቀጽል፣ ቀጽል፣ ሕራይ ኣብ ኣርእስትና። ጽቡቕ ኣርእስቲ እዩ። ዝኾነ እዚ ሓውና እውን ጽቡቕ መሊስካ ኣሎ። ብዝኾነ ንኩሎም ኣብ መስመር ዘለዉ ተኸታተልቲ መደብና መደብ ደቂ ሓደ ልቢ ሰላም በሎ። ሰላምታኻ ጥዓም፣ ሰላምታኻ ጥዓም ኢሉኻ ኣለዉ። ቀጽል። እወ፣ እቲ ዝረብ እኳ ክብርቲ ሓፍትና ጓል ቀሺ ትገልጾ ጸኒሓ። ዝያዳ እቲ ኣመጻጽኣ ወይ እቲ ድሌታት ናይ ህዝቢ ኤርትራ እንታይ ከም ዝነበረ ንማንም ሰብ ስውር ኣይኮነን። ብሓፈሻ ግን ኣብዚ ሕጂ ዘለናዮ ግዜ እዞም ውሕውሕ ዝብሉ ዘለዉ ኣኽላባት ጎደና ካበይ እዮም መጺኦም? ብሕጽር ዝበለ ማለት እዩ። ሕጂ እንታይ እዩ፣ መጀመርያ ክብርቲ ሓፍትና ጓል ቀሺ ጥቕስ ኣቢላታ ጸኒሓ። ቀንዲ መበገሲ ኣብ መዓስከር ትብል ነይራ። መዓስከር ስለ ዝነበርናዮ፣ ኣብኡ እውን ብዙሕ መሰናኽላትን ኣደራዕን ስለ ዝነበረ፣ ሰብ ኣብ ልዕሌና እውን ዝወረደ እውን ነይሩ እንድዩ። ሕጂ እንታይ እዩ መበገሲ ካብዞም ሓንኳላት ረስሓት ዓሌት እዞም ተጋሩ ካብኦም ዝተበገሰ እዩ። ምኽንያቱ እዚ ኩሉ ኣብ ዲያስፖራ ዘሎ ኣበይ ነይሩ ተባሂልካኒ፣ ኣብ መዓስከራት ኢትዮጵያ እዩ ነይሩ። ኣብ መዓስከራት ኢትዮጵያ ኸ እንታይ ዓይነት ህይወት ወይ እንታይ ዓይነት መንገድታት ጎስጓሳት ትግበር ነይሩ ተባሂልካ፣ ኩሉ ግዜ ንሕና፣ ገረብ ብሓኽላ ዝበሃል ኣሎ። ተጋሩ ምሽ ንህዝቢ ኤርትራ ነብሶም ኣይፈልጥዋን እዮም። ግን ብኣና በቶም ኤርትራውያን ኣብቲ መዓስከር ዝነበርና ብኣቶም ልክዕ ነቲ ኣብኡ ዝነበረ ህዝቢ ኣብ ነንሕድሕዱ የባልዕዎ ነይሮም እዮም። እቲ ጎስጓስ ንባዕሉ ንባዕሉ ከምቲ ክትብሎ ዝጸንሐት ክብርቲ ሓፍትና ጓል ቀሺ፣ እዞም ተቃወምቲ ኢና ዝብሉ ለቕለቕቲ ኣብቲ ግዜ እቲ ኣብቲ ናይ ሰላማዊ ናይ ስደተኛ መዓስከር ኣብኡ ኣትዮም ዕጠቕ መንእሰይ ተወደብ ነቲ ህዝቢ ብናይ ደቂ ኣንስትዮ፣ ናይ መንእሰያት፣ ናይ ስንኩላን፣ ማሕበር ዓዲ ዃላ፣ ማሕበር ሰንዓፈ፣ ማሕበር ጾሮና እናተባህለ ነቲ ህዝቢ ግምዕምዕ እዮም ኣቢሎሞ። ባዕሉ ንባዕሉ እቲ ኣብኡ ዝነበረ መንእሰይ ኣብ ነንሕድሕዱ ደም ከይተፋሰሰ እውን ኣይውዕል ኣይሓድርን እዩ ነይሩ። ጉጅላዊ ዓይነት ባእሲ ነይሩ። ልክዕ እዚ ዲያስፖራ ዘሎ ብምሉኡ ኣብቲ መዓስከር ይካየድ ነይሩ። መበቆሉ ሕጂ ካበይ ይመፅእ እንድሕር ኢልና ካብቲ መዓስከራት ዝመፀ እዩ። ምክንያቱ ኤርትራዊ ዳይሬክትሊ ካብ ሃገር ናብ ዲያስፖራ መፅእ ነይሩ እንተዝኸውን እዚ ዓይነት ስነ ሓሳብ እዚ ሕጂ ዝጥቀምሉ ዘለዉ ኣይምተራእየን። ካብኡ ዝተሃንፀ ካብኡ ዝማዕበለ ሕማቕ ስራሕን ተግባርን ኣተሓሳስባን ግን ካብኡ ይበቂሉ። ከምዚ ክትብሎ ፀንሐት እንታይ ይብሉ ነይሮም ኣብኡ? እቶም ኤርትራውያን ኢና ዝብሉ ተጋሩ ከምዚ ግበሩ ደኣዮም ዝብሉ እምበር ኣይንገብርን ኢና ንዝበለ ኤርትራዊ ኣብቲ መዓስከር ኣሕሊፎም ሂቦም ስለያ እዩ፣ ልኡኽ ናይ ህግደፍ እዩ እናተባሃለ ክንደይ ኢና ተጨፍጭፍና ንሕና? ብኣሕዋትና ብመን? በዞም ኣስናን ዘይብሎም ኣኽላባት ሕጂ ዳውን ዳውን ዝብሉ ዘለዉ እገዳን ካልእን ብዛዕባ እገዳን ኢሎም ዝዛረቡ ዘለዉ፣ ብዛዕባ እሱራት ብካልእ ዝብሉ ዘለዉ ንሳቶም እዮም። ንሳቶም እዮም ኣብኡ ነይሮም። ንሳቶም ከዓኒ ኣብ ዲያስፖራ መፂኦም ከዓኒ ልክዕ እቲ ኣብኡ ዝነበረ ሕማቕ ሽም ሕማቕ ታሪክ ንዑ ከዓ ይደግምዎ ኣለዉ። ኣስማቶም ሓደ ብሓደ ክንጠቕሶም ንኽእል ኢና። ኣብ ኣሜሪካ ኣለዉ፣ ኣብዚ ኤሮጳ ኣለዉ፣ ኣብ ጀርመን ከይተረፈ ምሳና ኣለዉ። እዞም ሰባት እዚኣቶም ትማል ትማል ኣሕዋቶም ኣሕሊፎም ደቂ ኣንስትዮ ደቂ ተባዕትዮ ኣቦታት ኣዴታት ብበትሪ ተቆሽሚኖም እኮ እዮም። ልኡኽ ህግደፍ እዩ፣ ስለያ እዩ ተባሂሉ ክንደይ እኮ እያ ክንጨው ሓቂቓ ናብኡ። ኣበይ ከም ዘለዉ ኣሕዋትና እኮ ኣይንፈልጥን ኢና። ብለይቲ ተጨውዮም ዝኸዱ ክንደይ እዮም ዘለዉ? ምናልባሽ ኣነ ነብሰይ ክንእድ ኣይደልን እየ። ካብቶም ተጨዊና ዝነበርና ሓደ ኣነ ካብኦም እየ። ክሳብ ኣብ ሽረ 160፣ 170 ንኸውን ሰባት ከዓኒ ደቂ ኣንስትዮ ዘለዋና ኣብ ሽረ እውን ተኣሲርና ነርና እኮ ኢና። ልኡኻት ህግደፍ እዮም ተባሂሎም። እዚ ኸ ብመን እዩ? በቶም ኤርትራውያን ኣሕዋትና እዚኦም ልኡኻት ህግደፍ እዮም ተባሂሉ ብስፒከር ንህዝቢ ይሕበር ነይሩ። ህዝቢ ኣሕዋትና ወይ ኣሕዋትና ክብል ከሎ ህዝቢ ንሳቶም ግን የዳፍሩ ነይሮም ምስቶም ናይ ሃገራዊ ድሕነት ናይ ወያነ ኮይኖም። ስለዚ እዞም ሰባት እዚኣቶም ነቲ ህዝቢ ኣሕሊፎም እንዳሃቡ ዕጣቕ ህዝቢ ከዓ ትማል ትማል ብፍላይ መንእሰይ ትማል ትማል ብረትና ዕጥቅናን ደርቢና ዝመፃና ሕጂ ኣንፃር ኣይንኸይድ ኢና ንሕና ብኸመይ መንገዲ ክንነብር ህይወትና ከነመዓራር ደኣ እምበር ተመሊስና ኣብ ናይ ፖለቲካ ዓለም ሓሸውየ ኣይንኣቱን ኢና ተባሂሉ ነዚ ከምዚ ዝበለ ሰብ ብበትሪ እንዳሰበሩ ልኡኽ ህግደፍ ኢኻ እንዳበሉስ ዘጋፍዕዎ ዝነበሩ እዮም። መን እዮም እዚኦም? እቶም ናይ ወያነ ይኮኑን። እቶም ንዓና ኣሕዋትና ኤርትራውያን ኢና ንብሎም። ነቲ ህዝቢ ሓለይቲ ኢና፣ ነቲ ህዝቢ ክንኣሊ ኢና ኢሎም ወፂኦም ነቲ ህዝቢ ዝኣልዩ ዝነበሩ ሰባት ንህዝቢ እንዳኣለዩ ነቲ ህዝቢ ግን ኣሕሊፎም ህብዎ ነይሮም። ክንደይ ኣዴታት እኮ እየን ተሃሪመን፣ ክንደይ ኣቦታት ተሃሪሞም፣ ክንደይ መንእሰይ እዩ ተሃሪሙ። እዚ ኩሉ ንተከዘ ይኹን ንሱዳን ማዕንያ ዘይብሉ ኣብቲ በረኻታት ኣብዚ በዓል ኣላማጣ ዘሎ ኣብዚ፣ እዚ ብምሉእ እዚ፣ ጎላጉል ናይ በዓል መተማ ዘሎ ኣብኡ ሰብ ክጠፍእ ከሎ እዚ ኩሉ ህይወት ክዓርፍ ከለዉ ብመን እዩ? ዓቕሉ ስለ ዝፀበቦ ምስትውስ ስለ ዝሰኣነ በቶም ወያነ ዘይኮነ በቶም ኣብኡ ዝነበሩ ኤርትራውያን እዞም ሰባት እዚኣቶም ከምዚኦም እናበሉ እንዳሓሰብሎም ክንደይ ግፍዕን ክንደይ ሞትን መቅተልትን እዩ ኣጋጢሙ ነይሩ ኣብቲ መዓስከር። ስለዚ እዞም ሕጂ ኣብዚ ዲያስፖራ ኣብ ዝተፈላለየ ኩርናዓት ዓለም ኮይኖም ዝብሉ ዘለዉ እሳቶም እዮም፣ እቶም ኣብኡ ዝነበሩ እዮም። እቲ መንእሰይ ግን ቁሩብ ርእሲ ስለ ዘይብሉ እንተዘይኮይኑ እምበር ኣብዚ መበል 21 ክፍለ ዘበን ነዞም ሰባት እዚኣቶም ብደቂቕ ፈሊጡ ኣብ ህዝቡ ኣብ ክንዲ ዝሕቆፍ፣ ኣብ ህዝቡ ኣብ ክንዲ ዝዕቆብ ሃገረይን ህዝበይን መንግስተይን ኣብ ክንዲ ዝብል በዞም ሰባት እዚኣቶም ገና ከይነቕሐ ከሎ ከማን ኣብቲ ዝኸፍአን ዝመረረን ህይወት ኣብ ኢትዮጵያ እንዳሃለወ ከሎ ደሽክዕዎ ከይኣኽሎ ኣንኳር ሕጂ ኸ የሽክዕዎ ኣለዉ። ቁሩብ እቲ መንእሰይ ግን ርእሲ ክገብር ይግብኦ። ስለዚ እዚ ኩሉ ሕጂ ዳውን ዳውን ዝብል ዘሎ፣ እዚ ኩሉ ኣብዚ ሕማቕ ስራሕ ዝሰርሕ ዘሎ ወይ ሕማቕ ዘረባ ኣይ ትምህርቲ ኣይ ገለ ኮይኑ ዘሎ ሰብ መጀመርያ ንኸይመሃር ኣንጻር ሃገሩን ህዝቡን መንግስቱን ደው ንኽብል ጎስጓስ መበገሲ ዝግበረሉ ዝነበረ ኣብቲ ውሽጢ መዓስከር ኮይኑ እዩ። ብትኽክል እንድሕር ክንዛረብ እንተ ኮይና መዓስከር ናይ ሰላማዊ መቐመጢ ናይ ህዝቢ ደኣ እምበር ተቃዋሚ ተባሂሉ ኣብ ውሽጢ መዓስከር ዝዕቆብ ነቲ ኣብኡ ዝነበረ ህዝቢ ክሳብ መንእሰያት ንኣሽቱ ከይተረፉ ኣንድዒሽ ተባሂሎም ውልቂ ናቶም ኣለይቲ ዝነበርዎም ገንዘብ ዝሕውለሎም ስለ ዘይነበረ ካብቶም ናይ ዩኒስኣር ጥራሕ ተፀበይቲ እውን ስለ ዝነበሩ ነቶም ናይ ተቃወምቲ ኢና ዝብሉ ሰባት እንዳ ሻሂታትን ቤት ምግብታትን ስለ ዝገበሩሎም ነቶም ቆልዑ ህፃውንቲ ኣብኡ የብልዕዎም የስትዎም። ድሕሪኡ ግን መካይን ተፅዒኖም ከዓኒ ናብዘን በዓል ሽረ ሸራሮ ናብኡ ወስድዎም ነይሮም እዮም። ነዚ እውን ብወግዒ ደው ኢልና ተማጒትናሉ ተጣቢቕናሉ። ግን ልኡኻት ህግደፍ ኢኹም ተባሂሉ ኣባ ይኹን ኣብ ልዕሊ ካልኦት ኣሕዋትና ኤርትራውያን ዝወረደ በደልን ግፍዕን ማእለያ ዝበሃል የብሉን። ዝሓለፍናዮ ህይወት ክንዝክር ከለና እቲ ኣብኡ ዝነበረ መንእሰይ ብዝያዳ ኣብዚ ዲያስፖራ ኣሎ። ነዚ ረሲዑ ግን ኣብ ከምዚ ዓይነት ህይወት ሓሸውየ ክኣቱ ከሎ ናይ ብሓቂ ይሓዝን። ስለዚ እዞም ሰባት እዚኣቶም ልክዕ ኣሕዋቶም ኣሕሊፎም ዝሃቡ ሕጂ እውን ካብዞም ሰባት እዚኣቶም ንሕና ንፅበዮ ወላ ሓንቲ ነገር የለን። በጀካ ንጥፍኣት፣ በጀካ ንሕማቅ ግብርን ክፍኣት፣ ሓድነት ህዝቢ ምብታን፣ ህዝቢ ኤርትራ ከም ህዝቢ ክህሉ የብሉን፣ ሃገር ከም ሃገር ክትህሉ የብላን ዝብል ስነ ሓሳብ ዘለዎም ደኣ እምበር ሕጂ ንህዝቢ ንሃገር ኣሓልየ ዝብል ኣብዚ ዲያስፖራ ኣንጻር መንግስትን ህዝብን ደው ኢሉ ዝዛረብ ሰብ እንተልዩ ውልቃዊ ረብሓን ንዕንወትን ንጥፍኣትን ንሃገር ንህዝብን እንተዘይኮይኑ ወላ ሓደ ዝሓሊ ሰብ የለን። ስለዚ ኣብ መወዳእታ ኣነ ዝብሎ መንእሰይ ኣብ ሱዳን ዝነበርካ ይኹን ኣብ ኢትዮጵያ ዝነበረ እቲ ኩነታት ኩላህና ንፈልጦ ኢና። ዝተሰወረ እውን ኣይኮነን። ሕሉፍና ንዘክር። መን እዮም እቶም ሰባት? ኣብዚ ሕጂ ዘለዉ ኸ ደድሕሪኦም ሆነ ብል ዘለና ኸ እምበዓል መን እዮም? እንታይ እዩ ዕላምኦም? እንታይ እዩ ድሌታቶም? ከዓኒ ንፁር ስለ ዝኾነ ሕጂ እውን ኣተሓሳስባና ክንቅይር ጥራሕ እዩ ዘለና። ከምዚ ሕጂ ክንሰምዖ ፀናሕና ሓደ ንእሽተይ ሓውና ወዲ 22 ዓመት ክብሎ ፀንሐ ማለት እዩ። ልክዕ እዩ፣ ንእሽተይ እዩ። ተመክሮ ኩሉ ነገር ዝርኢኻ ክትከውን ክትክእል ኣለካ። ምናልባሽ ብሱዳን ኣቢሉ መፂኡ ክኸውን ይኽእል። ኣብ ኢትዮጵያ ዝነበረ ህይወት ግን ቀሊል ህይወት ኣይኮነን፣ ቀሊል ግፍዒ ኣይኮነን ተኻይዱ፣ ቀሊል ጎስጓስ ኣይኮነን ተገይሩ። ብምሉእ ብኢትዮጵያ ዝመፃ ኩሉ እቲ ህይወትካ ፅቡቅ ገይሩ ከዓ ፈልጦ እዩ። ምናልባሽ ኣብ ኢትዮጵያ ዝነበሩ ንዓይ ፅቡቅ ገይሮም ክፈልጡኒ ይኽእሉ። ምናልባሽ ኣርቢ ጀጋኑ ይብል። ኣብ ኢትዮጵያ ግን ወዲ ታንኪ መን እዩ፣ ከመይ እዩ፣ እንታይ እዩ ነይሩ ኣብ ኢትዮጵያ ኣብ መስመር እንተ ደኣ ሃልዮም ፅቡቅ ገይሮም ክፈልጡኒ፣ ፅቡቅ ገይረ ከዓ ክፈልጦም ከመይ ከም ዝነበርና እቲ ህይወት ንፁር እዩ። ስለዚ ንሕና ዝሓለፈ ይኣክል። ሕጂ እውን ኣብ ጎኒ ሃገርናን ህዝብናን መንግስትናን ኮይንና ሃገራዊ ንቕሓትና ክብ ኣቢልና ኣስተውዒልና ነቶም ኣንጻርና ዝሓስቡ ዘለዉ ቆርበት በጊዕ ዝተኸድኑ ተዃሉ ሓንሳብን ንሓዋሩን ህዝብን ሃገርን ኤርትራ ክህሉ የብሉን ዝብል ስነ ሓሳብ ሒዞም ዝኸዱ ዘለዉ ብደቂቕ ኣጽኒዕካ ካብዞም ሰባት እዚኣቶም ከምቲ ህዝቢ ኤርትራ ኩሉ ፎ ኢልዎም ዘሎ ዓለም ሙሉእ ፎ ኢላቶም ዘላ ፎ ክንብሎም ክንክእል ኣለና ጥራሕ እየ ዝብል። ስለዚ ዕድል ዝሃብካኒ ኣብ ልቢ የመስግነካ። ክብርን ሞጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ኣጆና ኣይንሕመቕ። ሸጥ መዓንጣና ሎሚ ከም ትማሊ ዝመፀ ይምፃእ ብዘየገድስ ካብ መትከልና ወይ ከነቕ ንሕና መትከልን ዕላማን መርገፅን መሪሕነት ውድብና ውድብ ህዝባዊ ግንባር ስለ ዝኾነ ካብዚ ዝወፅእ ኣካይዳ ወይ ስነ ሓሳብ ክህሉ የብሉን። ኩሉ ግዜ ህዝባዊ ግንባር እዚ ናይ ሕጂ ህግደፍ ዋሕስ ሃገርን ህዝብን ስለ ዝኾነ ብዘይ ንሱ ከዓ ሃገርን ህዝብን ከዓኒ ክኸብርን ክሕሎን ከም ዘይክእል ከዓኒ ነፍሲ ወከፍ ሰብ ክፈልጥ ክኽእል ኣለዎ። ደጊመ የመስግነካ። Thank you። የቐኒለይ ኣነ እውን። ኣራይ። ሌላ ተኽለኣብ፣ ሌላ ተኽለኣብ። ሰላም ሌላ፣ ከመይ ኣምሲኺ? እግዚኣብሔር ይመስገን። ከመይ ኣምሲኹም ኩልኩም? ፅቡቅ ፅቡቅ። ሌላ ከመይ ኣምሲኺ? ራይ ትከታተልና ኣለኺ ዲኺ? ያ፣ ተኸታቲለ ኣጎብ ከምታ ተረዲኣ ዘለኹ ክፍትን እየ ማለት እዩ። ሕራይ፣ ዌልካም ዌልካም። ኦኬ፣ ያ፣ መጀመርያ ናፅነት ክመፅእ ከሎ ኣብ ኤርትራ ካብ ንቕሓት ውሕደት እቲ ህዝቢ ካሊእ ተፀቢዎ ነይሩ። ማለት ናፅነት እንድሕር ተረኺቡሲ ቀልጢፍካ ገንዘብ ትገብር፣ ቀልጢፍካ ናብ ማኪናኻ ትሕዝ፣ ናትካ ዓዲ ኮይናሲ በቃ ካሊእ ጥራይ ተጸብዩ ነይሩ ማለት እዩ። ዳሕራይ ግን እቲ ክትርድኦ ዘለኻ ናጽነት ሒዙ ክመጽእ ከሎ ህዝቢ፣ ያምን መንግስትና ዋላ እቶም ተጋደልቲ እቲ ደሞዞም፣ እቲ ምግቦም፣ እቲ ክዳውንቶም፣ እቲ ናታቶም መነባበሪ ፈጺምካ ኣብኡ ኢንክሉድድ ኣይገብሮን ነይሩ እቲ ሰብ። ሕጂ ኣይተረድኦን። ጥራይ ስዒብካ ካሊእ ካብ ንዓኻ ትውሕደት ማለት እዩ። ኦኬ፣ ንሱ ስጋዕ ቢሎ ዛን ዜሮ ስለ ተቐበልዋ እታ ዓዲ ስጋዕ ትመሓየሽ፣ ስጋዕ ኩሉ ዝመዓራረ፣ it takes a lot of time፣ መዓት ግዜ እዩ ዝወስድ። ወሲዱ ከምኡ ኮይኑ ከዓ ጽቡቕ እንዳተበገሰት ከለኻ ኣብዚኣ ናይ ወያነ ከዓ ቁሩብ ዕንቅፋት ተረኺባ ማለት እያ። ሕጂ እዛ ናይ ወያነ ዕንቅፋት ክትርከብ ከለኻ ቁሩብ እሳ ተደይ ትነብር ነይራ፣ ቁሩብ ካሊእ ዝተቐየረ ነይሩ እቲ ዓዲ እሞ እቲ ህዝቢ ስራሓ ኩሉ ምስ ተኸፈተሉ ኩሉ ግዜ ማኒ ቶፕ ይበሃል። ገንዘብ እንተሎ እዩ ኩሉ ክቐይሮ ዝኽእል። እንተኾነ ግን ጠማቲኣ ስለ ዝበዝሐ እቲ ዓዲ ከዓ ብሳንክሽን ይኹን እቲ ምስ ኢትዮጵያ ምስሓብ ይኹን ኩሉ ንድሕሪት እንዳተደቆሰት እንዳተቆሰት ምስ ከደት ወላ ሓንቲ ክግበር ኣይከኣልን እዩ። ብደይ ገንዘብ ህዝቢ ስራሕ ክረክብ ኣይክእልን እዩ። ደሞዝ ወታደራት ክረኽቡ ይክእሉን እዮም። እዚ ኣብ ገነታት ክንዲ ምእታው ነብሰይ ነብሲ ማተይ ኩላህና ጥራይ ጥቕምና ጥራይ፣ ጥራይ ናይታ ዝጎደለ ሕማቅ ጥራይ ስለ ንዛረብ እቲ ቫልዩ ናይቲ ሃገር ኣይፈለጥናዮን። ስለዚ ሕጂ ግን ከ ሰላም ተረኺቡ ምስ ኢትዮጵያ ካብ 20,000 በዝሒ ነበረ። ቅድሚኡ ቅድሚ ምእታዎም እውን 7,000 ኮይኑ ነይሩ። ሕጂ ግን 1,200 ኮይኑ እቲ ህዝብና ጠምዩ ዝነበረ፣ ባኒ ስኢኑ ዝነበረ፣ ብጣዕሚ ጠምዩ ጠምዩ ኣብ ስደትን ኣትዩ ዝነበረ፣ ሕጂ ግን እቲ ሰላም ምምፃእ ከማን ህዝብና ብኣስቤዛታት ስለ ዝኣትዎ ዘሎ ደዊልካ ክትሓትት ከለኻ ጸጊምና ክብለካ ከሎ እዚኣ ጥራይ ክንሰምዕ ከለና ሲ ክንሕጎስ እዩ ዝግባኣና። ህዝቢ ኤርትራ ጸጊቡ ሰላም ገይሩ ካብ ኲናት እዚኣ መጀመርያ ዝመፀትና ተመስገን ኣብ ክንዲ ምባል ስቕ ኢልካ ካሊእ በቃ ዝኾነን ዘይኮነን ዋላ እዚኣ ኣነ ዝኾን እዞም ኩላህና እዚኣ ንዕልባሲ እዚኣ ተቕንኦም ኮይና ትምህረኒ ይምህረካ ይምህሩኒ እዞም ብፆትና ኣብዚ ጎንና ዘለዉ እታ ሃገርና ጽባሕ ንግሆ እንታይ ይሓይሽ ወርሒ 50 ቅርሺ ናይ 50 ዶላር እንድሕር ደኣ ኢንቨስትመንት ጌርና ሓደ ካምፓኒ የእቲና እቲ ህዝብና እውን ስራሕ ዶ ይረክብ ይኸውን ኢልና ንንገብሮ ነገራት ክንዲ ንምሕጋዝ ንምንታይ ኢና እታ ሕማቕ ጥራይ በዚ ተኣትዮም ዶ በዚ ተወፂኦም ዶ? ኦኬ፣ ትግራይ እተው ሸቂጦም ይኸዱ፣ ኤርትራ ናብኡ ተኸዱ ድማ ሪኦም ስራሕ ረኺቦም ይመፁ። ኢትዮጵያ በቲ እውን ኣምሓሩ ተኣተው በቲ ትኸዲ እታ ኣብ ዓድና ትገፊሕ ኣደላ እምበር ኣይትፀብብን እያ። ስለዚ ኩላህና ነፍሰይ ነፍሲ ማተይ እቲ ሓንጎልናስ ቀደም ሕራይ ብዘይ ንቕሓት። ሕጂ ግን እንዳረኣናዮ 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 ክንከይድ ከለና ንኩሉ ገንዘብ ስለ ዝሰርሕ ቤት ፍርዲ ክትኮን ገንዘብ ክህሉ ኣለዎ፣ ምሁራት ክትከፍል ከዓ ገንዘብ ክህሉ ኣለዎ፣ ቋም ክኾን ከሎ ገንዘብ ክህሉ ኣለዎ፣ ንዕኡ ዘካይዱ ገንዘብ ዝኽፈሉ ተደይከፊልካ ጽቡቅ ስራሕ ትሰርሕ ኢልካ ኣይኮነ። ሕጂ ገንዘብ ስለ ኤርትራ ኣጸቢቓ ደልዲላ ነዚ ኩሉ ክሳብ ስጋዕ ትገብሮ እንታይ እዩ ዘጋጥማ ነይሩ ቅድሚ ሕጂ ቢሎው ዛን ዜሮ ዝነበረት ሃገር ከመይ ጌርና ምስ ዘለናዮ ሃገር ኣወዳዲርና ኣብዚ ኮይንና ወጭጭጭጭ ኣከንዲ ምባል እቲ ኢንቨስትመንት ዝግበር ኣብ ብዙሕ ኮይንካ ወላ ደጋፋይ ድዩ ተቃዋማይ ዘይኮነሲ ብምሉእ ንሓደ ልቢ ኮይና ሃገርና ህዝብና ከመይ ጌርና ክነስርሖ ንኽእል፣ ከክንደይ ገንዘብ ኣዋፂና ካምፓኒ ከፊትና ኢንቨስትመንት ንገብረላ፣ ተመሊሱ ከከም ስታክ ማርኬት ከመይ ገይሩ ክገብረልና ብዙሕ ኣብ ምዕቡል ዓዲ ስለ ዘለና ምዕቡል ሓሳብ እንተሃብና እቲ ዝሓሸ እዩ። ስለዚ እቲ ናይ ጫውጫው ሰዓት ናይ ገለ ሰዓት ናይ ገለ ሲ ንነብስና ደኣ እናነደንቀሉ ዘለና እምበረይ ነቲ ሃገር ሓጋዚ ነቲ ህዝቢ ሓጋዚ እንተኮይኑ ግን ብገንዘብ ከመይ ጌርና ኣብኡ ናይ ብምሉእና ኣብ ዓለም ዘለና ኤርትራውያን ኢንቨስትመንት ክንገብር ንኽእል ዓቕሚ ስለ ዘለና ኣብ ክንዲ ብብዙሕ ብሚልዮናት ዘይኮነ ናይ ሓደ ሰብ ክኸብዶ ይኽእል፣ ኣብ ብዙሕ ግን በብቁሩብ ጌርካ ዘይግበር ነገር ስለ ዘሎ ንሱስ በፂሓ ስለ ዘላ ዓድና ዓቕሊ ጌርና ተፀቢና እዚ ዝግበር ዘሎ ሰላማት እዚ ዶብ ናይ ምሕንፃፅ እውን ይመፅእ ስለ ዘሎ ንኩሉ ተሓቋቂፉ እቲ ህዝቢ ምስ ኮነ ምስ ተረጋግኤ ጨሪሳ 100% ምስ ጠፍአት ናይ ምሕንፃፅ መደባት ገለመታት ስለ ይረአ ስለ ዘሎ ዓቕሊ ጌርና ሞራል እንተሃብና ነቲ ህዝቢ ተሓጒሱ ዘሎ ተመስገን ኢልና ጸሎት ተገበርና ዝሓሸ ኮይኑ ይስምዓኒ እሞ የቐንየለይ ዝዓድል። ሓራይ፣ thank you፣ ኣዝየ የመስግነኪ። ብጸይትና ሳባ ተኽለኣብ፣ thank you፣ ኣነ እውን የመስግነኪ። ሓራይ ሕጂ እውን ሓደ ኣቶ ብርሃን ድውል ጸኒሕካ። ኣቶ ብርሃን፣ ኣቶ ብርሃን ኣርኣያ። ኣቶ ብርሃን ኣርኣያ ይሰርሐና ኣላ። ካልእ ኣብ መስመር። ኦኬ። ሃሎ። ሃሎ። ኦኬ፣ ኣቶ ብርሃን ከመይ ምሲኻ? ሰላም ዲኻ? ሰላም ሰላም ሓቢቢ፣ ከመይ ኣለኻ? እግዚኣብሔር ይመስገን፣ ሰላም እዩ። ሰላም እዩ ሓቢቢ፣ ሰላም ሰላም። ከታተለና ኣለኻ መስለኒ። እከታተለኩም ኣለኹ ኢና። ሕራይ ቀጽል፣ እንታይ ትብለና? እቲ ኣርእስቲ እኳ ኣበይ እንታይ ኢልካኒ? እቲ ኣርእስቲ ብለካ። እቲ ኣርእስቲ ክደግመልካ? ኣዎ፣ ድገመለይ እሞ። ሕራይ፣ ካብ ቀደም ኩሉ ማለት ካብ ቀደም ኩሉ ህዝቢ ኤሪትራ ትምኒቱ ናጽነት ኤርትራ እያ ነይራ። ሳላ ጀጋኑ ደቃ ከኣ ረኺብዋ። እዞም ሕጂ ዓጀውጀው ዝብሉ ዘለዉ ደኣ ካበይ ዝመጹ እዮም እያ ትብል። ሄሎ። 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 መስመርካ ጽቡቕ የለን። ኦኬ። ሓራይ ስዒድ መሓመድ። ስዒድ መሓመድ። ስዒድ መሓመድ። ሄሎ ስዒድ። መርሓባ ሄኖካ፣ ሰላም ድዩ? ሰላም እዩ ሓቢቢ፣ ከመይ ምሳኻ? ሰላም፣ ኣልሓምዱሊላህ። ሕራይ። እዛ ኣርእስቲ ኣብርህ ክተብለለይ ዶ ሄኖካ? ሕራይ ኣብርሃልካ ጸገም የለን። ካብ ቀደም ኩሉ ግዜ ማለት፣ ካብ ቀደም ማለት ኩሉ ህዝቢ ኤሪትራ ትምኒቱ ናጽነት ኤርትራ እያ ነይራ። ሳላ ጀጋኑ ደቃ ኸኣ ረኺብዋ። እዞም ሕጂ ዓጀውጀው ማለት እዩ፣ ድሕሪ ናጽነት ዓጀውጀው ዝብሉ ዘለዉ ደኣ ካበይ ዝመጹ እዮም እያ ትብል። ብራቮ። ሕጂ ብትኽክል ህዝቢ ኤርትራ እቲ መጀመርያ እቲ ናጽነት ዘምጽእ ህዝቢ ኤርትራ እንዲ ተረዲኻኒ? እሱ ግደፎ፣ ካሊእ ታሪኽ ዝሰርሐ ህዝቢ ተረዲኻ ኣለኻ? እታ ናጽነት ዝመጸት ግን ተረዲኻኒ? ሕጂ ናበይ ተጠውያ? ናበይ ወሲዶማ? መን ይጥቀመላ ዘሎ እታ ናጽነት? ውሑዳት ሰባት 10 ኮኑ እኮ እዮም ነታ ናጽነት ህዝቢ ኤርትራ፣ ጅግና ህዝቢ ኤርትራ ዘምጽኣ። ክንደይ ሰብ ይኾኑ? ውሑዳት ሰባት ሕጂ ከም ስለ ክንደይ ሰብ ይኾኑ? ክንደይ ሰብ ይኾኑ? ውሑዳት ተረዲኻን ዕሱባት ውሑዳት ሰባት ነታ ሃገር ከም ድላዮም ክበልዑ ዝሰትዩ፣ ከም ሰብ እንዳቀተሉ፣ እንዳሓረዱ፣ እንዳጨፍጨፉ። ምስ መን ደኣ ተዓሲቦም? ምስ መን ተዓሲቦም? ምስ መን? ኣብዚ ሰዓት ንሪኦ ዘለና ምስ መን ተዓሲቦም? ኩሉ ሽግራት ተረዲኻ ኣለኻ? ምስ መን ተዓሲቦም? ሕጂ ከዓ ካባይ ጀሚርካ ሄኖጋ እንትና ስምዓኒ፣ ካባይ ጀሚርካ ተረዲኻ ኣለኻ? ሕማቕ ይስምዓኒ። ህዝቢ ኤርትራ ተረዲኻ ኣለኻ? ዋግኡ ክፍደ ዝግብኦ ነበረ። ኣብዚ ሕጂ ሰዓት ይበክን ኣዴታት ሓዚነን ተረዲኻ ኣለኻ? ዘለዎስ ኩልና ንፈልጦ ኢና። ሕራይ እስኪ ጽናዕ፣ ሕጂ ክሓተካ እንድየ። ስለዚ እንታይ ስምዓኒ፣ ኣወዳእኒ ሄኖክ ሓወይ፣ ኣወዳእኒ። ወድእ። መሰልካ እዩ። ኣነ ግን ነዚ ሕጂ ዘሎ ስርዓት ተረዲኻኒ? ሞት ትኾን ኣይድግፎን እየ። ዝነበርኩ ህይወት ስለ ኣበይ ኢኻ ነይርካ እስኻ? እስኪ ንገረኒ። ኣበይ ኢኻ ነይርካ? ያ። እንታይ? ኣበይ ነይርካ? እንታይ እንታይ ግፍዒ ወሪድካ እስኪ ንገረና። ኣነ ከም ወዲ ዜጋ መጠን መሰለይ ኣይተሓለወለይን። እንታይ ዓይነት መሰል ኢኻ ደሊኻ? እንታይ ዓይነት መሰል ኢኻ ደሊኻ? እንታይ ዓይነት መሰል ኢኻ ደሊኻ? መሰልካ ተኸሊእኻ? ብራቮ። ኣብ ኤርትራ ቅዋም ክትግበር፣ ሓደ። እሱራት ክፍትሑ፣ ክልተ። ህዝቢ ኤርትራ ፍሪ ስፒች፣ ከም ድላይ ክዛረብ፣ ከም ድላይ ክሰርሕ፣ ከም ድላይ ክኣቱ፣ ከም ድላይ ክወጽእ፣ ኦኬ። ምስ ዓለም ሓቢሩ ክሰርሕ። እዚ ጨኒቕና። እሱራት ክፍትሑ። ንምንታይ ተዛሪብካ ትእሰር? ንምንታይ ትእሰር? ንምንታይ ተዛሪብካ ትቕተል? ንሕና እኮ ኣብዚ እኮ ጥዒምና ኣይኮነን ኣብ ስደት ዓዲ ጓና ንነብር ዘለና ሄኖክ ሓወይ። ሕራይ፣ ሕራይ፣ ቅዋም ክትግበር። ህዝቢ ኤርትራ ግን ዕፊልዎ፣ ተወዲእዎ፣ ሞይቱ እዩ ንስደትን መከራን ዘሎ ሄኖጋ ተረዲኻ ኣለኻ? ዓድና ጸኒሕና ኣይኮናን። ኣብዚ ኣብ ሙሉእ ዓለም ዘሎ ኤርትራዊ ከዓ ክፈልጥ ተረዲኻኒ ነቲ ሕማቕ ነገር እዩ ክሳይ ዝገብር ዘሎ። ስማዕ እንዶ፣ ስማዕ እንዶ ሕጂ። ቀውም ዘሎ። ወዲኻ ዶ? ያ፣ ወዲአ። እወ። እሱር እንታይ ስለ ዝገበረ እዩ ዝእሰር? እሱር እንታይ ስለ ዝገበረ እሰር? እሱር? ያ፣ እሱር ንመሰሉ ስለ ዝተዛረበ። ብዘረባ ከም ዝተኣስረ እቲ እሱር ከመይ ጌርካ ፈሊጥካዮ? ብዘረባ ከም ዝተኣስረ እቲ እሱርስ ከመይ ጌርካ ፈሊጥካዮ? ዋ፣ ኣነ ንመሰለይ ተተዛሪበ ተተኣሲረ፣ ዋይ ናት? ንዓባ? እኮ ንፈልጥ ኣብ ዓዲ፣ ኣብ ንነብረሉ ዓዲ እኮ ስኻ እሱራት ዘይተፈትሑ እንዲኻ ኢልካ ሓንቲ ካብተን ዘቕረብካያንሲ ከም ሰብ እየ ሓቲተካ እምበር ክትምልሶ ከም ዘይትኽእል ፈልጥ እንዴ? እሱር ግን እንታይ ስለ ዝገበረ እዩ ዝእሰር? እንታይ ስለ ዝገበረ እዩ? ስለ ዝተዛረበ ድዩ ዝእሰር? እንታይ ስለ ዝገበረ እዩ ዝእሰር? ስለ ዝተዛረበ ተኣሲሩ። ክላ። እንታይ ኢሉ ተዛሪቡ? ስለ ዝተዛረበ። እንታይ ኢሉ ተዛሪቡ? እንታይ ኢሉ ተዛሪቡ? ስነ ስርዓትን ዝመሓደር ዓዲ። እንታይ፣ እንታይ? ዓዲ ናይ ውሑዳት ኣይኮነትን። ተረዲኻ? ክንደይ እሱራት እዮም እስኪ? እዞም ትብሎም ዘለኻ ክንደይ እሱራት እዮም ተዛሪቦም ተኣሲሮም ዘለዉ? ክንደይ እሱራት እዮም? ካልእ ግደፍ እሞ፣ እዞም G15 ደይ ሽሞም ተዋሂቦም ተዳጒኖም። በል፣ ደይ ሽሞም ከም ተዋህቡ ከመይ ኣጽኒዕኻ? ብጣዕሚ ትኽክለኛታት ሰባት እዮም። ሕራይ፣ ድሩዕ፣ እዛ ናይ ድሩዕ ኣላትካ ድያ ለንቀነ? ሰባት ዘይርድኣና፣ ስማዕ፣ ስማዕ፣ ኣታ ህውታት እያ ኣይትኹን፣ ኣታ ህውታት እያ። ስማዕ፣ ስማዕ፣ ቅድም ስኢልካ ሌፍ ሌፍ ኣይትበል። ኣነ ሰብ እኮ ሰልጢነ ኢለ ነው። ኣታ ኣንዳይ እሞ ናትካ ስልጣን እኮ ምልፍላፍ እዩ። ኣነ ጽን ኢለ ሰሚዐካ ስምዓኒ ቅድም። ስምዓና፣ ክዓጽወካ ስለ ዘይደለኹ እኮ እየ። ከስምዓካ ስለ ዝደለኹ እኮ እየ ዝሰምዓካ ዘለኹ። ስማዕ ቅድም፣ ከምቲ ኣነ ክሰምዓካ ዝጸናሕኩ ስማዕ ቅድም። መጀመርያ ኣብ ዘይትፈልጦ ኣቲኻ ኣይትዛረብ። ትፈልጦ ነገር የብልካን። እሱር ገበነኛ እዩ። ገበነኛ ሰብ ከኣ ኣብ ልዕሊ ገዝኡ ኣይሓድርን እዩ። መእሰሪ ቦታ ኣለዎ፣ መእረሚ ቦታ ኣለዎ። እዞም ንስኻ ትብሎም ዘለኻ ከኣ ዓቕምኻን ደረጃኻን ኣይኮነን። ክትፈልጥ ተደሊኻ ከኣ ስቕ ኢልካ ብኣፍካ ምልፍላፍ ተዘይኮይኑ ኣብዚ ዩቱብ ዘሎ፣ ኣብዚ ፌስቡክ፣ ኣብዚ ማስ ሜድያ ሃሰስ በል። ናይ ድሩዕ ኣለካ ብሓጺሩ ኮለል ከይበልካ እንታይ እንታይ ገይሩ ብሓዉ ብሳንጋ ዝተዛረበ ኣሎ። ገበነኛ ድያ ገበነኛን ፍረዶ ሓንጎል ተለካ ባዕልኻ። ካልእ ምናልባት ቅዋም ትብል ኣለኻ። ቅዋም እንታይ ምዃኑ ስለ ዘይትፈልጦ ዓቕምኻ እውን ኣይኮነን። እቲ ቅዋም ኣይትፈልጦን ኢኻ ከምቲ ዝርእየካ ዘለኹ። ቅዋም ክትብል ከለኻ ምእንቲ ቅዋም ኣይኮንካን መጺኻ። ቅዋም እንታይ ትርጉሙ? ኣበየናይ ዓዲ ኢኻ ከ ቅዋም ርኢኻ? ቅዋም ዘለዋ ሃገር ከ መነ መን እየን? እንታይ እንታይ ከተግብራ ከኣ እንተተሓተካ እውን ኣይትምልሶን ኢኻ። ምናልባት ከም ድሌተይ ምዝራብ ኣሎ። ከም ድሌትካ ምዝራብ ክትብሎ ከለኻ እንታይ ከም ድሌትካ? ተነፊሐ ተቐረጽ እንዳልካ ዲኻ ትከይድ? ኣፍካ ዲኻ ሓተመካ ሰብ ኣሎ ድዩ? ዋላስ ተቐረጽ ተነፊሐ እንዳልካ፣ እንዳዓመጽካ እንዳልካ ክትከይድ ደሊኻ? ሓሳብ ኣብዚኣ ክሕዘካ። ንስኻ ሓሳብካ ክትዛረብ ኣነ ኣይነጽገካን እየ። ተረዲኻኒ? ሓደ ኣብ ሓንቲ ሃገር ክትነብር ተኾንካ ሄኖጋ፣ ቅዋም ኣሎ፣ ሕጊ ናይቲ ሃገር። ንኣብነት ኣነ ኣብ ኤውሮጳ ዝነብር ተኾይነ፣ እታ ሃገር ተረዲኻ ኣለኻ፣ ብሕግን ስርዓትን እየ ዝመሓደር። ኣበይ እሞ ዘይትፈልጦ ብሕግን ስነ ስርዓትን ትመሓደር ኣለኻ? ኣበየናይ ሃገር ኣለኻ? ኣነ ተረዲኻ ኣለኻ፣ ኣብ ቤት ፍርዲ ይቐርብ። ኣብ ኤርትራ እኮ እዞም እሱራት ክንደይ ዓመታት ተኣሲሮም ዘለዉ ብዘይ ፍርዲ፣ ብዘይ እዮም ኣብ ትሕቲ ጉድጓድ ተኣሲሮም ዘለዉ። ሕጂ ደሓን ኣብቲ መወዳእታ ክገልጸልካ እየ። ሕጂ ምናልባት ንኻልኦት ዕድል ክህብ ገድፈካ እየ። ተኸታተል ስጋዕ መወዳእታ። ኣብ መወዳእታ ክገልጸልካ እየ። ኦኬ። ታንክ ዩ። ሕራይ። ሕራይ። ኦኬ። ኦኬ። ሚካኤል ገርጊሽ፣ ሚካኤል ገርጊሽ፣ ሚካኤል ገርጊሽ፣ ሚካኤል ገርጊሽ። ሕራይ እምበኣር፣ ኣየልዓልኩምንን፣ ምናልባት ሕጂ እቲ ግዜ ኣነ እውን ይኸደኒ ስለ ዘሎ፣ ናተይ መግለጺ መደምደምታ ክገብረላ እየ። ምናልባት ሃይ ድበልኩም የለኹም ኣብዚ ሃይ ክትብሉኒ ከዓ ትኽእሉ ኢኹም፣ መሰል ኣለኩም። ምናልባት ግን እንታይ ክብል ደልየ መስለኩም? እዞም ውሕውሕ ዝብሉ ሲ ጥራይ እዞም ዳውን ዳውን ዝብሉ፣ ዳውን ዳውን ዝብሉ፣ ዳውን ዳውን ዝብሉ፣ ዳውን ዳውን ዝብሉ ጥራይ ከምኡ እዩ ጸኒሑ። ውሕውሕ ዝብል ግን መሊኡ ዘሎ። ምናልባት ሕጂ ናጽነት ንምምጻእ ኤሪትራዊ እንድሕር ኮይኑ፣ ኤሪትራዊ ክዛረብ እውን ደሓን ይመሰል ኣሎ፣ ይዛረብ እስኪ። እቲ ውሕውሕ ኣበሃልኡ፣ ከመይ እዩ ውሕውሕ ኣበሃላ ከልቢ እኮ ዋኑ እንተኮይኑ ዎ ዎ ዎ ብሌት ውሕውሕ ኣበሃሉ። ድሕር ጸላኢ ኮይኑ ከዓ ውሕውሕ ኣበሃሉ ከዓ ይቕይር እዩ። ምናልባት እቲ ናይ እንስሳ። ኣቶ ብርሃን። ሕራይ ቀጽል በል። ኣነ ጀሚረ እንዲ ቀጽል። ሕራይ ኣብኡ ከለኻ ቀጽል። ሕራይ ኣብኡ ከለኻ ቀጽል። ሰላም ኩሎም ደቂ ኤረይ። ሰላምታኻ ጣዕሚ ኣሎ። ቀጽል። ቀጽል። እቲ ኣርእስትና ህዝቢ ቀደም ናጽነት ህዝቢ ኤርትራ ናጽነት ንምምጻእ እዩ ነይሩ። ሳላ ጀጋኑ ከዓ ረኺብናዮ። ሎሚ ኸ እዛ እንታይ እዩ ናይ እዚ ዓጀውጀው ዘብሎም ዘሎ እያ ታሪክ። እወ፣ መን እዮም እዞም ዓጀውጀው ዝብሉ ዘለዉ? ቀጽል። መን እዮም እቶም ዓጀውጀው ዝብሉ? ቀጻሊ። እዚኣ መን እዮም ክንብሎም ዘለና ነግረካ ሄኖክ ሓወይ። ሎሚ እቲ ኣብ ስደት ዘሎ እቲ ዓጀውጀው ዝብል ዘሎ፣ እቲ ውሽጢ ዘሎ ውሽጢ ዘሎ ጽንዓት ገይሩ ክሳብ እቲ ናጽነቱ ዝረክብ ተጎናጺፉ እቲ ክሳብ ዝገብሮ ዘሎ እቲ ኣብ ውሽጢ ኤርትራ ዘሎ እዩ ሓፈሻዊ። እቲ ደገ ዘሎ ዓጀውጀው ዝብል ዘሎ ንሱ ኸዓ ብኸመይ ዓጀውጀው ዝብል ዘሎ ንረብሕኡ ወይ ከዓ ንጅቡ እዩ ዓጀውጀው ዝብል፣ ንኸብዱ እዩ። እታ ንኸብዱ ተምልእ ሸሓነ ገይራ ፈትፊታ ትህቦ ዘለኻ መን እያ? እታ ስርዓት ወያነ፣ እታ ጭፍራ እያ። እታ ማራሊት እያ። ስለዚ እዚ ንስሕቶ ወይ ከዓ ንግምቶ ኣይኮናን። እቲ ንሕና መን ኢና፣ ደቂ መን ኢና፣ ኩሉ ነገር እቲ ቅልውላው መንነት ዘለዎ ጥራሕ እዩ ነዚ ነገር እዚ ኣብቲ ኮይኑ ነቲ ዝቃወምሎ ነቲ ዘረባታት ዝመፅእ ነገራት ኩሉ ነገር ተቐባቢሉ ኣብቲ ናብቲ ገለመለ ዘከላብት ወይ ከዓ መዕለቢ ጠፍኦ ቅልውላው ዘለዎ መንነት ዘለዎ እንተዘይኮይኑ እምበር እቲ ንፁር ኤርትራዊ ዝበሃል ነዚ ዕላማ እዚ ዝጠፍኦ ኣይኮነን። ሕራይ፣ thank you። ስለዚ ንሕና መን ኢና? መን እዩ እቲ ዘምፅኦ ዘለኻ? ንምንታይ እዮም ከሶም ዕላምኦም? ንዓና ንምንታይ? ቀደም ከ እንታይ ነይሩ ክሳይ ታሪኾም እዞም ሰባት እዚኦም? ስለዚ እዚ ዝሰርሖ ምንም ኤርትራዊ ጠቕላላ ኣነ እንድዒ ናይ ኣውስትራልያ ዝቕመጥ ያኒ ዋላ ሓንቲ እዚ ዋላ ሓንቲ ዝሰርሖ ነገር ዋላ ሓንቲ የለን። ንሕና ዘምፀና ዕላማ ሕራይ። Thank you። ኣዝየ የመስግነካ ኣቶ ብርሃነ ኣርኣያ። Thank you። የቐንየለይ። መርሓባ። መርሓባ። Thank you። ሕራይ፣ ምናልባት እቲ ግዜ ህውኸና ስለ ዘሎ ምናልባት ሓደ ትድውል ኣለኻ፣ እስኪ ዕድል ክበካ እየ። ሃይለ ሸዊት። ሃይለ ሸዊት፣ ከመይ ኣምሲኻ? ደሓን ዶ ኣምሲኻ? እወ፣ ሰምዓካ ኣለኹ፣ ቀጽል። ዓው በል። ቃልስናሲ ንነጻነት እዩ። እወ፣ ዓው በል ግን፣ ዓው በል፣ ድምፂ ግበር፣ ድምፂ ግበር፣ ዓው በል፣ እወ። ሕጂ ናጽነት ኤርትራሲ ብዙሕ መስዋእቲ ተኸፊልዎ። ሕጂ ናጽነት ምምጻእ ጥራይ ኣይኮነን፣ ግን ናይ ቃልሲ ህዝቢ ኤርትራ ናጽነት ኣምጺእካ ኣበይ ክትበጽሕ፣ እንታይ እዩ እቲ ሃገራዊ ራእይ ንዕኡ ምጥማት እዩ ዘድልየና መስለኒ። ድሕሪ ነጻነት ዝመጸና ኩሉ ነገራትሲ ምስቲ ነጻነት ዝተሓሓዝ እዩ። ነጻ ማለት እኮ ብኩሉ እንትንኡ ሰብኣዊ ትሕዝቶኻ፣ ማሕበራዊ ፍትሒ፣ ሰብኣዊ ክብረት፣ ነጻ ዝኾነ ዲፕሎማስያዊ ርክባት፣ ማዕረ እተን ሃገር ኣለና ዝብላ ሃገራት፣ ማዕረ ኩለን መንግስታት እንተኽኢልካ ከማነይ ልዕሊኡ ምኻድ ማለት እዩ። ነጻነት ንዕኡ ኢና ተቓሊስና። ነጻነት ዝበሃል ንሱ እዩ። ዲብ ኤርትራ ከዓኒ ስቲል ሕጂ ኣብ 1991 ዋላ ነጻነት ይምጻእ እምበር ቀጻሊ ንነጻነት ዝድርዖ ቃልስታት ክነካይድ ባህርያዊ እዩ። ሕጂ ከም ባህሪ እንድሕር ወሲድናያ ናጽነት ማለት ንዓይ ከም ዝርድኣኒ ባርነት ማለት እዩ። ግዙእ ኢኻ ማለት እዩ። ግዙእ ናይ መን? ግዙእ ናይ ነጻነት። ነጻነት ገዚኣትካ ኣላ ንዓኻ ክተገልግላ ምእንቲ፣ ክትሰርሓላ ምእንቲ። ነጻነት ናይ ስራሕ ቦታ ሂቡካ ዘሎ እምበር፣ ከም ድላይካ ክትዕምዝር፣ ከም ድላይካ ክትዘልል፣ ከም ድላይካ ክትዛረብ፣ ከም ድላይካ ኣሉባልታ ክተምጽእ ኣይኮነን። ናጽነት መስዋእቲ ከፊልካ፣ እንደገና ንመስዋእቲ ነቲ ንዓኻ ዘድልዩኻ ነገራት መስዋእቲ ትኸፍለሉ። ኣብዚ ነጻ ዓለም ክንነብር ከለና፣ ኣነ ኣብ ሽወደን እየ ዘለኹ። ኣብ ሽወደን ክነብር ከለኹ ሰሪሐ ናጽነተይ ዘረጋግጽ እምበር፣ ከይሰራሕኩ ኮፍ ኢለ በዚኦም ዝህቡኒ ነጻነተይ ኣየረጋግጽን። ኣነ ነጻነተይ ከረጋግጽ ከፋል ግብሪ ክኸውን ኣለኒ ብሽወደን። ሕጊ ናይ ሽወደን ፈሊጠ፣ ንሕጊ ናይ ሽወደን ምእዙዝ ክኸውን ኣለኒ ናጽነተይ ከረጋግጽ። ናጽነት ማለት ከኣ ዕቁብ ዝኾነ መንነት ሃልዩካ፣ ንመንነትካ ኣሕሊፍካ ዘይትህብ ዜጋ ክትከውን ክትክእል ኣለካ። ናይ ነጻነት ንባርነት እዩ ዘብለኒ ዘሎ ምኽንያት ከኣ ክትገዝኣካ እምበር ክትግዛኣ ዝመጸት ነጻነት ኣይኮነን። ንስኻሲ ነጻነት ኣይትግዛእን ኢኻ፣ ትገዝኣካ ጥራይ እያ። ትእዝዘካ ጥራይ እያ። እቲ ዝግበር እያ ትብለካ። ሕጂ እቲ ሃገራዊ ዲዩቲ ዝበሃል፣ እቲ ሃገራዊ ግዴታ ዝበሃል እንታይ እዩ? ነጻነት እንድሕር ክህልወካ ኮይኑ፣ ሃገራዊ ግዴታኻ ብምሉእ ከተማልኦ ክትክእል ኣለካ። ሃገራዊ ግዴታ ከየማላእካ ነጻነት ኣለኒ ትብል እንተሊኻ ግን፣ ምናልባት ተዓብዛ ዲኻ ኮይኑ ይስምዓኒ ንዓይ። ከምዚ ከልቢ እንድሕር ፈቲሕካዮ፣ መሸን ኣበይ ከም ዝሸይን፣ ኣበይ ከም ዝስታይ ከም ዝገብር፣ ከምዚ ናይ ታሕጓስ ዝዘልል፣ ከምኡ ንዘልል ኣለና። መዕለቢና ግን ኣይፈለጥናን ኣለና። ስለዚ እዚ ብዛዕባ ተቓሊስና ዘምጻእናያ ነጻነት፣ ዝጨበጥናያ ነጻነት ብቕዋም፣ ብዲሞክራሲ፣ ብምርጫ፣ ብፓርላማ፣ ብኸምኡ ጥራይ ዓቂንካ እንድሕር ክትከይድ ኮይንካ፣ ምናልባት እቲ ናይ ኣፍልጦን እቲ ዕላማን ክስሕት ኣለኻ ማለት እዩ። ዕላማ ህዝቢ ኤርትራ ወይ ከዓ መሪሕነት ህዝባዊ ግንባር ዕላምኡ ሲ ሃገራዊ ናጽነት ማለት ምሕያል ቁጠባዊ ትሕዝቶ ማለት እዩ። ቁጠባዊ ትሕዝቶ እንድሕር ዘየሐይልካ፣ ዶብካን ክልኻን እንተደኣ ዘየፍሊጥካ፣ ከም ሃገር፣ ከም ህዝቢ ናይ ምንባር ዕድልካ ወሳኒ ይኾንካ። ስለዚ ነጻነት ሃገርና ንኸነምጽእ ዝሓገዘና ቃልሲ እዩ። ኣብ ናጽነትካ ግዙኣት ኢና። ንመን? ነቲ ሃገራዊ ክብሪ ክንዕቅብ ንግዛእ። መን ይገዛእና? እቲ ሃገር። ሰብ ኣይገዛእካን እዩ። ሃገር ድሌታት ኣለዋ። እቲ ሃገራዊ ድሌት፣ እቲ ሃገራዊ ፍቕሪ፣ እቲ ሃገራዊ ስኒት ንዓኻ ይገዛእካ። ከም ኣብነት ንወስዶ እንድሕር ኮይንና፣ ቃል ኪዳን ምስ ሓንቲ ብሸይጣ ክትገብር ከለኻ፣ ማሕላኻ ትኣቱ። ስለምንታይ? ንኸይትጣለም፣ ኣብዚ ሓንከሰትሉ፣ ኣብዚ ዓወረትሉ፣ ኣብዚ ዝተጨነቐትሉ፣ ኣብዚ ዝተመግዘረትሉ ክተልዕላ፣ ንሳ ከዓ ብኸምኡ ከተልዕለካ። ሃገር መጺኣ ማለት ከኣ ነቲ ኩሉ ጸገማታ ተሰከምታ ንሕና ኢና። ንሳ ጸገማትና ኣይኮነን ንሳ ትስከም። ንዓና ንሳ መጋቢትና ጥራይ እያ። እንታይ እያ ትምግበና ከዓ? ነቲ ጸገማ እንድሕሪ ከዲእናዮ፣ ነቲ ተወጊኣቶ ዘላ እሾኽ እንተነቒስና። ነጻነት ማለት ንዓኻ ከም ባርነት ዝሰዶ። ስለዚ እቲ ባርነት ዝበሃል እንታይ እዩ? ምስኣን ሃገር ማለት እዩ። ግዙእ ማለት እዩ። ስለዚ ኣብ ሃገርና ኮይና ካብ ግዙኣት ንኸውን፣ ሃገራዊ ክብርና ዓቂብና፣ ሃገራዊ መንነትና ኣደልዲልና፣ ፖለቲካዊ ንቕሓትና ኣዕቢና፣ ቁጠባዊ እቶትና ደንፊዑ፣ ኣብቲ ዝጸበቐን ኣብቲ ዝማእመአን ሸለል እናበልካ ትኸደሉ መገድን ለይትን ቀትርን ዝበርሃሉ መብራህቲ፣ ከም ድላይካ ማይ ዱሻ ትገብረሉ፣ ከም ድላይካ ምስ ስድራኻ ኣብ ዝደለኻዮ ኬድካ ተዛዊርካ ትበጽሓሉ። እዚ መሰላት እዚ ካበይ ኢኻ ተረጋግጾ? ስራሕ። መን ከየምጽኦ? ንስኻ ሰሪሕካ። ምኽንያቱ ከይሰራሕካ ዝመጽእ የለን። ገለ ኣቦታትና ቀደም ክምስሉ ከለዉ ሲ፣ ስራሕ መንግስቲ ምስ ትዕግስቲ፣ ስራሕ ክወጃ ምስ ዕላጃ እዩ። ሕጂ ክዋጃ ክገዝኡና ከለዉ ዕላጅ ነይሩና። መንግስቲ ኤርትራ ክገዝኣና ከሎ ኸዓ ትዕግስቲ ከድልየና ከም ምዃኑ ክንርዳእ ክንክእል ኣለና። ኣንተ ወይ ሓደ ሓውና ሲ ብዛዕባ ካብ ባረንቱ ካብ ገለ ይዛረብ ነይሩ፣ ዝጠለሰ ቀንያ። ጥሒሎምኒ፣ ሓቲቶምኒ፣ ቪዛዶ ገለዶ ገለዶ። መጨረሻ ግን ሃዲሙ። ኣብ ወፃኢ ኮይኑ ከዓ ይዛረብ ኣሎ። ፈረንሳ ዲኻ ትብሎ ነርካ እንተ። እንታይ እቲ ከምዚ ዘብለና ዘሎ? ዓቕሊ ጥበት ድዩ? ስለ ዝተዓዘግና ድዩ? ወይ ዘይንፈልጦ ክንፈልጥ ስለ ዘለና፣ ክንፈልጥ ዘለና ተሓታ ኣገባብ ኣሎ። እምበር ሃገራዊ ነፃነት ማለት ንሕና ክሳብ እቲ ኩሉ ነቲ ሃገር ዘድልያ መሓውራት ዝድልድሉ ግዙኣትና ንከውን። ግዙኣትና እዮም፣ ግዙኣት ናይቲ ሃገር። እቲ ሃገር ከመን እያ? እቲኣ እንውንና ዜግነት ኣለና እንብላ ኤርትራ ከነገልግላ ንሳ ገዚኣትና ኣላ፣ ንሳ ሒዛትና ኣላ፣ ንሳ እዚ ኩሉ መስራሓት ክነካይድ ኣገዳና። ሃገራዊ መስርሕ፣ ሃገራዊ ህንፀት እቲ ዝኸበደን ዝሓየለን ኢሎም ኣቦ ወልደኣብ ነጊሮምና ነይሮም። ከም ታሪክ መጠን ንዝክሮ ንኽእል ማለት እዩ። ስለዚ፣ ብዛዕባ ነፃነት ንዛረብ እንድሕር ኢልና፣ እዚኦም ክርዳዳት ማለት እዩ። ኣብ ስርናይ እውን ክርዳዳት ነፊኻ ተውፅኦ። እዚኦም ንፋያት እዮም። ክርዳድ እዮም። ክርዳድ ማለት፣ ፀይቂ እዩ። ኣብ ሓደ እኽሊ ዝፀንሕ ፀይቂ። ሕጂ ኣብ ሓደ ሕብረተሰብ ከዓ ከምኡ ዓይነት ክህሉ ምስ ናይ ግድን እዩ። ምህላዎም ኣይፅላእን እዩ። ዘይምንቅሖም ብጌጋ ተኾም ዘይምእራም ግን ናይ ገበን ገበን። ንሕና ኣብ ደገ ወፂና ኣለና፣ ደገ ኣለና፣ ደገ ንነብር ኣለና፣ ሰሪሕና ንነብር ኣለና፣ ሕጂ ናይቲ ዘለና ዓዲ ነኽብር ኣለና። ጌጋ ምስ ንፍፅም ግን ተጠሪዝና ናብቲኣ ንዒቕናያን ፀሪፍናያን ኣዋሪድናያን ዝተመለስና ዓዲ ወይ ሃገር ናብኣ ኢና። ኣብኣ ተመሊስና ክረኽበና ድዩ ኣይክረኽበናን? መንግስቲ ኤርትራ ሓላል ስለ ዝኾነ ምናልባት ኣይከፍኣናን እዩ። ከምኡ ኢና ዘይመረዳእታ። እምበር ብዛዕባ፣ ኣብ ገለ ከምዚ ይኸይድ ኣሎ፣ ገለ ከምዚ ኣይኮነን፣ ቅዋም፣ ሃገራዊ ቻርተር፣ እዚ ዝበሃል ዘሎ ዘረባ፣ ሃገራዊ ቅዋም ኣብ ጉግል ኣቲኻ ርኸቦ። ናይ ፓርቲ ሲስተም ድዩ፣ ናይ መልቲ ፓርቲ ሲስተም ድዩ? ኣይበፃሕናያን። ምክንያቱ እቲ ንዕኡ ዘድሊ፣ ደረጃታት ናይ ዓቀብናያን ዘለና። ምስ ዘለና ናይ ፖለቲካ ንዛረበሉ ዘለና ዝዘጊ እንድሕር ኮይኑ፣ ፖለቲካዊ ፓርቲ ክትምስርት ኣይኮነን ሲ? ዋ፣ እንድዒ፣ ኣነ ኣይርዳእንን እዩ እቲ ኣበሃህሎም። ንህዝባዊ ግንባር ወይ ከዓ ንመንግስቲ ኤርትራ፣ ንህዝቢ ኤርትራ ስዒርካ ካልእ መተካእታ ህዝባዊ ግንባር ክተምፅእ ኢኻ ኢልካ ማለት እንድሕር ኮይኑ ናይ 100 ዓመት ቃልሲ ከድልየና እዩ ብሕጂ ወድሕሪ። ኣነ ኣባል ህዝባዊ ግንባር ብዘይ ቃል ዓለም ግን ካብ ህዝባዊ ግንባር ዝበልፅ መንግስቲ ወይ ኣመሓድራን ወይ ቅዋምን ኣካይዳን ዘለዎ መንግስቲ እንተመፂኡ ኣይውዕል ኣይሓድር ናብኡ እዩ ዝግዕዛ። ህዝባዊ ግንባር ሲ፣ ነቢ ኣይኮነን። ነቢያት ኣለዎ ግን ነቢ ኣይኮነን። ካብኡ ንላዕሊ ዝመፁ ነቢያት እንተሃልዮም ግን ስለምንታይ ዘይከይድ? ከይድዎ። ስለዚ እዚኦም ሰባት እዚኣቶም ኣብ ዝዛረብዎ ዘለዉ፣ ዝዓልብሉ ዘለዉ መስመር ኣይፈለጡን ዘለዉ። ከምቲ መለስ፣ ሰብ እውን ገዚእና ኢና ዝበሎ፣ ዝተገዝኡ ብሃገራዊ ክሕደት ኣብ ማእሰርቲ ዘለዉ ወይ ኣብ እንታይ ዘለዉ፣ መንግስቲ ክገልፆ ስለ ዘይደለየ፣ መቃልስቲ ኮይኖም ንሱ ከዓ ነዚ ነገር ዝኸብርህ ስለ ዘይደለየ ኣፉ ተለጊሙ፣ ንፅባሕ ሓሲቡ መፃኢ ህይወት ናይቶም መቃልስቲ ኮይኑ ፀኒሖም። ኣነ ዝከረኒ ብዚ ከለና ሃይለ ክእሰር ከሎ ፃይ ፍቃዱ ነይሩ። ሕጂ ኣብ ቤት ፅሕፈት ኣስመራ ዶ ናይ ህዝባዊ ግንባር። ብፃይ ኢሳያስ፣ ብፃይ ሃይለስ ንዓና እኮ እዩ ነይሩና፣ ከመይ ገይሩ እዚ ደረጃ እዚ ኣትዩ ይብለና ነይሩ። ዝኸፍ እዩ። ዝተሰምዖ ስምዒት ኣነ ሽዑ ክገልፆ ከለኹ ሲ፣ ካልእ ነገር እዩ። ካድር ምህር ነይሩ፣ ግን ኣብ ምትራር ናይ ዓለም፣ ኣብ ናይ ዝቕባበ ቁጠባ፣ ኣብ ረብሓ፣ ኣብ ገለ እንድሕር ኣቲና፣ ህዝባዊ ግንባር ብፁዕ እዩ ኢልካ ክትዛረብ ኣይትኽእልን። ህዝባዊ ግንባር እኮ ናይ ኩላትና፣ ናይ ሓረስታይ፣ ናይ በጋምንቶ፣ ናይ ኣዋላ፣ ናይ ሸርሙጣ፣ ናይ ሸቃጢት፣ ናይ ኩሉና ዝሓቆፈ ኣብ ሓደ ቁራዕ ዝተጠቐ ግንባር ደኣ እምበር፣ ብሰማይ ዝነጠበ ሓይሊ ኣይኮነን። ነዚ ኩሉ ተፃዊሩ ዝመፀ መንግስቲ፣ ነዚ ኩሉ ተፃዊሩ ዝኸይድ ዘሎ መንግስቲ ዝተላእኮ መልእኽቲ ኣለዎ፣ ዝተዋህቦ ሓደራ ኣለዎ። እዚኣ ሃገር ዓቅበልና፣ ኣብቲ ምብፃሕ ኣብፅሓና፣ ነዚ ዝመፅና ዘሎ ሕማቕ ወራር ናይ ጎረቤት ግን ኣብ መዕረፊኡ ፀሓይ ብሃገራዊ ፓርላማ ኮኑ ሕድሪ እዩ። እዚ ሕድሪ እዚ ጠሊምካ እንድሕር ክትከይድ ሓሲብካ፣ ከምዚ ደገ ዘለና ሕድሪ ዝጠለምና፣ ብዝተፈላለየ መገዲ ግን ንሕድርና ኣሓዲስና፣ ገለ ኣስተዋፅኦ ወይ ኣበርክቶ ንገብር ዘለና ዜጋታት ምስጋና ይግባአና እዩ። በቲ ሓደ ኤምባሲታት ኢና ስለ ዝብለና እውን ንኮርዕ ኢና። ግን ብዛዕባ እዚ ሓሸውየ ዝመፅእ ዘሎ ዘረባታት እንታይ ምኽብለ እዚ ናይ መቐለ ዘረባ ድዩ፣ ናይ ባህር ዳር ዘረባ ድዩ፣ ናይ ኣዋሳ ዘረባ ድዩ? ኣበይ እዮም ተማሂሮም? ኣብኡ እዮም ተማሂሮም ይመስለኒ። ከም ኣብነት እንተወሲድና ሲ ሕሩይ ተላ ባይሩ ኣነ ኣብ ፈልጦ እየ፣ ፅቡቅ ገይረ ዝፈልጦ ኣብ 1975 ፈልጦ ኣብ ካልኣይ ሃገራዊ ጉባኤ ተጋድሎ ሓምለ እንታይ ይብለና ኣሎ ሕጂ? ሽዑ እንታይ ነይሩ? እዚ ናይ ሎም መንእሰይ ድሕሪ እቲ ናፅነት ዝተወልደ መንነቱ ንምርግጋፅ እዩ ንፅግመካ እንዲ ወሊዶም ዝሰሃዶም ወሊዶም ዝኽእሉ ናይ መንነት ቅልውላው ዘለዎም፣ ናይ ዜግነት ቅልውላው ዘለዎም ብዙሓት ኣለውና። ብዘይ ብኡ ከዓ እቲ ካሕዳይ ዝኾነ ጎረቤት ዘሳወረ ሓዊ ንሱ እውን ኣሎ እንጂ። ስለዚ ብከምኡ ጠሚትና ነዞም ሰባት እዚኣቶም ናይ ምርዳእ ዓቕምና ክብ ክብል ተስፎ። እዚ ኣብዚ ሎሚ ክሰምዓካ ዘምስኹ ብዙሕ ግዜ ሰምዓካ ነዊሕ ግዜ እውን ገይረ ኣለኹ ኣብዚ ከታተለካ ኢና። እቲ ትህቦ ኣብ መጨረሻ ንዑ እሱ ስለ ዘሐጉሰኒ እንታይ ኢኻ ኣነ እንታይ ክበሃል ውዒሉ እንታይ ክምልሽ ግምግም። ስለዚ ብጣዕሚ ደስ ዝብል እቲ ሒዝካ ዘለካ መደብ። ነዚኦም ከምዚ ዝኣመሰሉ ሰባት ግን ብዙሕ ዕድል ተዘይሂብካዮም። ምክንያቱ፣ መንግስትና መሓሪ፣ እቲ ኣተዓሳ መሊኦም ኣትዮም ዓዶም በፂሖም ዝተመልሱ ኣብዚኣ ኣነ ዘለኹዋ ዓዲ ብዙሓት ኣለዉ። ሕጂ ኦኬ። ከይዶም ንዓዶም ሪኦም እንተዝመፁ እሞ ሽዑ እንተዝመጉትና ከማን ከመይ ምፀበለታ ነይሩ። ምክንያቱ ዘይትፈልጦ ነገር ኣምፂእካ ክትዛረብ እንድሕር ትፍትን ሃሊኻ ኣብ ሓሸውየ ንኣቱ ነቲ ኣዝዩ ፖለቲካዊ ንቕሓት ዘለዎ ዘይብሉ ለኪምካዮ ምኻድ ክኸውን ስለ ዝኽእል መገድታት ናይ ምጥጣሕ ሓላፍነት ኣለና። መንግስቲ ግን መገድታት ይሕሉ መስለኒ። ከም ዝተዓዘብኩ ከምዚ እዚኦም ሰባት ዝኸልዎ ኮይኖም እሳም ዝመፅዎ ከምኡ ዓይነት መገድታት ከም ዘለዎ ናብቲ ናትኩም ፓልቶም እንተዝኣቱ ከመይ ፅቡቅ ምኾነ ነይሩ። ካልእ ክብሎ ዝደሊ እቲ ኣብ መንግስትና ዘሎ ጉዕዞ ኢድና ክንሕውሰሉ እንድሕር ኮይንና ንከምዚ ዝኣመሰለ ናይ ምርዳእ ዓቕምታት ብካልእ መገዲ ቀይርና ከመይ ጌርና ንሕና ፖለቲካዊ ኣፍልጦና ነዕቢ ኣስተምህሮ ዘለዎ እንተዝኸውን ደስ ምበለኒ። ራይ፣ ቴንክ ዩ ሃይለ ሰዊት፣ ኣነ እውን የመስግነካ ስለቲ ሰፊሕ መግለፂኻ። የቐኒለይ። ቴንክ ዩ። ቴንክ ዩ። ሓራይ፣ ምናልባት ወዲ በርሀ እስኪ ክንበካ ኢና ናይ መወዳእታ ዋላ ካልኣይ ክፋል ክንገብረሉ ኢና። ወዲ በርሀ ማይክ ንዓኻ። ሃሎ፣ ወዲ በርሀ ከመይ ምሳ? ሰላም፣ ኣነ ብሩኽ። ሰላም፣ ሰላም። ደሓን ዲኻ? ሰላም፣ ምስ ኩሎም ተኸታተልቲ መደብ። እንታይ ደው ኢልካ ዳ? ዋ፣ ደውለለይ ኢልካኒ ነይርካ መስለኒ። ከምኡ ድየ መስለኒ እዚ ኮሜንቲ። ነቲ ወዲ ሓቶ ደልየ ነይረ፣ ካልኣይ ኣይኮንኩን። እምበሪ ቆልዑ እኳ ተነቒፍና፣ ርእይቶ ዲሃብካ ተባሂልና ነሲ፣ ሕጂ ኣብ ካልእ ስራሕ ኣምፅኦ ከምቲ ዝበልኩ ኣትየ፣ ምብራስ ጓልና ከማን ገለ ኢላትኒ፣ ደሓን ዝኾነ ኮይኑ ሰብ ዓሚ ዝገብር ዘኪራትኒ እያ። ዝኾነ እቲ ወዲ ብጣዕሚ ናፅነት ተጨውያን ተጠሊማን ዝብል ሓደገኛ ዝኾነ ዘረባ ዝዛረብ ነይሩ እሞ፣ ድሕሪ ናፅነት ውሑዳት ሰባት ወሲዶማ፣ እቶም ብዙሓት ኮይና ዘይምለስናያ እንታይ ሽግርና እዩ ክብል ሓሲበ ነይረ። ግን ትሓቶ ነይርካ ፅቡቅ። ምልሰሉ፣ ኣይምልሶ እንታይ እዩ? ዝኾነ እቲ ኣርእስቲ ፅቡቅ እዩ፣ ገፊሕ እዩ። ጀሚርካ ስለ ዝነበርካ ወዳእዮ። ዘይክንቅፅል ኢና፣ ኣብ ቃልሲና ዘለና ተግባር ጥራሕ ክህሉ ኣለዎ። ዘድሕሪ እዞም፣ ሓደ ስራሕ ዝዛረቡኻ ኣይንስዓብ፣ ንዖም ፀርፊ ክንምልስ ግዜና ኣይንሕልፍ። ብጣዕሚ ደስ ኣቢልኒ ዕድል ሂብካዮም፣ ሓቲትካዮም ብርግኣት ደስ ኢልኒ። ነዚኣ ከመስግነካ ደሊ እንኳዕ ደወልካለይ ብሽም ኩሎም፣ ኣሕዋትና፣ Thank you። ናብኡ ዘለዉ ኣሕዋትናን ኣሕዋትና ናብኡ ዘለዉ ናይ ፀርፊ ግዜ ኣይንመልስ። ዋላ እውን ነቲ ኮሜኒ ክንፅሕፍ ከለና ንዕኦም ክንፅሕፍ ነቲ ቁም ነገር ዝስማዕ ዘሎ ከምዚ ሕጂ ክዛረቡ ዝፀንሐ ሓደ ሓወና ክቡር ዕርዲ ጓል ቀሺ ከም ኩሎም ዝዛረብኩሞ እንስሶ ስለ ዝኾነ ንጠንቀቕ። ነዚ ኢሎም ዝኣትውኻ እውን ኣለዉ። ውራይ እኮ ከበሮ ምሲሎም ጫውጫው ዝገብሩልካ ዳስካ ዝብትኑ ከም ዘለዉ ንረዳእ። ብሓቂ ተቃወምቲ ኮይኖም ኣብ እሲ ዘለዎም ተኮይኖም ካ የምፁና ክንካታዕ ኣእትውና ምስኦም እቲ ህዝቢ ክመሃሃር ነንሕድሕድ። ታሪክ እንታይ እዩ? ቃልሲ እንታይ እዩ? ዋጋ ቃልሲ እንታይ እዩ? መን ጨው እዩ? እንተሓታተት ሕጊ ከምዚ ሓደ ቅድም ኣቢሉ ፅሑፍ ፅሒፉ ዝፀንሐ ቅዋም የለን ማለት ሕጊ ማለት ኣይኮነን። ኤርትራ ካብ ጥንቲ ካብ ጉድ ሕጊ ኣለዋ ዝበላ ብርግፅ ሕጊ ኣለዋ። ዋላ መንግስቲ ኤርትራ ሕጊ ኣለዎ። ደጋጊመ ዝብሎ እየ ዝኣነ። ቅዋም ከምቲ ዝበልካዮ ማንም ሰብ ዝምልሶ ኣይኮነን። ቅዋም እንተዝወፅእ እውን ኣነ ርግፀኛ እየ ንዘለኣለም ሕጂ ኩናት ንገበርና ቅዋም ውልቀ ሰባት ኣውፂኦም መበሉ። ቅዋም ናይ ህዝቢ ምስ ተረጋጋእና ዝወፅእ ቅዋም ከም ትብሎ ፀናሕካ የቐኒየለይ። እቲ ርእሲ ገፊሕ እዩ። ዋጋ እቲ ቃልሲ ዝወሰድና ኢና። ምክብባርን ምስትብሃልን ክህሉ ኣለዎ። ምስ ቆረፅካ እግሪ እከብ፣ ምስ ተጋጊኻ ምኽሪ ርከብ ከይከውን ዝኾነ ሰብ ኣብ ስምዒት፣ ኣብ በለካ ስርሓካ፣ ኣብ ጓል መንገዲ፣ ኣብ ዘየድልየና ታሪክ ከይንኣቱ ዕራብ ደበለ ብርዒ ፍፅንዕ ንዓና ፅበየና ዘሎ ሃገራውነት እዩ። ትማል፣ ሎሚ፣ ፅባሕ ንውሉድ ወለዶ እታ ሃገር ናይ ደቂ ሃገር እያ። ስለዚ ዋጋኣ ከዓ ክቡር እዩ። ዋጋኣ ከዓ ብዙሕ እዩ። ስለዚ ውልቀ ሰባት እንድሕር ጨውዮም መልዮም ወይ ብሕጊ ወይ ብሓይሊ ትርዕሞም። ዝጨውየና ያለ ዝወሰደልና ያለ ነን ንዝጥዕመና ክንብልን በብጥፍኣትናን ገሌና ብገርህና፣ ገሌና ብስርቅና፣ ገሌና ብሕማምና፣ ገሌና ምጥዓም ኣቢልና ተሰዲድና ኣለና። ተሰደ ሰብካ ቁም ነገር የብሉን ማለት ኣይኮነን። ቁም ነገር ዝሰርሓሉ ግዜ እውን ክህሉ ስለ ዝኾነ ብውሽጥን ብደገን ኢኻ ቁም ነገር ትሰርሕ። ስለዚ ሕጂ እዋኑ ግን ኣቐድም ኣቢሉ ዕርድሲ ካብ ዝኾነ ይኹን ነገር፣ ኣይምሰማዕክዎን። ሎሚ መዓልቲ ደስ ዘበለኒ ነገር ብርግፅ ነይሩ ዘይኮነ ከምቲ ዝብሎ ዝፀንሐስ ሕጂ እውን ኣሎ እቲ ጎስጓስ። ሕጂ እውን፣ 4 ሚልዮን ህዝቢ ኢትዮጵያ ተፈናቂሉ እናሃሎ ከሎ ዓለም ዝፈልጦ ናይ 9,000 ዶ 8,000 ዶ ህዝቢ ኤርትራ ተቐቢልና ኢልካ መዓስከራት ምኽፋት ናይ ወያነ ሽርሕን ናይ ኢትዮጵያ ስራሕን ምዃኑ ከዓ ከይንዝንግዖ ገና ቃለሰና ይደለት መስመር ከምቲ ዕርዲ ክብሎ ዝፀንሐ እንተ ብውሽጢ እንተ ብደገ ገረብ ሓኽላ ገና 4 ሚልዮን ህዝቢ ኤርትራ እዩ ግን ሕጂ ንሞት ኣንጠልጢሉ ዘሎ ዓለማት ዝዛረባሉ ዘለዋ። ኣብ ኤርትራ ድሕሪ ሰላም ደም ብዙሕ ፈሲሱ፣ ኣብ ኤርትራ ደም ኣይፈሰሰን። ስለዚ ንፅናዕ፣ ንቃለስ፣ ኣብ ነንሕድሕድና ንዝኣቱ ሓደ ሓደ ጓል መንገዲ ነስተብህለሉ ኣለና። ኣብ ገፅና ኣይነብል፣ ንዕኡ ክገብሩ ስለ ዝመፁና ክቃለስ ዝደለ ኤርትራዊ ይምፃና። ጉዳይ ኤርትራ ዘገድሶ ብሓንሳእ ኮይንና ነፍትሓዮ። እንተ ብደገ ኮይንካ ናይ ምውርዛይ በትሪ ፀልማት ምዃን ናይቶም ሰረቕትን ገበነኛታትን ግን ኣነ ዝብል ካብ ማሕበር ኣንድነት ኣትሒዞም ኤርትራ ክትምስረት እንከላ ህዝብናን ዓሌትናን ዘርእናን ክምስርታ እንከሎ ደንቤና ክነቅፅ ከሎ ደንቢኦም ዝተርከፈ፣ ስድራና ክብተን ከሎ ስድኦም ተጠርነፈ፣ ስጋብ ሕጂ ኣብ ደገ እውን ተማሂሮምን ኤርትራ ትበሃል ኣገር እዝኖም ክሰምዕ ዘይደልዩ ከም ዘለውና ከይንዝንግዕ። ዝፎ ናይ ሓደ ሓደ ናይዞም ተቃወምቲ ሓደ ጋዝያን ወዳ ጋዝያን እዚ ኩሉ እዚ ናቶም ጫንፍር እዩ፣ ናቶም ማዕበል እዩ። ዓበ ሓይሊ ኣሎ ንኤርትራ ከም ኤርትራ ዘይደልያ እሞ ብዘይ ቃል ዓለም ርግእ ኢልና ንቃለስ። መምስ ፀርፊ ከዓ ነቋርፅ። ተሰማሚዕና ማለት እዩ። ፀርፊ ጉዳይ ኣይኮነን። ፀርፊ ኣይኮነን፣ ምግላፅ ጥራሕ እዩ። ምቅላስ ምግላፅ እዩ የኽብል ደሊ። እቲ ርእሲ ኣይኮንኩን ዝምልስ ዘለኹ ከም ማዕዳይ ዝመስል ብጣዕሚ ዓንተበ ኢለካ ነይረ ቅሬታ ካብ መደብካ። ሽዑ ረሲነ ነይረ። ኣንዓየ ርስነኒ ሰብ። ሽዑ መፂኡ ዝነበረ ንዓኻ ዝሓተካ ጠንበርበር ዝብል ሲ ናፅነት ተጨውያ ነይራ ይብል ነይሩ። ሓደ እውን እስራት ይብል ነይሩ። ከምቲ ዝመልሽካሉ ዝኣምር ቅዋም ይብል ነይሩ። እስራት ገበን ኣለዎም እውን ኣይንበል ንሕና። ገበን ኣለዎም ኣይንበል በጃኹም። ገበን የብሎም ኣይንበል። ጉዳዩ ሒዝዎ ኣሎ። ስድራ ቤት ኣለዎም፣ ህዝቢ ኣለዎም፣ መጓታይ ኣለዎም፣ ተጣባቃይ ኣለዎም፣ ዓለም ትፈልጦ። እንድሕሪ እቲ መንግስቲ ብደይ ገበን ኣሲርዎም ኮይኑ መንግስቲ ዝሕተተሉ እዩ፣ መልሲ ከዓ ኣዳልዩሉ ዘሎ እዩ። ስጋብ ሕጂ ከዓ ዝነሓፎ ሰብ የልቦን። ስለዚ እዞም ሃጠው ቆጠው ዝብሉ እዚኦም ካብ ምራኻት ካብ ፀጊበን ዝጎያ ሪአን ዝጎያ እሞ ኣብ ከምዚ ተድያ ድሃብና ይሓይሽ። ኣልጀመል ማሺ ኣልከሊብ የንባሕ እዩ። እቶም እታ ገመል ትኸይድ ሰልቢ ሕብል ንሕና ጉዕዞና ንቐፅል። ሓድነት ባይታ ንፍጠር። ዕርያት ደበለ ብር ዕርፊ መፅንዕ፣ ዕርፊ ታሪክ፣ ዕርፊ መሰረት። ብሩኽ ለይቲ። ጽቡቅ ብሩኽ ለይቲ። ኣጀንዳኻ ብጣዕሚ ደስ ኢሉኒ። Thank you, thank you። የመስግን። ዝመለስኻ ደስ ኢሎምኒ። Thank you። ድሕሪኦም ምዝራብ ትርጉም የብሉን። ሽም ተዛሪበ ክትብል ኣይኮነን። ንሕና ኣይንልብም ኢና ካብኦም። ሓደ ሓደ ዝርአና ኢና ካብኦም ንፈልጥ እምበር። ብጣዕሚ ኣብቲ ዘይኮነ ከዓ ኣይኮነን ክትብሎ ንሰብካ ገበን ኣይኮነን፣ ምቁዋም ኣይኮነን። ኣብዚ እዛ ነዚ ዝፅልኣኒ ዘሎ ጫውጫው። ጓል ቀሺ እንድሕር ዘይጥዑይ ተዛሪባ፣ ዘይጥዑይ ተዛሪባ ክትብል ኣለኒ፣ ትብለኒ ኣለዋ። ብፆት ኢና። ብኻልእ ብውሽጢ እውን ንካታዕ ኢና። ኣብቲ ቁኑዕ ካብ ቁኑዕ ትብሎ ከምዚ ናይ ሕጂ ትሕጉሶ እሞ ደስ ኢልኒ። እቲ ልዕሊኡ ክብል ዓቕሚ የብለይን እቲ ዝበልኩሞ እዩ። ንስኻ እውን ትምላኣሉ የብልካን። ስለ ኣጀንዳኻ ስለ ዝኾነ ምዝዛም ጥራሕ እምበር ብጣዕሚ ፅቡቅ ተገሊፁ። ዓቕሚ ስኢንካ ዘይኮንካስ ምድጋም እዩ ክኸውን። ጥራሕ ኣብ ዝመፅእ ኣጀንዳ ረኽበና። የቐንየለይ። Thank you። የቐንየለይ። ሕራይ ደጊመ ንኩልኹም ወሃብቲ ርእይቶ ልዑል ምስጋናን ክብርን ይብፃሕኹም። ደጊመ ንኩላኹም እቶም ኮሜንቲ ትፅሕፉ ዘለኹም ንዓኹም እውን ልዑል ምስጋና ክብሪ ይብፃሕኹም። ኩሉ እቲ ድበሃል ተባሂሉ እዩ። ቁሩብ ምናልባት ኣነ ዝተፀበኽዎ ካልእ ነይሩ፣ ግን ምናልባት ኩሉ ንሱ ስለ ዝኾነ እምበር ኣነ እቲ ናተይ ኮምፓስ ኣብ ካልእ እዩ ነይሩ። እቲ ኮምፓስ ግን ኣብ ምንታይ ኮይኑ ኣብዚኦም ተቃወምቲ ጥራሕ ኢና ዝብሉ ኣብኡ ኢና ኣድሂብና። ምናልባት እታ ርእስና እንታይ እያ ትብል ዘላ? ንናጽነት ኤሪትራ፣ ንናጽነት ኤሪትራ ማለት ህዝቢ ኤርትራ፣ ኩሉ ህዝቢ ኤሪትራ ትምኒቱ ናጽነት እዩ ነይሩ። ናጽነት ክረኽባ ከሎ ብቁርባን ብስግዳን ብትኾበለይ ሃበኒ ኣይኮነን መፂኡ። ናጽነትና እኳ ደኣ ወርቃዊ ደምና ዝኸፈልናሉ ኢና። ናጽነትና ዕድመ ሙሉእ መስዋእቲ ዝኸፈልናሉ ኢና። ኣደ 10 10 ዝኸፈለትሉ፣ ኣደ ሓደ ሓደ ዝኸፈለትሉ። እዚ ናጽነት እዚ ክወሃበና ከሎ ብሱዳን ኣይኮነ ተዋሂብና፣ ብኢትዮጵያ ኣይኮነ ተዋሂብና፣ ብየመን ኣይኮነ ተዋሂብና፣ ብኣሜሪካ ይኹን ብካናዳ ብካልእ ውድብ ሕቡራት ሃገራት ኣይተዋሃበና። ናጽነትና ዓለም ትፍቶ ኣይትፍቶ በዛ ጨጓር ዳንጋናን ብቀይሕ ደምን ዕፅምትን ጀጋኑና ኢና ረኺብናዮ። ስለዚ ሞባእ ዝኸፈልና ኤሪትራውያን ኢና። ሞባእ ከፊልና ከዓ እታ ንደልያ ናጽነት ረኺብና። ድሕሪ ናጽነት ዓጀውጀው ድብል ከመን እዩ? ድሕሪ ናጽነት ምናልባት ሕጂ መፂኡ ዘሎ ወይ ኣብዚ ተፈጢሩ ዘሎ ኩሉ ግዜ ኣብዞም ጸላእትና እንዲና ክነብል ኣጋኣዝያን ዝበሃል ኣሎ። ሓደ ካብኡ ተፈጢሩ ዘሎ ማለት ድሕሪ ናጽነት ዝተፈጥረ እዩ። ቅድሚ ናጽነት ኣጋኣዝያን ንፈልጥ ሰብ ኣሎ ድዩ? ናጽነት ክመጽእ ከሎ ኤሪትራዊ ደም ዘለዎ እዩ ከፊሉ ናጽነት ኣምፂዋ። ኤሪትራዊ ዓጽሚ ዘለዎ እዩ ደም ከፊሉ ወይ ዕጽምቲ ከፊሉ ኣምፂዋ። ድሕሪ ናጽነት ምስ መጸ ግን ንሕና ተጋሩ ኢና ዝብል ሕቶ ኣሎ። ሓደ መስተንክር ዝኾነ እሞ ኤሪትራውያን ኣለና ኢሎም ብኤሪትራውያን ዝዋስእዎ መስተንክር እዩ ንኽትሓስቦ። ንኤሪትራ ኤርትራ ክትመጽእ ኤርትራ ክትከውን ዋጋ ዝኸፈለላ ኤሪትራዊ እዩ። ድሕሪ ዋጋ ምኽፋል ድሕሪ ናጽነት ንሕና ተጋሩ ኢና። ተጋሩ ዓይነት እዮም እቶም ተጋሩ። ኣሕዋት ኢና ተጋሩ። መነ መን ኢና ኣሕዋት? ሕጂ ምናልባት ኣብዚ ኣነ እዚ ናይ ኣጋኣዝያን ደጊምና ክንገልጾ ስለ ዘለኹ ኣርእስትና ናብ ኣጋኣዝያን ገጽ እያ ንኸብሎ። ድሓንቲ ዝገለጽኩሞ እውን ጽቡቕ እዩ፣ ጽቡቕ መምርሒ፣ ጽቡቕ ተዋሂብና። ኣነ ግን ኣብ ኤሪትራ ንኤሪትራ ዋጋ ዝኸፈለላ ኤሪትራዊ ንኤሪትራ ክዛረበላ ዝኽእል እንድሕር ኮይንካ ኤሪትራዊ ጥራይ ክኾን ዘሎ። ክንፈልጦ ዘለና ኩሉ ዝደንበ ተቃውሞ ዶ ደንበ ገለ ዶ ዝደንበ ገኣዝያን ዶ ዝበሃል ኩሉ እዚ ናይ መን እዩ ቅድም ክንፈልጦ ኣለና። ኩሉ ኤሪትራዊ ስለ ዝበለ ኤሪትራዊ ይኮነ። ኣነ ኣጋኣዝያን እየ እሞ ኤሪትራዊ እየ ዝበለ ከዓ ኤሪትራዊ ይኮነ። ክንፈልጦ ዘለና ምናልባት ዋጋ ክኸፍል ዘይተረኽበ ድሕሪ ዋጋ ዝተኸፍለ ሃገር ኣነ መንነተይ ትግራዋይ እየ እንድሕር ዝብል ኮይኑ ትግራዋይ ዝብል መንነት የብልናን ኣብ ኤሪትራ ንሕና። ሓንቲ እያ መንነትና ክንፈልጦ። ኣብ ዝኾነት ሃገር ሓንቲ መንነት ኣላ። ኣብ ቻይና ሓንቲ መንነት ኣላ፣ እዞም ኩሎም ሚልዮናት። ኣብ ኤሪትራ ሓንቲ መንነት ኣላ። ኣብ ኢትዮጵያ ሓንቲ መንነት፣ ኣብ ሱዳን ሓንቲ መንነት ኣላ። መንነት ኣብ ዓለም ሓንቲ እያ ትወሃብ፣ ከም እምነት ማለት እዩ። ወይ እምነትካ ምስልምና ወይ እምነትካ ክርስትና። መንነት ክልተ መንነት ዝበሃል የለ፣ ሓሙሽተ መንነት ዝበሃል የለ። መንነት ክትፍጠር እንከለኻ እታ ተወሊድካላ ዝዓበኻላ ሃገር ሓንቲ መንነት ኣላትካ። ኡጋንዳዊ ተኾንካ ኡጋንዳዊ ኢኻ፣ ኤሪትራዊ ተኾንካ ኤሪትራዊ ኢኻ፣ ኢትዮጵያዊ ተኾንካ ኢትዮጵያዊ ኢኻ። ነዛ መንነትካ እዚኣ ዋጋ ትኸፍለላ ኸዓ ንስኻ ኢኻ። ንሕና ንመንነትና ወይ ንናጽነትና እንታይ ከፊልና? ዋጋ ከፊልና። መን? እቶም ኤሪትራውያን ዝብል መንነት ዘለና። ትግራዋይ ዝብል መንነት ኣሎ ድያ ኣብ ዓለም? እንኳን ኣብ ኤሪትራ ኣብ ኢትዮጵያ ትግራይ ዝበሃል መንነት የለን። ኣብ ኢትዮጵያ ትግራይ ዝበሃል መንነት የለን። ብደቡብ ትርከብ ጎረቤትና ኢትዮጵያ ሓንቲ ሃገር እያ፣ ኢትዮጵያ ትበሃል መንነት ኣላቶም። ኣውራጃ 20 ክበጽሕ ይኽእል፣ 80 ክበጽሕ ይኽእል፣ ናይ ጉዳይ ናቶም እዩ። ንሕና ናቶም ኣቲና ኣይነመሓድር። ናትና ከዓ ብኣውራጃ ኣርባዕተ ክበጽሕ ይኽእል፣ ሓሙሽተ ሽዱሽተ ክበጽሕ ይኽእል ማለት እዩ። ኣውራጃታት ናትና ማለት ወይ ዞባታት ማለት እዩ። እዚ ዞባ ናትና ኣብ ሽዱሽተ፣ መንነትና ሓንቲ፣ ብሄራት ንዝብል ሕቶ ግን ንሕና ብሄር ትሽዓተ ብሄር ኣለና። እቶም ትሽዓተ ብሄራትና ኸኣ ነናትና ስም ኣለና። ትግርኛ፣ ትግረ፣ ሕዳረብ፣ ሳሆ፣ ዓፋር፣ ራሻይዳ፣ ናራ፣ ኩናማ ተባሂልና ኸኣ ከምዚ ኢልና ኸኣ ንመቓቐል ኣብ ትሽዓተ ማለት እዩ። ቋንቋና እውን ትሽዓተ ኣለና። መንነትና ግን ሓንቲ እያ። መንነትና ሓንቲ እያ። ንራሻይዳን ንትግርኛን ንሕዳረብን ንሳሆን ንዓፋርን ሓንቲ መንነት እያ ዘላቶ። መንነት ኤሪትራ እዚኣ ሓንቲ መግለጺት መንነት ኣላቶ። ነዛ መንነት እዚኣ ወይ ነዛ ሃገር እዛ ተወሊድላ ዝዓበየ ዋጋ ኸኣ ከፊልላ። ዋጋ እንድሕር ከፊልላ እዚ ህዝቢ እዚ ዋጋ ድኸፍለላ ዘሎ። ሕጂ በየን እዮም መጺኦም ንሕና ኣጋኣዝያን ተጋሩ ኢና፣ ንሕና እኮ ኣሕዋት ኢና። ንጹር ድሕሪ ሕጂ ክድገም ስለ ዘይደልያ ንጹር መን እዮም፣ እንታይ እዮም ዕላምኦም፣ ካበይ ዝመጹ እዮም ክንፈልጦም ስለ ዝደለኹ እየ። ቅድሚ ሕጂ ዋላ እኮ እንተተዛረብናሉ ግን ክነስምረሉ። እዚ ኣጋኣዝያን ዝበሃል ኩሉ ግዜ እንታይ እዩ? ከምዚ ዓንተወይ ሓውና ክገልጾ ዝጸንሐ መለስ እንታይ ኢሉ? ሰባት ክንገዝእ ኢና ኢሉ። ሰባት ብምንታይ ኢኻ ትገዝኦም? ብዶላር ኢኻ ትገዝኦም። ሰባት ብዶላር ኢኻ ትገዝኦም። ሕጂ ሰባት እንታይ እዮም ገይሮም ዘለዉ ሕጂ? ኣነ ትግራዋይ እየ ድብል ትገዝእ። ሓደ መበገሲ ኣነ ድፈልጦ ማለት እንድሕር ኮይኑ ትግራዋይ እየ ይብል ማለት እዩ። ኦኬ፣ ትግራዋይ፣ ትግራዋይ፣ ኤርትራዊ እየ ግን ኣይብለንን። ምኽንያቱ ኣብ ኤርትራ ትግራይ ዝበሃል መንነት የለን። ትግርኛ ዝበሃል መንነት እውን የለን። ራሻይዳ ዝበሃል መንነት እውን የለን። እዚ ትግራዋይ እየ ዝብል ግን ፍልስፍና ካበይ እዩ መፂኡ? ቃል ብቓሉ ከይተተርጎመ እዩ መፂኡ ዘሎ። ትግራዋይ ማለት ሓንቲ ዞባ ናይ ኢትዮጵያ ትግራይ ትበሃል፣ እዚኣ ማሕበር ለማኖ ትግራይ ድብላ ኣነ ማለት እዩ። ማሕበር ለማኖ ትግራይ ብደቡብ ንሳ እያ ትዳወበና፣ ካብ ራስ ቄሳር ክሳብ ራስ ዲሜራ ዳርጋ ንሳ ትዳወበና ንዓና። መንነቶም እንታይ እዮም እዚኦም? ኢትዮጵያውያን። ኣብ 21 ክፍለ ዘበን መንነቱ ዘይፈልጥ ብሄር እንተ እባ ሃገር እንተሎ ሕጂ ትግራዋይ ጥራይ መንነቱ ዘይፈልጥ። ዘኹርዕ መንነት እኒአኒ ትግራዋይ ይብለካ። መንነት ግን እንታይ ምዃኑ ይፈልጥ? መንነቱ ትግራዋይ ዝበሃል ትግራይ ዝበሃል ሃገር የለን። ትግራይ ትበሃል ሃገር ስለ ዘየለ እቲ ኣነ ትግራዋይ እየ እንድሕር ትብለኒ ሰባት የለን ትግራይ ትበሃል ሃገር ኣበይ ናይ ዓንቀጽ ትርከብ? ኣበይ ትርከብ? ስለዚ ምናልባት ሕጂ እቶም ትግራይ ዝብሉ ዘለዉ ንሳቶም ንገዛእ ርእሶም መንነቶም ዘይፈለጡስ ኣብ ናትና ከመይ ገይሮም ኣትዉ? ሕጂ ኤርትራዊ ትግራዋይ እየ ክብለኩም ኣይትጸበዩ። እንተሎኸ ከዓ ከምዚ ብጻይና ሃይለ ክብሎ ዝጸንሐ መለስ ዝገዝኦም ማለት እዩ። ብዶላር ዝተገዝኡ ሓደ ክልተ ንጣር ትረክብ ኢኻ። ሕጂ ትግራዋይ ምኽንያቱ እቲ ኤርትራዊ መንነት ገዲፉ ኣነ ትግራዋይ እየ ክብል ኣለዎ። ምኽንያቱ በተን ቁሩብ ቁሩብ ሰሪሐ ከይበልዕ ሓስየ ክበልዕ ስለ ዝደለየ። ሕጂ እዚ ኣግኣዝያን ኢሉ ክመጽእ ዘሎ ንሕና ኦርቶዶክስ ኢና። ኣብ ኢትዮጵያ ኦርቶዶክስ ኣሎ፣ ጅሆቫ ኣሎ፣ ጴንጤ ኣሎ፣ ክዝሎ ኣሎ። ኣብ ኤርትራ ኸዓ ሰለስተ ኣሎ እምበር ዝያዳ ንፈልጦ ንሕና ካቶሊክ ኣሎ፣ ከኒሻ ኣሎ፣ ኦርቶዶክስ እውን ኣለና። እዚ ግእዝ ዝበሃል ብመሰረቱ ቋንቋ እዩ። ግእዝ ሓደ ቋንቋ ቅድሚ ትግርኛ ወይ እዚ ብሄራት ናትና ምምዕባሉ ግእዝ ዝበሃል ቅድሚ 600 ዓመት፣ 700 ዓመት ግእዝ ዝበሃል ቋንቋ ነይሩ፣ ከምቲ ኣቦታትና ዝብሉ። እዚ ግእዝ መጀመርያ ነዚ ዋንኡ ኤሪትራ እዩ። ካብዞም ትሽዓተ ብሄራት ናትና ትግረ ዝበሃል ቋንቋ ግእዝ ይጥቀም። ግእዝ ይጥቀም ስጋ ሕጂ። ግእዝ ግን ኣብ ኤሪትራ ኣየስፋሕፍሐን፣ ብጀካ ኣብ ቤተ ክርስቲያናት ማለት እዩ። ኣብ ኢትዮጵያ እውን የለን። ኣይ ኣምሓርኛ ኣይ ግእዝ እዮም ዝጥቀምሉ ዋላ ኣብቲ ቤተ ክርስቲያን። ምናልባት ግን ኣሎ ኣብ መጽሓፍ ኣብ ቤተ ክርስቲያናት ማለት እዩ። ስለዚ ሕጂ ኦርቶዶክስ ክበሃል ከሎ ኦርቶዶክስ ከማን ኣበይ ኣሎ? ኣብ ግሪክ ኣሎ፣ ኣብ ሮማንያ ኣሎ፣ ቦዝንያ ኣሎ። ኦርቶዶክስ ዝበሃልስ ኣሎ። ስለዚ እዚኦም ግእዝ ክንብሎም ኣይንኽእልን፣ ብፍሽም ኦርቶዶክስ ተባሂሉ። ኣብቲ መጽሓፍ ኣቆጻጽራ ግን ምናልባት ንሳቶም ኢትዮጵያ ብግእዝ ትቆጽር፣ በቲ መጽሓፍ ዝበሃል ማለት እዩ፣ በቲ ግእዝ ኣብ ቤተክርስትያን ትጥቀመሉ ዝበዝሕ ስለ ዝነበረ ግን ምናልባት ሃይለ ስላሴ ተባሂሉ ወይ ቅድሚኡ ዝነበራ ኢትዮጵያ ትበሃል ሃገር ምናልባት ኩሉ ግዜ ኣብቲ ነቲ ሰብ እትዎ መታን በቲ ናይ ሃይማኖት ስብኪ ስለ ዝነበረ እቲ ቋንቋ ናቶም፣ እቲ ኣቋጻጽራ ካላንደር ናቶም በቲ ናይ ግእዝ ይቆጽሩ ኣለዉ። ግእዝ ናይ ኢትዮጵያ ግን ኣይኮነን፣ ዋናታቱ ንሕና ኢና። ቋንቋ ቀዳመይቲ ድማዕበለት ካብ ኣፍሪቃ ንሕና ኢና። መከፋፈሊ ቋንቋ ንሕና ኢና። መከፋፈሊ ባህሊ ንሕና ኢና። መከፋፈሊ ሃይማኖት ንሕና ኢና። ዋላ ብደይ ትምክሕቲ ምስልምና ብኣና ተዘርጊሑ፣ ክርስትና ብኣና ተዘርጊሑ። ኣብርሃ ወፅብሃ ዝበሃሉ ካብ ኢትዮጵያ ክመፁ ከለዉ ኣባና ኣብ ደብረ ቢዘን እዮም ተማሂሮም ከይዶም። ኣብዚ ማርያም ዳዕሪት ኣብኡ እዮም ተማሂሮም ከይዶም። ስለዚ ንሕና ዝመሃርናዮም ቋንቋ እዮም ሒዞም ከይዶም። ምስልምና ንሪኦ ኣለና፣ እዚ ሰሓፋ ንብል ዘለና መጀመርያ ኣብ ባፅዕ ዝተመስረተ፣ ካብኡ ኸዓ ናብ ኣፍሪቃ ዝተስፋሕፍሐ እዩ። መከፋፈልቲ ናይ ሃይማኖት ኢና፣ መከፋፈልቲ ናይ ታሪክ ናይ ቅርሲ ኸማን ኢና። 3 ሚልዮን ዓመት ዝገበረ ቅርሲ ኣለና ተረኺቡ። ዓለም ካብ ትምስረት ክንደይ ሚልዮን ዓመት ገይራ። ስለዚ ንዓለም ንሕና እውን ንቕድማ ኢና። ብሰንኪ መግዛእቲ ምናልባት ሕጂ ንሕና ኢትዮጵያ ከምዚና ኣብ መፅሓፍ ቅዱስ ምናልባት ቶም ክርስትና ኣብ ዘመነ ሙሴ እንታይ ኢሉ? ባሕሪ ኤርትራ ክሰግሩ ክብሉ በትሪ ሙሴ ኢሉ ንኤርትራ ጣዕሚ ሰበላ ንፈርዖን ምስ ሰራዊቱ ኣብኡ ዝተደብየ ኣብ ባሕሪ ኤርትራ እዩ። መዓዝ ዘመን እዩ በልዎም። ሕጂ ኢትዮጵያ ነይራ ዶ ኣብቲ ግዜ? ኣይነበረትን፣ ኣይነበረትን። ስለዚ ኢትዮጵያ ኣይነበረትን። ትግራይ ዝበሃል እዚ ማሕበር ሎማነ ትግራይ እውን ኣይፈለሰን ነይሩ። ንሕና ክንዓቢ እሳቶም ከዓ ካባና ከም ዝዓብዩ ይቆፅርዎ ማለት እዩ። ብታሪክ ብቅርሲ እንድሕር ደሊና ንዓና ትወዳደር ኣብ ቀርኒ ኣፍሪቃ ወላ ኣብ ዓለም እንተደሊና እውን የለን። ኣብቲ መሰራርታት ተሪእናዮ ማለት እዩ። ምክንያቱ ናይ ጥንቲ ኣዶሊስ ክበሃል ከሎ ኣዶሊስ መዓስ ተመስሪቱ፣ ኣዶሊስ መዓስ ዝመፅእ ኣብኡ ኣሎ ሕጂ ምስተን ናይ ቀዳሞት ዓለም ማለት እዩ። ወዲ ሰብ ክፍጠር ከሎ ካብዚ ናይ ባሕሪ ገማግም እዩ ተፈጢሩ። እታ ባሕሪ ከዓ ንብላ ዘለና እዚ ሕጂ ዝርከብ ዘሎ ሽክና ማለት እዩ፣ ኣብ ገማግም ባሕሪ ኤርትራ እዩ። ሕጂ እዚ ኣግኣዝያን ዝበሃል ብስም ምስምስ ናይ ቤተክርስትያን ብስም ምስምስ ተባሂሉ ናይ ትግርኛ ዝዛረቡ፣ ትግርኛ ዝዛረቡ ንሕናን ተጋሩን ሓደ ይንዛረብ ኢና። መጀመርያ ልግብጋብ ዘረባ ናቶም ልግብጋብ ዘረባ ምሳና ይዛረቡ እዮም። ሕራይ እስኪ ተመሳሳሊ ንኹን ትርጁማን እንዲብልካ ትሰምዖ ትኸውን እምበር ገሊኦም ሰብ ኣብ ደገ ዝተወለዱ ብፍላይ ኣይሰምዕዎን እዮም። ትርጁማን ከድልዮም እንታይ ድብል ዘሎ እዮም ክብሉ። ንሕና ግን ምናልባት ቆቁርብ ንፈልጦ ንኸውን። ሕጂ እዚ ኩሉ ዓጀውጀው ዝበሃል ዘሎ ንሕና ኣሕዋት ኢና። ብከመይ ጌርና ኢና ኣሕዋት ምስ ኢትዮጵያ? ሓው እንታይ ማለት እዩ? ጎረባብቲ ኢና። ወ ምስ ሱዳን ኣኽዋን እዩ። ክንፈልጦ ዘለና ምናልባት ብዛዕባ ሱዳን ዝዛረብ ሰብ የብልናን። ብዛዕባ የመን ዝዛረብ ሰብ የብልናን። ብዛዕባ ሶማል ወይ ቀይሕ ባሕሪ ስዑዲ ዝዛረብ ሰብ የብልናን። ብዛዕባ ጅቡቲ ዝዛረብ ሰብ የብልናን። ንመዋእል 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 ኣብ ልዕሌና ክፉእ ፅልኢ ዘለዎ ጎረቤት እንተሎ ጎረቤት ኢትዮጵያ። ኢትዮጵያ ማለት ካንሰር ናይ ቀርኒ ኣፍሪቃ ወይ ናይ ኤርትራ እዩ። ቃል ብቃሉ ማለት እዩ። ብናተይ ክርድኦ ከለኹ እዛ ኢትዮጵያ ትበሃል ሃገር ከም ኢትዮጵያ ትህብትም ሃገር ኣላ ዶ? የለን። ይጥቀምሉ ዶ ኢትዮጵያውያን? የለዎም። ካልእ ዓዲ ሃገር እዮም ይጥቀምሉ። ድኻታት ድዮም ሃብታማት? ኣብ ዓለም ዝደኸየ ሕብረተሰብ ተሎ ኢትዮጵያዊ። ንኩሉ ጸጋታት ኣብ ድሕሪ ገዝኦም ከሎ ኣብ ድሕሪ ገዝኦም ክሓርኡ ጥራይ እዮም ዝፈልጡ። ክሰርሑ ይወፁን እዮም ተጋሩ ወይ ኢትዮጵያውያን ብሓፈሻ። ንሕና ኣብዚ ናይ ትግራይ ንርኢ ኣለና። እቲ ዝነቐፀ መሬት ማይ ኩዒትካ ደይወፅእ ሓሪስካ ደይወቅል እንተሎ ትግራይ እዩ። ከምታ ግብሮም ከምታ ልቦም ትግራይ እዩ። እቲ ዝደኸየ ካብ ኢትዮጵያ ሓደ ዞባ ዘሎ ካልእ ኩሉ ሃብታም እዩ። ዘሪእኻ ዘይኮነስ ብተፈጥሮ ዝበቁል እዩ ዝብለኩም። ብተፈጥሮ ማንጎ ዝበልዑ፣ ብተፈጥሮ ኣራንሺ ዝበልዑ እዞም ደቡብ ናይ ኢትዮጵያ ብተፈጥሮ ቡን። እዚ ኩሉ ዝሃብቲ ከሎ ግን ክንደይ ሚልዮን ጥሙያት ኣለዋ ኣብ ኢትዮጵያ? 7 ሚልዮን፣ 8 ሚልዮን። ኣብ ኩሉ እዚ ኩሉ ሃብቲ፣ እዚ ኩሉ ዋሓይዝ ዓመት ሙሉእ ማይ ዝውሕዝ ኣሎ ናይ በዓል ፃና ትበሃል። ነቲ ኩሉ እዚ መንግስቲ ረኺባ ኣይትፈልጥን እያ። ዝኾነት ኢትዮጵያ ክትበሃል ንዓ ዝኸውን ፕሬዚደንት ወሊዳ ኣይትፈልጥ፣ ንዓ ዝኸውን መንግስቲ ወሊዳ ኣይትፈልጥን እያ ኢትዮጵያ። ኣብ ዓለም ዝተረግመት ኣደ ተላ ኣደ ኢትዮጵያዊት እያ። ንዓኣ ዝኸውን ንዓ ዝመርሕ መራሒ መሪሓ ኣይትፈልጥን እያ። ምናልባት እዚ ሕጂ ዘሎ ቀልጢፍኩም ንእድ ንእድ ኣይተብሉ፣ ትንእድዎ ኢኹም፣ ኣነ ንእድ እየ ተቐዳዲመ ንሰብ። ግዜ መምህር ስለ ዝኾነ ንግዜ ንግደፎ። ምናልባት በሊሕ ድዩ ኣይበሊሕን ንርኣዮ። ግን ኢትዮጵያ ካብ ትምስረት ምናልባት እግዚኣብሔር ሕጂ ሂቦም ክኸውን እምበር ኢትዮጵያ ንዓ ትኸውን መራሒ ሂብዋ ኣይፈልጥን። ደድነገሰ ዞባ እዩ ዝቐትል። ኣምሓራይ ተነጊሱ ቀትል፣ ኦሮሞ ትግራይ ተቀቲሉ ንኦሮሞ ቀትል ወይ ንኣምሓራ ቀትል። እዚ ዝኸፍአ ባዕልና ድዕበናዮ ኩርኩር ትግራይ ዝበሃል ኣብ መቐለ ዝደየብናዮ፣ ካብ መቐለ ንዓዳ ኢትዮጵያ ትበሃል ኣዲስ ኣበባ ትበሃል ኣላ ኢልና ዘብፃሕናዮ ብታንክታትና ጌርና ማሕበር ለማኖ ትግራይ። ንሕና ተጋሩ ህዝባዊ ወያነ ሓርነት ትግራይ ዝበሃል ቃልሲ ዝነበሮም ኖ ንዓዳ ኢትዮጵያዊ ዝብል መንነት እምበር ትግራይ ዝበሃል የለን። ከምኡ ተባሂሉ እዩ እዚ ኩሉ ኣብ ኣዲስ ኣበባ ደይቡ። ድሕሪ ኣዲስ ኣበባ ምድያቡ፣ ድሕሪ ናትና ሓለዋታት ካብኡ ምውፃእ፣ ድሕሪኡ ኸ እንታይ ገይሩ? ከምዛ ዝረኣናያ ኸዓ ንዕድመ ስልጣኑ ከናውሕ ክብል እታ እንዳ ኣቦታቱ ከይገድፍ ናይ ኣቦኡ ከይተርፍ ከዓ ኣብ 98 ከዓ ኩናት ኣውጁ። 98 ኩናት ከም ተኣወጀ ሰብ ጥራይ ዝፈልጥ። ኣብቲ ከባቢ ዝነበረ ብፍላይ ብደቂቕ ንፈልጦ ኣብቲ ዞባ ኣብቲ ዶብ ዳዓበና ኣብ 96 ኣብ ናይ ቆውዒ መሸላ ድሕረሰሉ ድዕፀደሉ ወያነ ብህዝቢን ብሰራዊትን ዓፂዱ ናይ ኤሪትራውያን ናይ ገባር ኤሪትራውያን ኩሉ ትግራውቲ ዓፂዱ ንኸብትን ንገለን ዝብላዕ ኣብሊዕዎ። ሕጂ እንተ ጠረራ ዝበሃል እንድሕር ትፈልጦንኩም ሓቀኛ ዝተመርኮሰ እቲ ፊልም ኣቦይ ጠራራ እዩ ዝበሃል። ኣብ ሓቀኛ ዝተመርኮሰ እዚ ናትና እዩ እንዳጨርሐኻ፣ እዚ ናትና እዩ፣ እዚ ግራት ናትና እዩ፣ እዚ ናትና መሬት እዩ። ኩሉ እዚ ናይ በዓል ዓዲ ኣስመሩ ይኹን ናይ በዓል ከባቢ ባድመ እንድሕር ዝፈልጥ ኣሎ ሰብ ኮይኑ ኩሉ እዚ ብጥረራ ንህዝብና ፋምፋም ኣቢልዎ። መንግስቲ ንጎሆ ንጎሆ ህዝብና ጠሪዑ ዓቕሊ ግበሩ፣ ዓቕሊ ግበሩ፣ ዓቕሊ ግበሩ። ድሕሪ ዓቕሊ ምግባር ከዓ ክዳድራኹም ሓውኻ ወሊዕማ ባዕላት። ሕጂ እዚ ንሕና ኣሕዋት ኢና። ኣሕዋት ክንበሃል ብኸመይ ኢና ኣሕዋት? ምስ ሱዳን ኣሕዋት ኢና። ብዛዕባ ሱዳን ግን ሰብ ክዛረብ ሰሚዕኩም ኣይትፈልጡን እዮም። ትግራዋይ ስለ ዘየለ ኣብ ሱዳን ብዛዕባ የመን ኣይንዛረብና። ትግራዋይ ስለ ዘየለ ስለምንታይ ብዛዕባ ኢትዮጵያ ዝዛረብ ሰብ? ብቋንቋና ተመሲሎም ግን ኣብ ናትና ኣትዮም ብዛዕባ ትግራይ ኣሕዋት ኢና። ምስ ሱዳን ዳ ኣሕዋት ኢና ኢልኩም ዶ ይትፈልጡ? ምስ የመን ዳ ኣሕዋት ኢና ኢልኩም ዶ ይትፈልጡ? የመን እኮ ዓረብ እዮም ዝዛረቡ። ዓረብ እኮ ንዛረብ ንሕና። ሶማል እኮ ተመሳሳሊ ናይ ዓፋር ኣለዎም፣ እዚኦም ጅቡቲ ንብሎም ከምኡ ሶም ዳ ንዛረብ። ኣሕዋት ኢና ዳ የለን ግን እንድሕር እታ ነገር ክትርእይዎ ተደሊኹም እዚ ትግርኛ ዝዛረብ እዩ ሰብ ቀዳማይ ሰበብ መፂኡ ዘሎ። ነዚ ናትና ዝመስልን ናትና ተመሲሎም ኣብ ውሽጥና ዝኣተው ግን ኣሕዋት ኢና ትብል። ብመሰረቱ ትግራይ ዝብል መንነት ዝበሃል እውን የለን። ምሽ ዶ ንሕና ተጋሩ ናባና ክመፁ ኣብ ኢትዮጵያ እውን ክፈትውዎ ፈትዮም ከይፈትውካ ከቑሕሞ ዘለዎም ኢትዮጵያዊ ዝብል መንነት የለን። ኣብ 21 ክፍለ ዘመን ከምኡ ዝበሃል ኣይመፅን እዩ። ኣብ 21 ክፍለ ዘመን ሃገር ኣይትምስረትን እያ። ሕጂ ትግራይ ሓንቲ ዞባ እያ፣ መንነቶም ኢትዮጵያውያን ክቕበልዎ ጥራይ ዘለዎም፣ ክቑሕምዎ እዮም ዘለዎም። ኢትዮጵያ ትበሃል ሃገር እምበር ትግራይ ትበሃል ሃገር ርኢና ሰሚዕናን ኣይንፈልጥን። ዞባ ግን ኣሎ። ድሕሪ ከምኡ ኮይኑ ትሽዓተ ሃገር ኣሎ ብኤርትራ። ኣነ እኮ ወዲ ጋሽ ባርካ እየ፣ መንነተይ የኹርዓኒ ወዲ ጋሽ ባርካ ክብል እየ ማለት እዩ። ሓደ ኸዓ ወዲ ዞባ ደቡብ እየ፣ ኣነ ኩርዓኒ እየ ክብል እዩ። ሓደ ኸዓ ገለ ክብል እዩ። ስለዚ ካብ ሓንቲ ሃገር ሸውዓተ ሸሞንተ መንነት ኣሎ። መንነት ሓንቲ እያ። ኣብ ኢትዮጵያ ሓንቲ መንነት ኣላ፣ ኣብ ኤርትራ ሓንቲ መንነት ኣላ። ስለዚ ሕጂ ንሕና ንኢትዮጵያውያን ሓደ መንነት ዝበሃል የብልና። ቋንቋ ኣብ ንዝራብ ብሄር እሞ ንሕና ክንደይ ቋንቋ ኣለና። ዓረብ ንዛረብ ኢና፣ የመናውያን ኣሕዋትና ኣይኮኑን፣ ሱዳናውያን ኣሕዋትና ኣይኮኑን። ብጉርብትና ግን ኣሕዋትና እዮም። ብጉርብትና ኣሕዋትና እዮም። ተዝኾኑ ነይሮም ሱዳን ምሳና ምስ ተቓለሱ ብሽም ዓረብ ንዛረብ ንሜዳ ምወፁ እኮ ናፅነት ንምምፃእ ግን ኣይምልከቶም እዩ። ተጋሩ ኸዳ ናፅነት ንምምፃእ ምሳና እንተኾይኖም ዘይተሰለፉ? ንስለ ኤርትራ ፅድሕ ክብለልክ እየ ደይብሉ፣ ንስለ ትግርኛስ ጋሕ ክብለልክ እየ ደይብሉ ኣብ ናቕፋ ከይዶም። ንትግርኛ ኢለስ ኣብ ባፅዕ ከይዱ ጋሕ ደይብላ። ትግራዋይ ኣበይ ነይሩ ዳ ሽዑ? ኣጋእዝያን ዳበይ ነይሩ ሽዑ? ደየለ። እሞ ድሕር ሞባእ ዝተኸፍላ፣ ሞባእ ዝኸፈለላ ህዝቢ ደኣ ከመይ ጌርካ ሕጂ ኣሕዋት ኢና በሃል? ኣበይ እዚ ኩሉ ዓጀውጀው ዘሎ እዚ? እዚ ዓጀውጀው ምናልባት ክብሩ ዘይፈልጥ ሰብ ክኸብር ኣይክእልን እዩ ብዛ ዓለም። ኣነ ንኤርትራውያን ኩሎም ክብርና ንዓቅብ። ንሕና ኣብ ዓለም ዝኸበርና ህዝቢ ኢና። ንትምክሕቲ ኢለ ኣይኮንኩን፣ ክንያሕ ኢለ ኣይኮንኩን፣ ክሕበን ኢለ ኣይኮንኩን። ኣብ ዓለም ክቡር መንነት ዘለዎ ኤርትራዊ መንነት፣ ብገንዘብ ዘይተገዝአ መንነት፣ ብትካቦ ዘይተዋህበ መንነት፣ ብትካቦ ዝበሃል ነገር ከዓ ዘይተዓንገለት ከብዲ እንተላ ኤርትራዊ ጥራይ። ንመንነተይ ከም ዝብጻይና ሃይለ ክብሎ ጸንሐ፣ ንመንነተይ ኣነ ከኽብሮ ኣለኒ። መንነተይ እንተዘይኽቢረ ቻይና ኣይተኽብረኒ፣ ኮንጎ ኣይተኽብረኒ፣ ኢትዮጵያ ኣይተኽብረኒ፣ ሱዳን ኣይተኽብረኒ። መንነተይ ከኽብር ኣለኒ። ኣነ ንኽኸብር እምበር ንመንግስቲ ከኽብር ኢለ መንነተይ ኣኽቢረ ኣይፈልጥን እየ። ኣነ ኤርትራዊ የሕብን እዩ። መንነተይ ከዓ ንዓይ ይሕብነኒ። ንዓይ ኢለ ንመንግስቲ ዝገለመለ ዝገለ ግደፍዎ። መንነቱ ዘየኽበረ ሕብረተሰብ ኣብዛ ዓለም ክነብር ኣይክእልን። መንነት ዘይብሉ ሕብረተሰብ እውን ዋላ እንኳ እንተሰዲድኩም ምፁ፣ እንታይ እዩ መንነትካ ኢኻ ትበሃል። ስምካ ምስ በልካ ስም ኣቦኻ መንነትካ። መንነትካ ትግራዋይ ኢልኩም ኣመዝጊብኩም ትፈልጡ? እስኪ እቶም ዋላ ውሕውሕ ትብሉ ኣብዚ ዲያስፖራ ዘለኹም ብስምና ኹን ዋላ ንዓና ተመሲልኩም ወይ ተዓሲብኩም እስኪ መንነተይሲ ትግራዋይ እየ ኢሉ ዝተሃበ መንነት እስኪ ኮፒ ገይሩ ዝደደለ መንነት ትግራዋይ እየ ድብል። ትግራዋይ ድብል መንነት የለን። ኤሪትራዊ ዝብል መንነት ኣሎ፣ ኢትዮጵያዊ ዝብል መንነት ኣሎ። ኢትዮጵያዊ ኣብዚ ክቕበልዎ ስለ ዘይክእሉ ግን ኩሉ ብኤሪትራዊ መንነት ተዋሂቡ። እቲ ኬዝ ከመን ዝፅሕፎ? ኤሪትራዊ ሰነፍ እዩ ዝፅሕፎ። ኤሪትራዊ ሙሽሙሽ እዩ ዝፅሕፎ። ኣነ ወዲ ዓዲ ኳላይ፣ ኣነ ወዲ ጋሽ ባርካ ኢሉ ይፅሕፈሉ። ናይ ኣቦኡ ናይ ኣዲኡ ሰርቲፊኬት ታሴራ ኣምፃሉ። ንመንነት ኤርትራ ዝሸይጥ ኤርትራዊ፣ ብዋጋ ኣሕዋቱ ዝቋመር ኤርትራዊ፣ ሰነፍ፣ ጓሓፍ፣ ከምዚ ዓይነት ሕብረተሰብ ኣሎ። ንኹሉ ኢለ ኣይኮንኩን። እቶም ዝሸጡ ግን ኣነ ብኣካል ስለ ዝፈልጥ እየ። ባጅላ ናይ ኣሕዋቶም ዘምፅሎም ፈልጥ እየ። ታሴራ ናይ ኣዴታቶም ዘምፅሎም ፈልጥ እየ። እዚ ንምንታይ ኢኻ? ንመን ኢኻ ትሸጦ ዘለኻ? ንትግራዋይ። መንነት ይሸጥ ኣይሽየጥን። ወዲ ሓትነዩ፣ ወዲ እሞዩ ንኽስተበሎ ኢልካ ተቐቢልካ ብኸምኡ ጌርካ መንነት ትህቦ። መንነት ናይ ዕፅምቲ ሰማእታት ዝተኸፍሎ ትሸጦ ኣለኻ። ስለዚ ንመንነትና ባዕልና እንድሕር ደይነዕቅቦ ኮይና ነቃልሉ። ንሸጦ ተኮይና ኸ የለና፣ ንሕና እውን ኣይንህሉን ኢና። ምክንያቱ መንነቱ ደይፈልጥ ኣብ ኢትዮጵያ ዘሎ ሓደ ብሄር ኣሎ፣ ትግራዋይ። ትግራዋይ ኣነ መንነት ኣለኒ ንብል። ትግራይ ማዕቢላ፣ ኢትዮጵያ ማዕቢላ፣ ገለ ማዕቢላ ኢልኩም ኣብዚ ማስ ሜድያ ገለ ዶጋትር ዶ ገለ ኢልኩም ዝዛረቡ ዝቐኒ ሓደ በርሀ ድበሃል። ኣብ ዓለም ዝደንቆረ ሕብረተሰብ ተሎ ድድኸየት ሃገር ተላ ኢትዮጵያ ጥራይ። ብሕጂ 150 ዓመት ኣድልያ ከም ሃገር ክትቆም ኢትዮጵያ። ከም ሃገር ክትምዕብል፣ ከም ሃገር ሃብታም ሕብረተሰብ ክትውንን። ሃብታም ክንብል ከለና ናይ ሓንጎል ሃብታም። ኣድጋ ሓሪዶም ዝበልዑ ሕብረተሰብ ከ እዮም ዘለዉ። ቤተክርስትያና ሰሪቖም ዝነብሩ ሕብረተሰብ ከ እዮም ዘለዉ። ግን ኣበይ ናይ ዓለም እንድሕርካ ኢትዮጵያ ትድኸፍአ፣ ግና ምስ ሕብረተሰብ ምሂርካ ወቂርካ ክተፅንዖ ዘይትኽእል ሰብ እዩ። ስለምንታይ እቲ ትግራዋይ ዝኾነ መንነቱ ጸልእ እንድሕር ኢልኩም፣ ደፍንፍን ሕብረተሰብ ስለ ዘሎ፣ ደፍንፍን ሃገር ስለ ዘሎ እዩ። እምበር ኣነ ኤርትራዊ፣ ኣነ ኢትዮጵያዊ ክብል ሰሚዐ ኣይፈልጥን እየ። ኣደይ ካብ ትወልደኒ ዝኾነ ትግራዋይ ግን ኣነ ኤርትራዊ እየ፣ ኣነ ኤርትራዊ እየ፣ ኣነ ኤርትራዊ እየ። መንነቱ ስለ ዝነዓቐ፣ መንነቱ ስለ ዝጓሓፈ እዩ። ኣነ ኢትዮጵያዊ እየ፣ ኣነ ኢትዮጵያዊ ተትብል ኮ ኢትዮጵያዊ ምኾነ እኮ። መንነቱ ሸይጡ ግን እንታይ ይገብር? ኣነ ኤርትራዊ እየ፣ ኣነ ኤርትራዊ እየ፣ ኣነ ኤርትራዊ እየ። ኤርትራ ወርቂ ምዃኑ መንነትና ንፈልጦ እንዲና። ገሌና ግን ንመንነትና ነቃልሎ። ምእንቲ ገንዘብ ንዕሰብ ምስኦም። ጫቑ ጫቑ ንብል ብኸመይ ከም ዝመፀ መንነትና ዘይንፈልጥ። መንነትና ግን ወርቃዊ ዝኾነ ደም ከፊልናሉ ኢና። መንነትና ኣእላፋት ሰማእታት ከፊልናሉ ኢና። መን ኢና ከፊልናሉ? ኤርትራውያን ከፊልናሉ። ኣጋእዝያን ኣይኮኑን ከፊሎም። ተጋሩ ኣይኮኑን ከፊሎም። ንሕና ኣሕዋት ኢና። ብጉርብትና ተዘይኮይኑ ኣሕዋት ዝበሃል የብልና። ዝወለድኩም ሰባት ትህሉ ትኾኑ እዮም። ናትኩም ጉዳይ እዩ። እዛ ሃገር እዚኣ ግን በኹርን ሕሳስ ልደን ዝተኸፍለ ሃገር ብኣሕዋት ኢና ብገለ ኢና እንዳልካ ኣይትቕሽሻ ኢና። ትግራይ ንዓና እንታይ? ጎረቤትና። ጥዑማት ድዮም ሕሱማት? ንስኹም ንዓኹም ከክም ድለኹም መግለፅዎ። ናተይ መግለፂ ግን ኣለኒ። ከክም ደለኹም ግለፅዎ። ንምንታይ ሰላም ዘይንረክብ ኣብ ኤርትራ? ብሰንኪ ተጋሩ። ንሕና እኮ ሰማእታት ከፊልና እኮ ዛዚምና እኮ ወፍሪ እኮ ኢና 94 ከፊልና። ኣፍራዛ ሒዝና እምበር ካላሽን ሒዝና እኮ ኣይኮንናን ወፊርና። ነታ ደዓነወት ሃገር ብሰንኪ ኢትዮጵያ፣ ብሰንኪ ገዛእቲ ንዓኣ ናብ ቀጠልያ ክንቀይር ኣፍራዛ ሒዝና ኢና 94 ወፊርና። ዘይከም ካልኦት ካብ ካልእ ሓገዝ ንልምዓት ከምቲ ንሳቶም ድልምንዎ፣ ንምዕባለ ዶ ንልምዓት ዶ ከምኡ ኣይለመነን መንግስትና። ብረሃፅካ እዩ። ሳዋ ስቕ ኢሉ ኣይኮነን ተመስሪቱ። ብረሃፅ ሃገር ነቲ ደዓነወት ሃገር ቆጠባኣ ንምሕዋይ፣ ቀጠልያ ንምቕያር እዩ ሳዋ ተመስሪቱ። ሳዋ መዲና ክብል ሓቁ እዩ። ምኽንያቱ መሰልጠኒ መንእሰያትና ዘይኮነሲ መበገሲ ምዕባለና። ደዓነወት ሃገር እምበር ንሕና ክንርከባ ከለና ብጀካ ካላሽን ብረን ታንክ እንታይ ሒዞም መፂኦም ኣቦታትና? ገንዘብ ኣቋፅራ ከማን ኣይፈልጡን። ምኽንያቱ ኣይፈልጥዎን እዮም። ባንኪ ኣባይቲ ዓንዩ ዝፀንሐ ገዛ እዩ። ንዑ መፀገኒ ምሽ ገንዘብ ዶ? ደዓነወ ሃገር ንምህናፅ ግን መንግስቲ ኤርትራ ሓያል በሊሕን እዩ። ቁጥባኻ ንምሕዋይ እወ ኩላኻ ባዴላኻ ልዐል ሃገራዊ ኣገልግሎት ተበገስ ኢሉ ኣዊጁ 94። ኩሉ ከዓ ኸይዱ። ስጋብ ሓሙሻይ ዙርያ ከዓ ሃገሩ ዓመትን 6 ወርሒ እናገልገለ ከዓ ሃገሩ ሃኒፁ። ሃገሩ ኣውሒሱ። ስጋብ 97 ዝነበረ ምዕባለ ከዓ ዓለም ትፈልጦ እያ፣ ረኣይዎ ካብቲ ስታቲክስ ኣቲኹም። እንታይ ዓይነት ምዕባለ ኣምፅኣ ኤርትራ? ነዚ ምዕባለ እዚ ከይብገስ ግን መን እዩ ከምኡ ገይሩ? እተን ሓያላት ናይ ደገ ብመን? በዞም ተካላታት ማን ናይ ጎረቤትና? ባዕላቶም እዮም ዛረብዎ። መበገሲ ኩናት ናይ ኤርትራን ኢትዮጵያን ናይ ዶብ ጉዳይ ኣይኮነን ኢሎም። ናይ ገንዘብ ጉዳይ ይብሉ፣ ባዕላቶም ዛረብዎ እዩ። ስሬኻ ናይ ምርኣይ ይብሉ፣ ባዕላቶም ዛረብዎ እዩ። ንሕና እንተጠሚና እሶም ክጠምዩ ኣለዎም። ክምዕብሉ ስለ ዝረኣናዮም ክነማዕብሎም ግን ኣይንኽእልን ኢና። ቅድም ንሕና ክንምዕብል ኣለና ምስኦም። እዚ ናቶም እዩ፣ ባዕሎም ሰኒዶም ኣለዉ። ስለዚ ተጋሩ ኣሕዋትና እዮም ትብል ዘለኹም፣ ተጋሩ ኣሕዋትኩም እንድሕር ኮይኖም ናይ ኩትኩም ጉዳይ እዩ። ኣሕዋት ኢና ምስ ኤርትራ ግን ኣይትበሉ። ንሕና ኤርትራውያን መንነትና ትግርኛ ኣይኮነን። ንሕና ኤርትራ ዝብል መንነት ኣለና። ምስ ተጋሩ እንታይ ኣለና? ምስ ተጋሩ ጉርብትና ተካል መዓልቲ ኮይኑ ንደቡብ ንዓና ኣዳወቡና። ንሳቶም ድዮም ካስባናት? ንሕና ኢና ንፈልጦ። ደቆም ደዕበና ንሕና፣ ደቆም ደመርዓና ንሕና፣ ስረ ድዕጠቕናዮም ንሕና፣ ውድብ ክቆሙ ንሕና ድዕጠቕናዮም ንሕና፣ ጸባሓና፣ ጠስምና፣ ስጋና ኣብሊዕና ድዕበናዮም ንሕና ኢና። ንትምክሕቲ ይኮነን። እሶም ስለ ዝዓበና ኣዳዕዲዕና ኢና ንፈልጦ። ትግራይ ክትብል ከለኻ ብ800 ድልምን ሕብረተሰብ ኢና ንፈልጥ። ሓደ ክዳኑ ኣብ ከም ናይ ህበይ ኣብ በረኻ እንዳወለደ ድኸይድ ኢና ንፈልጥ ንሕና። ስጋብ ትማል ትማል ከምኡ ኢና ንፈልጣ። ትግራይ ብከምኡ እየ ትፈልጣ። ብ800 ከይዶም እንዳለመኑ፣ እቲ ሓደ ነቲ ሓደ እንዳለመኑ፣ ኣብ ኤርትራውያን በቲ ሓደ ጓሶት ኮይኖም፣ በቲ ሓደ ኣቦታትና ብሩኻት ኮይኖም፣ በቲ እኽሊ እንዳሃቡ ገለ ሰብ ድገበርዎም እዮም። ሕራይ ጽቡቕ እዩ። ድኽነት ኣየመክሕን እዩ። ሕራይ ድኻታት እዮም። ጽጋቦም ደይጸሩ እንተልዮም ከዓ እሳቶም እዮም። ኣሕዋት ኢልና በዓልና ደንጎዕበናዮም፣ እቶም ጓሶት ሓሪዶምና ኸዱ፣ ሓና ዘሚቶሞ ንኸዱ፣ ነዴታትና ሰን ስሚ ገይረን ቀቲለና ንኸዳ። እዚ ተጋሩ እዩ። ንሸሓነ ሰሪቐ ንኸዳ፣ ክዳን ሰሪቐ ንኸዳ። ንሳቶም እውን ከምኡ። እዚኦም ኣሕዋትና፣ ኣሕዋትና፣ ኣሕዋትና ክትብል ከለኻ ቅድም ታሪኽ ናይ ትግራይ ፍለጥ። ኣነ ንህዝቢ ትግራይ፣ ኣነ ትግራዋይ ድብል ምሳይ ክማጎት ኣይክእልኒ ብምንም ተኣምር። ከም ህይወተይ ይፈልጦ ንትግራዋይ ኣነ። ትግራዋይ ማለት መንደላይ ተመን ማለት እዩ፣ ቃል ብቓል። ትግራዋይ ማለት ሓሳዊ ማለት እዩ። ትግራዋይ ማለት ጠላም ማለት እዩ። ትግራዋይ ማለት ካሕዳም ማለት እዩ። ትግራዋይ ማለት ኣረሜን ማለት እዩ። ትግራዋይ ሸይጣን እንተሎ ሰብ ንመጀመርያ ትግራዋይ ሸይጣን ቅድም ኣብ ዓለም። ስኽፍ ኣይበልኩም። ካብ ጥንቲ ኣቦታትና ሓደ እግሮም ሓደ ኢዶም ዝቆረፁ ተጋሩ እዮም። ሓደ ኢዶም ሓደ እግሮም ዝቆረፁ ፋሽ ተጋሩ እዮም። ልዕሊ 200 ሰባት ብጀካ እታ ኤርትራዊ መንነት ዘይብሎም ገንዘቦም ክወስዱ ዘጥፍእዎም ተጋሩ እዮም ኣቦታትና። ዝዘመትዎም ተጋሩ እዮም። ትማሊ ትማሊ ዝወራራት ስጋብ ክተኾምብያ፣ ባረንቱ፣ ስጋብ ተሰነይ፣ ኦም ሓጀር ንብረት ዝዘመቱ ተጋሩ እዮም። ህዝቢ እዮም። እስያስ ዝሓረሶ መለስ ሓፍሶ እንዳበላ ከበሮ እንዳወቕዓ፣ ኣብኡ ስለ ዝነበርኩ ብዓይነይ ዝረኣኹ እየ ዝነግረኩም ዘለኹ። ከበሮ እንዳወቕዓ ኣዴታቶም መንከሽከሽ እኽሊ እንዳዘመታ እየን ከይደን። ንሕና ኣሕዋትና ክትብልዎም ምስ ተጋሩ ገለመለ ገለ ወሊድኩም ክትኮኑ ትኽእሉ ኢኹም እኮ። ተዋሊድኩም ክትኮኑ ትኽእሉ ኢኹም። ተሓጺኹም ክትኮኑ ትኽእሉ ኢኹም። እዚ ነው ውልቅኹም። ነዛ 90,000 ሰማእታት ዝተኸፍለ ሃገር ግን ኣነ ብዝወለድኩሎም ወይ ብዝተወለዱለይ ኣነ ኣይኮንኩን ዋጋ ዕዳጋ ዘእትዋ። ኣሕዋት ዝበሃል ምስ ትግራይ ኣሕዋት ዝበሃል የብልና። ጎረቤትና እዮም እወ፣ በዲሎምና እወ። በዲልናዮም ንሕና በዲልናዮም ኣይንፈልጥን። ገይሮምልና ኣይፈልጡን እዮም። ገይርናሎም እወ። ትማል፣ ትማል፣ ትማል እንኳን ትማል፣ ትማል ስጋብ ዝሕጂ፣ ስጋብ ሕጂ ሓመድ ኣዳም ዘይለበሱ ኣቦታት ኣለዉ። ትምሳ ከይዱ እዚ ኩሉ ጋሽ ባርካ ረኣዩ። 600 ከብቲ ዝነበረ ጥራይ እዩ ዘትረፈ ትግራዋይ እዩ። ኮፍ ኣቢሎም ሕልወን ኣለዉ። ኣብ ባድመ ኮይኖም ኣፍርይወን ኣለዉ። ጤል ዘጥብብዎም ተጋሩ እዮም ብስርቂ። መንግስቶም እንዳሰርቆ ትም ኢሉ ይድርዮም። ምኽንያቱ ስርቂ ገበን ኣይኮነን ኣብ ትግራይ። ተተረኺብካ ጥራይ ገበን ኢሉ መለስ በዓል ዳኣወጀ እዩ። ምኽንያቱ ንኤርትራዊ ንምስራቕ ንኽጥዕም ኢሉ ዝመሃዞ እዩ እምበር ስርቂ ገበን ምዃኑ ብዓለም ፍሉጥ እዩ። ስርቂ ግን ገበን ኣይኮነን ኢሉ መለስ። ምኽንያቱ እዞም ኩለን ተሰሪቐን ዘለዋ ናይ ኤርትራ ገንዘብ ተዘሚቱ ዘሎ ኣብ ኢትዮጵያ፣ እዚ ናይ ኢትዮጵያ። ስለዚ ኩላህና ክንፈልጦ እንድሕር ኮይና መጀመርያ ከም ሃገር ንሕና ክንቀውም መዋእ ዝተኸፍለ ሃገር ኣላትና። ኣብ መንጎና ግን ኣይትእቱ። ኣይትእመንዎም፣ ግደፍዎም እቶም ተሸይጦም ዘለዉ። ኣነ ኣጋእዝያን እየ ድብል። ኣጋእዝያን ማለት ቃል ብቓሉ ኣነ ትግራዋይ እየ ድብል። ትግራዋይ ድብል መንነት የብልና ንሕና። እዛ ሓንቲ ወይ ናይ ወዲ ትኹል ከስምዓኩም፣ ስሶም እዮም ፖስት ገይሮማ። ወዲ ትኹል ኣጋእዝያን ትግራዋይ ሓወይ። ወዲ ትኹል ኤርትራዊ እምበር ትግራዋይ ኮይኑ ይፈልጥን። ኢትዮጵያዊ ኮይኑ ይፈልጥኒ። እኳ ደኣ ዕድሜኡ ሙሉእ ንናጽነት ኤርትራ ተቓሊሱ። ኣታ ኣቶ ብርሃነ ኣርኣያ ሰላም ዘይትበና። ስነ ስርዓት ግበር። ስለዚ ኩሉ ግዜ ሕጂ ንሕና ክንሪኦ ከለና ምናልባት እዞም ኣጋእዝያን፣ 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 ኣጋእዝያን ሰብ ንክዛረብ ከማን ክሰምዖም የብሉን ኣብኡ ከይዱ። ኣታ ወዲ ሰላም ዘይትበና ግደፍ ብሎክ ገብረካ እያ ኣቶ ብርሃን። ስለዚ ኩሉ ግዜ ኣብ ከምዚ እንታይ ንግበር ክንፈልጦ ዘለና ቀዳማይ ንሕና ኣጋእዝያን ክብል ከሎ ሰብ እንታይ ኣጋእዝያን? ኣጋእዝያን ማለት ቃል ብቃሉ ሜድ ኢን ትግራይ ማለት እዩ። ኣምሓራ የብሉ፣ ኦሮሞ የብሉ። ሜድ ኢን ትግራይ፣ ትግራይ እዮም እቶም ህዝቢ። እዚኦም ከ ንምንታይ እዮም? ባዕሎም እውን ይዛረብሉ እዮም። እዚ ኣጋእዝያን ዝበሃል ሰብ ረብሓ የብሉን፣ ንግደፎ ይብሉ ኣለዉ። ክንደይ ባጀት ግን ተሰሊዕዎ እዩ እዚ ኣጋእዝያን ዝበሃል? ንምንታይ እዩ? ንዓና ንምድምሳስ እዩ፣ ንዓና ንምብትታን እዩ። እዚ ኩሉ ዓጀውጀው ኣጋእዝያን ዝተሰዋኣላ ሃገር የብልናን ንሕና። ኣበይ ደኣ ነይሮም መስዋእቲ ክንከፍል ከለና እዚኦም ተጋሩ? ይልምኑ ነይሮም ዓዲ ዓዲ ከይዶም። ድሕሪ ኣሕዋትና ኮይኖም ደኣ ምሳና ደይቃለሱ እንታይ ክገብሩ ደኣ ሕጂ ናይ በይኖም ውድብ ህዝባዊ ወያነ ሓርነት ትግራይ ኢሎም መሂዞም። ምሳና ደኣ ደይኮኑ። ንሕና ትግርኛ ኢና ተዛረብቲ ደኣ ምሳና ደይኮኑ ደኣ ሽዑ። ኣብቲ ቃልሲ ምሳና ምስ ተሰለፉ። ናይ በይኖም ሃገር ከም ዘላቶም ግን ክፈልጡ እዮም፣ ኢትዮጵያውያን ምዃኖም። ህዝባዊ ወያነ ሓርነት ትግራይ ኢሎም ከዓ መዲቦም። ከም መንግስቲ ከዓ መንግስቲ ትግራይ ዘይኮነስ መንግስቲ ኢትዮጵያ ይበሃል ኣለዎ። እንታይ ደኣ ይርክብና እሞ? መስዋእቲ ክንከፍል ከለና ምሳና ኣይነበሩን። ድሕሪ መስዋእቲ ከፊልና ዘምፃናያ ሃገር ከዓ ሕጂ ኣሕዋትኩም ኢና ብሎ። ንምንታይ? እቲ ብደቡብ ዘሎ ጸላም ስለ ዘፍርሖም እዩ። ብደቡብ ዘሎ፣ ምስ ደቡብ ዘሎ ጸላም ከ መን እዩ? ባዕላቶም እዩ። ኣብኡ ዘሎ ሓዊ መን ይወልዕዎ? ትግራዋይ ይወልዕዎ። ስኽፍ ክብለኩም እዩ። ትግራይ ንዘላለም ክነግረኩም ሓደ ከም ዳይናሶር ክጸንት ዘለዎ ሕብረተሰብ እዩ። እዚ ሕብረተሰብ እዚ ኣረሜን ሕብረተሰብ እዩ። ኣብ ዕድሚኡ ሙሉእ ትግራዋይ 27 ዓመት ነጊሱ። ኣብዘን 27 ዓመት ነገሰላ ጀኖሳይድ ናይ ደቡብ ህዝቦች ኣጥፊኡ፣ ህዝቢ ኣምሓራ ኣጥፊኡ። እቲ እሱ ኣድላይ ዝበሎ ቦታ ጀኖሳይድ ዝፈጸመ መንግስቲ ህዝብን ትግራይ። ህዝብን መንግስትን ሓደ ኣካል ምዃኑ ስለ ዝኾንኩ እየ ኣነ ዝዛረብ። ፈላሊኹም ከይትርእይዎ። ምኽንያቱ ህዝባዊ ወያነ ሓርነት ትግራይ ማለት ናይቲ ህዝቢ እዩ፣ ህዝቢ ከዓ ንሱ እዩ። ስለዚ ህዝቢ ትግራይን መንግስቲ ትግራይን ሓደ ኣካል እዩ። መንግስትን ህዝቢ ኤርትራን ከዓ ኢድን ጓንትን። እዚኣ ድብለኩም ኩሉ ሻዕ ንሕና ከምዚኣ ኢና። ዝፈልየና የለን። ስለዚ እሶም ከዓ ዝፈልዮም የለን። እዚ ኩሉ ገበን እናተፈጸመ እቲ ዘገርመኩም ነገር ኣሕዋት ኢና ትብሉ ኣለኹም። 90,000 ኣሕዋትና ክስጎጉ ከለውስ ተጋሩ እንድዮም ኣሕዋትና እንድዮም ደው በሉ ዝበለ ትግራዋይ ሪኢኹም ትፈልጡ? እዚ እሞ ኣብ ስሩ ብንኡ ሓማሸን ይውለድ እዩ። እነ ሓጎ ከማን ሓማሸን ትውለድ እያ። ኣብ ስሩማ ይኾነ ንስኹም ስሩ ይሕመ እዩ እኮ ኣብ ስሩ። ቀደም እኮ ከምዚ እዩ እኮ ሓረስታይ ርባዕናቶም እኮ ሓማሸና እዩ ዝብሎ ነይሩ። ከምኡ እንዳበሉ እዮም ሰብ ሰጉ ነይሩ። እታ ትግራይ ትብል መንነት ግን ሕጂ እያ መፅያ። እንኳን ስጋዕ ሳልሳይ ወራር እውን ኣይነበረትን። ድሕሪ ሳልሳይ ወራር እያ መፅያ። ኣብ ልዕሌና ዘለዎም ፅልኢ ክነግረኩም ኤሪትራውያን ሰነፋት ከይትኾኑ። ኣብ ዓለም ሓንቲ መዓልቲ ስልጣን ተትወሃበካ ተትብሎ ትግራዋይ ቅድም ንኤሪትራ ከፅነት እዩ ድብል። ጭርሖ ናይ ነፍሲ ወከፍ ትግራዋይ፣ ናይ ነፍሲ ወከፍ ትግራዋይ እዚ ጭርሖ ናይ ትግራዋይ ሓንቲ መዓልቲ ስልጣን ተትዎም ንኤሪትራ ኣፅኒተሲ ባሕራ ክሰፍራ፣ ኣስመራ ከይድ ዓርቢ ረብዑ ካብ በለስ ይኣሪ ክነብር። እዚኣ ናይ ትግራዋይ ጭርሖ። ነዚ ትምክሕቲ ይኮነ መለስ በዓል ተዛሪብዎ ኣሎ። መንግስቲ ክንቅይር ኢና ኢሉ፣ ገንዘብ ክንገዝእ ኢና ኢሉ። ንሕና ከይንህብትም፣ ከይሃብተምና ክህብትሙ ማለት ዘበድ ዝበለ መንግስቶም እዩ። ህዝቢ ከዓ ከምኡ እዩ ድብል። ደይ ንብረቶም ድራሰዩ ንሳቶም፣ ደይ ገንዘቦም ድራሰዩ ናቶም። ናይ መን እዩ? ናይ ኤሪትራ፣ ናይ ትግራዋይ ኣሕዋቶም ደኣ ደይኮን ሕጂ። ሕጂ እቲ ኣጋኣዝያን ኢልኩም ንክትሰምዕዎ ከማንሲ ጠቕላላ ኣብ እዝንኹም ክትእትዎ ስለ ዘይብልኩም እዩ። ኣጋኣዝያን ቃል ብቓሉ ትግራዋይ ማለት እዩ። ትግራዋይ ምስ ኤሪትራ ክርክብ ኣለዎ የብሉን። ትግራዋይ ኣንጻር ኤሪትራ እንደገና እንደገና 20,000 ሰማእታት ደኽፈለና ትግራዋይ እዩ። 20,000 ኣብ ኩናት ዝተሰለፉ ኢና ንብል ዘለና። ክንደይ ተፈናቒሎም ንብረቶም ዛሕዛሕ ኢሎም ብፅላለ ድሞት ኣለዉ። ክንደይ ትማል ትማሊ ንብረቶም ተዘሚተን ንብረቶም መምስሐኦም ምስ ገለ ጠፍኣ ኣለዉ ብተሰንኪ ትግራይ። ካብ ሕጂ ግን ኣይኮነን፣ ካብ ቀደም ኣሉላ ራእሲ ዘምድራኹሞም ኢድን እግርን ብፋስ ዝቆረፀ ናይ ትግራይ ስርዓት እዩ። ስለዚ ትግራዋይ ዝኣመነን ማይ ዝሓቆነን ሓደ እዩ። ካብዚ ተበጊሶም እዮም ኣቦታትና ልቢ ትግራይ ድብል ዘለኩም። ካብ ከረን ክትወፅእ ከለኻ ናስመራ ልቢ ትግራይ ጥውይዋ እዩ። ንትግራዋይ ዝኣምን ማይ ዝሓቁን ማዕረ እዩ። ማይ ሕቁን ውዒልካያ ኣይተውፅእን እያ ጠስሚ። ንትግራዋይ ኣሚንካያ ካብ መጨረሻ ካብ መደቀሲ ሓሪድካ ኸይድ። መርገፂ ናተይ እዩ። ትፈልጦ ዲኻ ንትግራዋይ ትልኩም ካብዚ ኣፃብዕቲ ኢደይ ዝፈልጦ ኣነ ትግራዋይ። ካብዚ ብዝደሎ ሕንጣጥ እየ ዝብለኩም፣ ምሽ ኣፃብዕቲ ካብዚ ሕንጣጥ እዚ ኣነ ፈልጦ። ስለዚ ንጥፍኣትና ከይደቀሱ ድሓድሩ ደይተኣደነ ሚልዮናት ዶላራት ባጀት ዝሰልዑ ተጋሩ እዮም። እዞም ተጋሩ ስጋብ ሕጂ እየ ድብለኩም ዘለኹ። ሕጂ ከማን ሕጂ ዋላ ኣብ ሶሻል ሚድያ ናትና ድኣትዉ ተጋሩ እዮም። ትግራዋይ ዓንዩ እንዲ ሕጂ እውን ነስ ግን ስርሑ ይገድፍኒ። ተመን ሕቑ ቆሪፅካ ምንካስ ዝገድፍ ኣይገድፍኒ። ትግራዋይ ዘርኡ ስጋዕ ዝጠፍእ ኣይገድፍኒ። ካብታ ዘለዋ ሕጂ ተን ዝሰረቐን ገንዘብ ስጋዕ ዝውዳእ ኣይገድፍዎን እዮም። ስለ ዘይገደፍዎ ግን ክጭነቑ ይብልኩም። ንሕና ጥራይ ክንነቅሕ ኣለና። ንሕና ጥራይ ክንውደብ ኣለና። ንሕና ጥራይ ብዛዕባ ሃገርና ክንሓስብ ኣለና። ኣብ ሃገርና ትግራዋይ ኣትዩልኩም ከይትጭነቑ። ኣትዩ እንድዩ ዘለዎኒ። ሓንሳብ ዓቕሊ ምግባር ግን ጽቡቕ። ዓቕሊ እንተጌርኩም ኩሉ ኣሎ ቀሊል። ኢትሽፈግ ሻፈግ ዕርወርድ ዝብሉ ኣቦ ሓጎታትና ከምኡ እዮም ዝብሉ። ኣይትተሃወኹ። ህወኽ ኩሉ ሻዕ ዕውር እዩ ዝወልድ። ንሕና ኩሉ ግዜ ክንህወኽ የብልና። ብመሰረቱ ንሕና ምስ ጎረባብትና ብሕጋዊ መንገዲ ምስ ዝኾነት ሃገር ክንራኸብ ኢና። ምስ ትግራይ ክንራኸብ ኢና፣ ምስ ኣምሓራ ክንራኸብ ኢና፣ ምስ ሱዳን ክንራኸብ ኢና፣ ምስ የመን ክንራኸብ ኢና፣ ምስ ኩሎም ክንራኸብ ብሕጋዊ መንገዲ። ኖርወይ ብሕጋዊ መንገዲ ምስ ሽወደን ትራኸብ እያ። ኖርወይ ብሕጋዊ መንገዲ ምስ ስዊስ ትራኸብ እያ። ኖርወይ ብሕጋዊ ደረጃ ምስ ሩስያ ትራኸብ እያ። እዚ ብሕጋዊ ምስ ዝኾነት ሃገር ምርኻብ። እንግሊዝን ጀርመንን ራኸባ እየን ብሕጋዊ መገዲ። ቀደም እንታይ ሕሊፈን ንፈልጦ ኢና። ካብ ሕጋዊ ወፃኢ ግን ምናልባት ሕጂ እዚ ዝዛረብዎ ዘለዉ ንፍልስፍና ክጥቀሙሉ ኢሎም ከምዚ ኢሉ ትግራዋይ ኣትዩ ንትግራይ ኢልካ ድዩ ተቓሊሱ ሰብ ተሰዊኡ እዚ መናውራ እዩ። ንዕኡ ከምኡ ይኮነን መስርሕ ኣሎ። ግን ኢትሽፈጉ ሰብር ውደዩ። ዝረግአ ጸባ ኩሉ ግዜ ጠስሚ እዩ ዘውፅእ። ርጉኣት ክንከውን ኣለና። ካብ መሰረቱ ግን ንሕና ህላዌና ክነረጋግፅ እንተኮይና እዚ ኣጋኣዝያን ዝበሃል ኮምፕሊትሊ ትግራዋይ ዝበሃል ግን ኣይትእመን። ትግራዋይ ትግራዋይ እዩ። ትግርኛ ዝበሃል ብሄር የለን። ብሄር እንተሎ ከዓ ትግራዋይ ዝበሃል ኣብ ዓዶ እምበር ንሕና ትግርኛ ብሄር ኣለና። ትግራዋይ ዝበሃል ብሄር ግን የብልናን። ምሽ መንነት ብሄር እውን የብልና። ኣሕዋትና ንኣሕዋትኩም ትለዩ። ተጋሩና ተጋሩ ኮይና ኣይንፈልጥን። ወሊድና ተዋሊድና እቶም ዝወለድኩም ተደሊኹም ኣብ ኢትዮጵያ ንበሩ፣ ተደሊኹም ኣብ ኤርትራ ንበሩ። ናይ ግድሰና ምስ ናይ ኣዲኡ ክነብር ይኽእል እዩ። መንነት ናይ ኣቦኡ ተደሊኻ ኣብ ኢትዮጵያ በቲ መንግስቲ ዝሓዞ ክነብር ይኽእል እዩ። ኢትዮጵያዊ ካብ ኤርትራ ክነብር ተኢሉ በቲ ናይ ኢትዮጵያዊ ፓስፖርት ናቱ ገይሩ ክነብር ይኽእል እዩ። በቲ ሕጊ ናይቲ ዓዲ እንድሕር መንግስቲ ፍቂዱሉ ብኡ ነብር፣ ኣለዎ እኮ ዝነብሩ። ስለዚ ሕጂ ወሊድካ ተዋሊድካ ግን ሃገር ሞባእ ዝበሃል ነገር የለን። ክልተ መንግስቲ እዮም። ህዝቢ ግን ሓደ እዩ ትብሉ ኣለኹም። ህዝቢ ክልተ መንግስቲ ዘሎ ሓደ ህዝቢ ክኸውን ኣይክእልን። ኢትዮጵያ ትበሃል መንግስቲ ኣለዋ፣ ኤርትራ ከዓ ትበሃል መንግስቲ ኣለዋ። እዚኦም ክልተ መንግስቲ ነናቶም ህዝቢ ኣለዎ። ህዝቢ ኢትዮጵያ ዝመርሕ ፕረዚደንት ናይ ኢትዮጵያ ይበሃል፣ ህዝቢ ኤርትራ ዝመርሕ ከዓ ፕረዚደንት ናይ ሃገር ኤርትራ ይበሃል። እዚ ኣብታ ሃገር ዝነብሩ ህዝቢ ናቶም ኣለዎም ፕረዚደንት፣ እታ ዝነብሩ ከዓ ናቶም ኣለዎም። ስለዚ ንሕናን ተጋሩን ሓደ ህዝቢ ኢና ኣይኮንና። ክልተ መንግስቲ እንድሕር ኮይንና እወ ንሳቶም ኢትዮጵያውያን መጀመርያ እቲ መንነቶም ንዕቀሞ ገለመለ ጉሕፎ ድሌቶም ግበርዎ። መንነት ኢትዮጵያ ትኸደም። ኣነ ትግራዋይ መንነት ኣለኒ ዝብለን ትግራዋይ ግን ምሁር ይኹን ደንቆሮ ይኹን ኩሉ ሻዕ ከምኡ ኢኻ ትሰምዖ። ለኹርዕ መንነት እኒአኒ ትግራዋይ እኮ ኢታሕ ትግራዋይ እኮ ኢታብስሩ ነኹርዕ መንነት እኮ እኒአኒ። ኣበይ ኣለኻ? መደይ ኣለኻ? ኣብዚ 21 ክፍለ ዘመን ትግራዋይ ዝብል መንነት ክወሃበካ ኣበየን ኣምፂኻ? ዓንቀፅ 39 ሓሲብኩም ገለ ትኾኑ። ዓንቀፅ 39 ቀደም ተመንጢልኩም። Game is over ተባሂልኩም ኣበይ ረኽብዎ? ስለዚ እቲ ፍልስፍና ናይ ኣጋኣዝያን ግን ቃል ብቃሉ እንታይ እዩ? ንዓና ንምብትታን ዝተመሃዘ እዩ። ንዓና ንምጥፋእ ዝተመሃዘ እዩ። ሕጂ እውን ዝደቀሱ ከይመስለኩም ግን ኤርትራዊ ልቢ ግበር። እዚ ናይ ምቅዋም ናይ ምድጋፍ ገለ መለ ገለ ከምዚ ዝበሎ ኩሉ ሰብ ኣብ ኤርትራ ኣትዩ ዋላ ተቃዋሚ። ንሕና ምናልባት ክንምህሮም ክንዛረቦም ዘይኮንና እዛ ሓደ ክልተ ዘሎ ቀስ ኣቢሉ ዝቐትል መድሃኒት እንዲ ስደት ናተይ መግለፂ እዩ። ስደት ግለፆ ተኢልኒ ቀስ ኣቢሉ ዝቐትል መድሃኒት። ነዚ ኣርእስቲ እዚ ክንዲ ገለ ኮነ ኣርእስቲ ገዲፉ ካልእ እንድሕር ዝዛረብ እንድሕር ክሓተካ ደልየ ከምዝብል ኮይኑ የለን። ሮም ጀሚራታ እያ። ኣይቅየመሉን እየ ግን ሓወይ። ምክንያቱ ኩሉ ግዜ እንድሕር ኣሊና ዋላ ተሰዲድና ከ እንታይ ኣምፂና? ሞያ ዝተምሃረ ሰብ ካብ 100 ሰለስተ ወይ ሓሙሽተ፣ ቁም ነገር ቋንቋ ናይቲ ሃገር ዝኽእል ካብ 100 ኣርባዕተ ወይ ሓሙሽተ። እዞም ናይ ባሕሪ እየ ዝብለኩም ዘለኹ። ኩሉ ነዚ እንድሕር ርኢናዮ ኣብ ምንታይ ዘሎ ስደት ማለት ንሳቶም እቲ መጋበርያ ናቶም ቀሊል ኣይኮነን። ፃዕዱ ናይ 40 ዓመት ናይ 50 ዓመት ትልሚ እዩ ዘለዎ። ተብልዖ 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 ሳምቡእ ትገብሮ ጋሕ ብሽዕ ሳምቡእ ተተተኩሳ ተወዲኣ። ካልእ ግን የለን። ስለዚ ነዚ እንድሕር ምዃኑ ክንፈልጥ ኮይና እንታይ ክንገብር ኢና? ንሕና እንኮ ምርጫና መንነትና ምኽባር፣ መንነትና ከይብለልካ ንመንነትና ዋርድያ ምዃን። እዛ ኣጋኣዝያን ኢልና ባና ክሕወስ ንሕና እወ ኣሕዋትና ትግርኛ እንድዮም ዛረቡ። ትግርኛኹም ትግራይኩም ተተሓሒዝኩም ንመቐለ ኢኹም። ነዚ ህዝቢ ግን ሰላም ክልዎ ክነብር ተደልዩ ኢትዮጵያ ክነብር ይኽእል ሰብ። መንነት ክቕይር እየ ተበለ ቅይር፣ እታ ናቱ ግን ገዲፍዋ ከይዳ ኣብ ኤርትራ ብኣይ ሽቅጥኒ። ናይ ኤርትራ ክትኣቱ ከላ ማኪና እኮ ER ታርጋ ሒዛ ንኢትዮጵያ ትኸይድ። ኢትዮ ኢላ ኣይትኸይድን እያ። ንሳ ክትመፅእ ከላ እውን AR ሒዛ ኣይትመፅን እያ። ዋላ እታ ማኪና እውን መንነት ኣለዋ። ዋላ እታ ማኪና ናትና መንነት ኣለዋ፣ ናቶም መንነት ኣለዋ። መንነቶም ናይ ኢትዮጵያ ታርጋ ኣለዋ፣ ናትና ኸ ናይ ኤርትራ መንነት ኣለዋ። እታ ማኪና ተሓፂን እየ ዝብለኩም። ተሓፂንስ መንነት ኣለዋ። መንነት ከ ናታ ኸ ኣለዋ እቲኣ። ስለዚ መንነታ ሒዛ ትኸይድ መኪና ንኢትዮጵያ፣ መንነት ኤርትራ ሒዛ ክትነብር ትኽእል እያ። ብመንነታ ኸ ትሕተት ማለት እዩ። ስለዚ ሓፂን እንኳን ከይተረፈ መንነት ኣለዎ። ሰብ ከዓ ኩሉ ግዜ እንታይ ኢና ክንገብር? መንነት ኣለዎ። ንሕና ተጋሩ ኢትዮጵያውያን ኢና ኢሎም ተኣመኑ፣ ንዕኦም ሕሾም። ኣይንኣምን ንሕና ተጋሩ ኢና ተኢሎም፣ ድሕሪ ሂቦም እቲ መንግስቲ ትግራይ ከምኡ ኢሉ መንነት ሃቦም፣ ተገዲሽኒ። ትግራይ ትበሃል ሃገር ክትምስረት እያ። ትግራይ ትበሃል ሃገር ካብ ትምስረት ግን ሸኦሎ ገነት ክትምስረት ሓሾም። ኣብ ምንታይ እሞ ክነብሩ? ብጠባይ ጠባይ የብሎም እከይ፣ ብስራሕ በዓል ከይኮኑ ሙሽሙሻት፣ ዝሰረቕዎ ገንዘብ ሒዞም ሕጂ ትግራዋይ ትግራዋይ ትብሉ ዘለኹም፣ ዝሰረቕዎ ገንዘብ ሒዞም ትግራዋይ ሰሪሑ ክምዕብል ኣይክእል። ዋላ ብፍጥረቱ እየ ድብለኩም። ኣነ ዳዕዲዐ ዝተፈልጥ ትግራዋይ ካብ ክሰርሕ፣ ክሕሱ፣ ክልምን፣ ክሰርቕ፣ ክዘምት፣ እዚኣ ናይ ትግራይ ስራሕ። እዚኣ እታ ናይ ትግራይ ትበሃል። ኣነ ትግራይ ኣይኮንኩን፣ ከምዚ ኣይኮንኩን ገለ ክትብሉ ትኽእሉ ኢኹም። እቲ ሪያሊቲ ሓቂ ምዝራብ ግን ኣነ ሓይጣት ኮይና ኣይመስለኒ። ኣነ ብሓቂ እየ ዝዛረብ ዘለኹ። ትግራዋይ ሲ ኤርትራዊ ንትግራይ እንድሕር ኮይዱ ኣብ ትሕቲ ትግራዋይ 3 ወርሒ ይሰርሕን እዩ። ተገምጢሉ ነቲ ትግራዋይ ኣስርሐ። ብምንታይ እዩ? ሸርቤሎ ዝበሃል ኣሎ። ብተፈጥሮ ንሕና በላሕቲ ኢና፣ ጻዕራማት ኢና፣ ህርኩታት ኢና፣ ቁኑዓት ከ ኢና። እግዚኣብሔር ከኣ ምስ ቁኑዓት እዩ ዝኸይድ። ብፍረ ጻምኡ ርሂጹ ክነብር ዝደሊ እንተሎ ኣብ ዓለም ኤርትራዊ ጥራይ። ሓርኮተኛ እዩ። ስለዚ ከምዚ እናገበረ እዩ ዝነብር እቲ ህዝቢ። ንሕና ኸኣ ከም ህዝቢ ኩሉ ሻዕ ኣብ መንነትና ክብለል እንድሕር ክንሪኦ ኮይንና ዓገብ ክንብል ኣለና ስለ ዝኾነ እዩ። ስለዚ እዚኦም ውሕውሕ ዝብሉ ዘለዉ መስዋእቲ ክንከፍል ከለና ምሳና ኣይነበሩ። ሕጂ ኣሕዋትና ክኾኑ ከመይ ገይሮም ዘይኮኑ? ንሕና ንኤርትራ መስዋእቲ ዝኸፈልናላ ኤርትራውያን እምበር ኣጋእዝያን ኣይከፈሉላ። ኣጋእዝያን ዘይከፈሉላ ሃገር ከመይ ገይሮም ሕጂ ናትና ኢና፣ ናትኩም ኢና ብሉና? ዘይኮነ። እሶም ኣይናትና፣ ንሕና ኣይናቶም። ኣጋእዝያን ዝበሃል ብሄር ከኣ ሰሚዕና ኣይንፈልጥን። ትግራዋት ኢና ዝበሃል ከኣ ዝሰሚዖም ኣይፈልጥን። ትግራዋይ ዝበሃል መንነት የለን። ትግርኛ ዝበሃል መንነት ከማን የለን። ኤሪትራ ዝብል መንነት ኣላትና። ነፍሲ ወከፍ ኤሪትራዊ ክብርቲ ዝኾነት ብደምን ዕጽምትን ዝተሰነደት መንነት ኣላትና ኤሪትራዊ ትብል። ነዚኣ ትግራዋይ ክረኽባ ካብ ንቤተክርስትያን ክኸይድ ንዓኣ ክሰርቕ ከይደቀሰ ክሓድር እሳ እታ ጽድቂ ናይ ትግራዋይ። መንነት ኤሪትራዊ ንክረክብ ትግራዋይ ደቂሱ ይፈልጥን። ሕጂ እውን መንነት ናትና ወሲዶም፣ መንቀሳቐሲ ናትና ወሲዶም፣ ኣብ ማእኸልና ለይትን ቀትርን ተጋሩ ደቂሶም ሓሊሞም ኣይፈልጡን እዮም። ሓንቲ መዓልቲ ስልጣን ተትህዋቦ ትግራዋይ ንኤሪትራ ድምስስ ኣቢላ ኣጽኒቱ፣ ኣነ ተን ኣብ ኣኽሱም ኣንቲጮስ ዝፈርያ ጨቓዊት ኣብ ኣስመራ ከዕብየን፣ ህዝቢ ትግራይ፣ ህዝቢ ኤሪትራ ኸኣ ከጽንቶ። እሳ ናይ ትግራዋይ። ኣነ ካብኦም ዝተምሃርክዎ ከኣ ኣለኒ፣ ሓንቲ መዓልቲ ስልጣን ተትዋሃበን ከም ዳይናሶር መጥፋእ ክኸውን ትግራይ። ናተይ እዩ እዚ ሕጂ። ንምንታይ እየ? እሶም ከምኡ ክብሉ ስለ ዝረኽቦም እየ እኮ። ስሩ ነዚኦም ከጽነትካ እማ ስሩ ሰላም የለይ። ካብቶም መራሕቶም ካብቲ ቀዳማይ ሚኒስተር ዝበሃል ንሕና ከይሓለፈልና እሶም ክሓለፈልኩም ዝሕበት። ንሕና እሞ ጻዕራማት፣ ንሶም ሓሰውቲ። ንሕና ተባዕ ጀጋኑ፣ ንሶም ወኻሩ። ብኸመይ ኢና ንራኸብ ንሕና? ስለዚ ንሕና ሰማይ ጠቀስ ክንምዕብል ኢና፣ እሶም ከኣ ሰማይ ጠቀስ ንታሕቲ ዘይኮነሲ ባሕሪ ጠቀስ ከኣ ንታሕቲ ክምለሱ እዮም። ብግብሮም ዝዘራእኻዮ ኢኻ ትዓጽድ ድብለኩም ኩሉ ግዜ ከምኡ እየ። ሰላም ክብለኩም ከለኹ ዝዘራእኻዮ ኢኻ ትዓጽድ ክብለካ ከለኹ ትግራዋይ ዝዘርኦ እዩ ዝዓጽድ ዘሎ። ኣብ ኢትዮጵያ ዘሎ ቀውዒ ሕጂ ዕሙር ኩናት፣ ዕሙር ቀውዒ ኣሎ። ዕሙር ቀውዒ። ንሕና እኽሊ ክንዓጽድ ከለና ሰብ ኣብ ኢትዮጵያ ይዕጸድ ኣሎ። መን ዘሪእዎ? ትግራዋይ ዘሪእዎ። ኣብ ኢትዮጵያ ቀውዒ ኣሎ፣ ብጣዕሚ ቀውዒ። ብርቱዕ ቀውዒ ኣሎ ሕጂ። ብራያ፣ ብኣምሓራ፣ ብኦሮሞ፣ እዚ ኩሉ እዚ ወያነ ዝዘርኦ እዩ። ወያነ ዝዘርኦ ንኢትዮጵያ ነንሕድሕዱ ኣባኢስካ ንትግራዋይ እምባገነን ሓይሊ ጌርካ ንህዝቢ ኤሪትራ ኣብ ባሕሪ ኣጽዲፍካ ነዛ ኣጋእዝያን ዝብል ዘሎ መስሪትካ 39 ዓንቀጽ ነጺልካ ንትግራይ ንኤርትራ ሓዊስካ ምንባር እዩ። ዘይከኣል። እዚ ሕልሚ፣ ሕልሚ ናይ ተጋሩ። ትግራዋይ ኩሉ ሻዕ ከምኡ እዩ ዝሓልም። ትግራዋይ ክፉእ ጥራሕ እዩ ዝዘርእ፣ ክፉእ ኸኣ ክዓጽድ እዩ። ትግራዋይ ቅትለት እዩ ዝዘርእ፣ ቅትለት ከኣ ክዓጽድ እዩ። ስለዚ እሱ ናቶም እዩ፣ ናትና ግን ካልእ እዩ። ነፍሲ ወከፍ ኣብ መጨረሻ ኣነ ክብሎ ዝደሊ ግን ኣጋኣዝያን ማለት ቃል ብቓሉ ኣሽካዕላል ኣብ መንነትና ኣትዩ ዝጻወት እዩ። ዋጋ ዘይከፈልካላ ሃገር ኣነ ሃገራዊ ኣይትብልን ኢኻ። ዋጋ ዝኸፈለላ ንኤርትራ ንናጽነት ሽዑ ኣጋኣዝያን ትበሃል ኣይነበረን። ካበይ ደኣ መጺኦም ሕጂ? ታወት እዮም እዚኦም። ተበለጽቲ ይበሃሉ እዚኦም። ሰረቕትን ቀጠፍትን ይበሃሉ። ቀደም ክመጹ ከለዉ ከም ንኣራእሲ ወልደሚካኤል ዝገበርዎ ሪኢኹም ዶ? ምሒሎም ጥሒሎም ምስ ሓዝዎ እንታይ ገይሮሞ? ንሓማሴናይ ምሒልካ ጥሒልካ ንደርሆ እኽሊ ሂብካ እዩ እሞ ክትርሸን ኢኻ ኢሎም። ከምጽዎ ከለዉ ከምዚ ዓይነት መጽብዓ የለን። ሕጂ ኸኣ እንታይ ንሕና ኣሕዋት ኢና፣ ኣሕዋት ኢና፣ ስሩ መሓት እኳ ኢና፣ ወሊድና ተዋሊድና። ካብ ትግራዋይ ሓወይ ክኸውን ኢለኩም ከይተፈጠርኩም ምፍጥራር ሕሸና። ካብ ትግራዋይ ሓወይ ዘመደይ ክኸውን ከይተፈጠርኩም ምንባር ሕሸኒ። ምኽንያቱ ሓዊ እዚኦም እንታይ እዩ? ተመን። ሓዊ እዚኦም እንታይ እዮም? ኣራዊት እዮም። እከይ መጋብሮም እዩ። ሰሪሖም ኣይምዕብሉን፣ ለሚኖም ሓስዮም ሰሪቖም ከኣ ክነብሩ ይደልዩ። ስለዚ እንታይ ድብል ኣነ መስለኩም? ትግራይ ማዕቢላ፣ ኢትዮጵያ ማዕቢላ ትብል ዘሎሲ ቅድም ንስኻ ኣብታ ምዕብልቲ ሃገር ስፈር እሞ ኮንካ ተዛረብ በልዎ። እታ ዝማዕበለት ሃገር እታ ክሳዱ ተቆሪፃ ምስ መፀት ወይ እታ ክሳዱ እታ እዝኑ ተመንጢላ ምስ መፀ ሽዑ እታ ናይ ሰላም ኢትዮጵያ ጥዒምካ ሃበና ክንብሎ። ኣብ ኢትዮጵያ ሰላም ኣሎ፣ ኣብ ኢትዮጵያ ምዕባለ ኣለኩም ዝበለኩም ሰብ ከይትሓፍሩ፣ ጥዒምካ ሃበና እንታ ሰላም ኣብ ኢትዮጵያ 2 ዓመት ተቐመጥ በሉ። ስለዚ ምናልባት ሕጂ ንሕና ክንገብሮ ዝግባኣና ግን ኣግኣዝያን ቃል ብቓሉ ንኤርትራ ኣፅኒትካ ምንባር ወይ ከዓ ተመሳሳሊ ንዓና ኮንካ ኣብ ውሽጥና ኣቲኻ ፋሕፋሕ ንምባል እዩ። ፈልጦ ዘለና እዞም ኣግኣዝያን ተባሂሎም ኣብዚ ስውር ምሳና እከታተሉ በዓል ክስቶ ክስቶ እኳ ሪኦም ኣለኹ። ኩሉ ግዜ ግን ከምኡ ኣይንኹን። መስተውዓልቲ ንኹን፣ ንመንነትና ነኽብሮ፣ ሕድሕድ ንከባበር። ኩሉ ግዜ ኣነ ከምዚ ክብል ከለኹ ትርጉም ኣለዎ፣ እዚ ኣነ ትርጉም ኣለዎ። ንሕና ኤሪትራውያን ኣብ ዓለም ዝኸበረ መንነት ዋጋ ዝኸፈልና ንመንነትና ንሕና ኢና፣ ንልእላውነትና ንሕና ኢና፣ ንናጽነትና ንሕና ኢና። ምሳና ክወዳደር ዝኽእል ብሰሜን ይኹን ብደቡብ የለን። ስሕበት ሓይሊ ናይ ኣፍሪቃ ወይ ናይ ቀርኒ ኣፍሪቃ ኣብ ኤሪትራ እዩ። እቲ ሓይሊ ኣብ ኣፍሪቃ፣ ናይ ቀርኒ ኣፍሪቃ ኣብ ኤሪትራ እዩ ዘሎ። ንሕና እንተለና ክህልዋ እየን፣ ንሕና እንተጠፊእና ክጠፍኣ እየን፣ ንሕና እንተማዕበልና ክምዕብላ እየን፣ ንሕና ሰላም ተረኺብና ሰላም ክረኽባ እየን። ነዚ ከይረኸባ ግን ክረኽቦ ኢላ ትኽእል የለን። ኡጋንዳ ትበሉ፣ ዋላ ጅቡቲ ትበሉ፣ ዋላ ሶማል ትበሉ፣ ዋላ ኢትዮጵያ ትበሉ፣ ኣብ ኤሪትራ ዘሎ ስሕበት ናይ ምድሪ ናይ ሰላም ንሕና ዋናታቱ ኢና። ኣከፋፈልቱ ኸ ኢና። ክነጥፍኦም ተደሊና ብኣና ክከፋፈሉ እዮም። ሰላም ክንህቦም ተደሊና ኸ ብኣና ይከፋፈል። ንምንታይ እንተኢልና ስሕበት ናይ ቀርኒ ኣፍሪቃ ኣብ ኤሪትራ ስለ ዘሎ፣ ብምዕባለ ደረጃ፣ ብንቕሓት ደረጃ፣ ብታሪኽ ደረጃ እንተሪእና ኣባና እዩ ዘሎ እቲ ሓይሊ። ስለዚ ነፍሲ ወከፍ ኤሪትራዊ መንነቱ ከኽብር ኣሎ። ነፍሲ ወከፍ ኤሪትራዊ ሕድሕድ ክከባበር ኣሎ። ነፍሲ ወከፍ ኤሪትራዊ ከምዚ ዓንተወይ ብጻይና ዝበሎ ንኤሪትራ ንምህናጽ ክንዳሎ ኣለና። ኤሪትራ ካባና እምበር እሳ ኣይኮና ንሕና ካብኣ ክንልምን። እሳ ካባና ኩሉ ግዜ ሃገር፣ ሃገር ኩሉ ግዜ ኣይትሓተካ። ዓሪቐ ትብለካ እንድሕር ጽርግያ ተቐዲዱ ዓሪቐ ማለት እዩ። ክትጽግኖ ኣለካ። ሓንቲ ገረብ እንድሕር ጽምልው ኢላ ጸሚኣ እያ ትብለካ ዘላ፣ ማይ ክተስትያ ኣለካ። ስለዚ ሓደ ገዛ እንተነቂዑ ጸግነኒ ይብለካ። ሃገርካ ኩሉ ግዜ ከምኡ እያ። ከምዚ ባ ግበረለይ፣ ከምዚ ክገብረልካ እዩ። ምስ ገበርካላ እያ ትገብረልካ። ስለዚ ኣብ ከምኡ ኣሚንና ከዓ ንሕና ንሃገርና ብክብሪ ክንሃንጻ፣ ብክብሪ ክነማዕብላ፣ ውፉያት ክንከውን ኣለና፣ ውዱባት ክንከውን ኣለና፣ ቁኑዓት ከዓ ክንከውን ኣለና። በጀካ መንነትና ከዓ ልዕሊ ማንም ኣብዚ ዓለም ክቡር መንነት ከም ዘየሎ ክንፈልጥ ኣለና። ትግራዋይ ከዓ ኩሉ ግዜ ክመፀኩም ከሎ ቀሽን ጳጳስን ኮይኑ እዩ ዝመፅእ። ንትግራዋይ ክኣምን ዝኽእል ሰብ ካብታ ልቢ ትግራይ ከይድኩም እመኑ። ትግራዋይ ዝኣምን ሰብ ኣብታ ልቢ ትግራይ ከይዱ ይእመን። ትግራዋይ ክመፅእ ከሎ እሺ፣ ጓል ይኹን ሰብኣይ እሺ እንዳበለ እዩ ዝመፅእ። እሺ ምባል ኣይገድፍን እዩ። እሺ ናይ ትግራይ ግን ኩሉ ግዜ እንታይ እዩ? እንታይ ይብሉ ምስላ ሓደ ቀደምሲ ቆቢዕ ኣልዒሎም እዮም ከምዚ ድብሉ፣ ከምዚ ዝብሉ። ሕጂስ ክንደይ ለዋሃት እዮም ድንን ይብሉ ገለ። ትርጉማ እንታይ እያ ኢልዎም ሓደ ትግራዋይ። ከምዚ ክንብል ከለናስ ከመይ ከምዚ ኣብ ትሕቲ ምድሪ የንብርኩም እያ ኢሉ ሓደ ትግራዋይ ማለት እዩ። ድንን ክንብል ከለና ክብረት ዶ መስለኩም? ኣብ ትሕቲ መሬት የንብርኩም ኢና ንብል እዩ። ስለዚ ክፍጠሩ ትሒዞም ተንኮልን ሽርሕን ጉርሕን ናቶም እሱ እሞ ሓይልና ኩሉ ግዜ ሕጂ ኣብ መንነትና ምዕቃብ፣ ኣብ ነንሕድሕድና ምክብባር፣ ሕድሕድ ከዓ ኩሉ ግዜ ክህሉ ኣለዎ ንብል ኣለና። ሕጂ ባሕሪ